ሼር በልዎ፣ ሼር በልዎ በጃኹም። ሰብ ክፈልጥ፣ ክንእከብ፣ ክንራኸብ። ያ። Thank you። እዚ ኩሉ ላይክ ትህቡኒ ዘለኹም፣ thank you። ሼር በልዎ። ሽዑ ፕሮግራም ክንጅምር። ወይ። እስከ። መርሓባ ኩላትኩም፣ ሰላም። ሃይ ሳሚ። የስ። ናብ ላዕሊ ክመጽእ ዝደሊ ይምጻእ። እዚኦም ክስታይ ከይመጹ ከለዉ፣ እዚ ጌም ገለ ዝብሉ ከይመጹ ከለዉ። ሕጂ ከማን ከምኡ ሓደ ኣትዩ ጸኒሑ። ኦኬ። መርሓባ፣ መርሓባ፣ መርሓባ ናተይ እንድያ። መርሓባ ኣሕዋተይ። ወይ ሳሚ። መርሓባ። ሰላም ጓል ጀርመን። ሰላም ሳሚ። እንታይ ቶፒክ ሒዝክልና ዘለኺ ሎሚ? ከታተለክኒ እንታይ ናይ ሎሚ? ናይ ሎሚ፣ ያ፣ እንታይ እያ ናይ ሎሚ መሲልካ? እንታይ ዝበሃል? እዚ፣ እንታይ ዝበሃል? ጽናሕ እሞ ጠፊእኒ። ፍትፍት። ኣውፍቶች? ፍትፍት። ፋታ ትበልዒ? ፍትፍት ጠፊእኒ ጸኒሑ። ፋታ እያ ሎሚ። ኦኬ፣ ፋታ እያ ድያ? እዋ። ሕውስዋስ፣ ናይ መልእኽትታት ኣለኒ። ብኸምኡ እየ ፍትፍት ኢለካ። እንኳዕ ኸዓ ናይ ትግርኛ ተዛራባይ ናብ ላዕሊ መጸ። ብርከ እቲኦም ክስታይ ከይመጹ ፈሪሐ ጸኒሐ። ርኢኻዮ ምሽ ከምዚ ጌም ክጻወቱ ቀጻሊ። ኖ፣ ናይ ትምህርቲ ዝተተኾንኩሲ፣ ኣነ ኸ እንታይ እያ ክትምህረና ሎሚ ኢለ እኮ እየ ተቐዳዲመ ኣትየ። እወ፣ ዕዮ ገዛ ኸ ሰሪሕኩም ዶ? ንስኺ እኮ እያ ትብና፣ ደይሃብክና፣ ካባኺ እኮ ኢና ንጽበ። ዕዮ ገዛ ክህብ ኣነ ረብሪበ፣ ንስኻትኩም ድላይኩም ኢኹም ትገብሩ። ጉድ ረኺበ ኣለኹ ምሳኹም። እ? ኣብ ጀርመን እየ ተወሊድኪ ምሽ፣ ሓቀይ? ደግዳግ፣ ደግዳግ። እስከ ክነእትዎ ኢና ካልኣይ ከኣ። ናይ ኣብዚ ተወለድኩን፣ ግን ኣብዚ ዓብየዎ፣ ሓቅኻ። ኣክሰንት ኣለኒ ድዩ ብዙሕ? ኣክሰንትኺ እኮ እቲ ትግርኛኺ ኣኪበ እየ ዝሰምዖ ዘለኹ እምበር ከቢድ እዩ። እንታይ ከቢድ? ኣኪበ እየ ኣይትርዳእን? ኣኪበ እየ ዝሰምዖ። ኣነ ሕጂ ትግርኛ ፐርፌክት ተተኾንኩስ ኣኪበ እየ ዝሰምዖ። ከመይ ማለት እዩ? ጽቡቕ ድዩ ወይ ክፉእ? ናይ ገሊኡ ኣብቲ ናብቲ እንድሕር ትገድፍዮ ሕጂ ኣኪብካ ግራማቲክ ገይረ ሰርዖ። እምበር ኣብቲ ናብቲ እንድሕር ትገድፍዮ። ሕጂ ግራማቲክ ትግርኛ ግራማቲክ ኣይትኽእልን ኢኺ። እዚ ደግዳግ እስከ እነግረክ። ኦ። እንታይ ግራማቲክ ጎዲልኒ እታ ሓወይ? ወይ። ወይ፣ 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 ደስ ዘብል ትግርኛ እዩ። መን እዩ መምህር፣ መን እዩ ተምሃራይ? ጠፊእና ኣሎ ሎሚ። ኣነ መምህር እየ ነይረ። ናይ ትግርኛ መምህር እየ ነይረ። ኣብ ኤርትራስ ትግርኛ መምህር እምህር ነይረ። ናይ ብሓቂ? ያ። ኦኬ፣ እሞ ሓንቲ ዕዮ ገዛ ኣላትኒ ንዓኻ ስፔሻል። ትግርኛ ኣፍ ዶች? ኣፍ ትግርኛ፣ ትግርኛ መምህር ነይረ እንዲኻ ትብል ዘለኻ። ኦኬ፣ ትግርኛ እሞ ንመምህር እሞ እንታይ ኣፍ ጋባ ትብያ እቲ ጓል ጀርመን? እዋ፣ እስኻትኩም እንታይ ዲኹም ትገብሩ ዘለኹም? ዕዮ ገዛ እንዲኹም ተብዝሑለይ ዘለኹም ኣሕዋተይ። ያ፣ ናትኩ እኮ ኣፍልጦ ኣለዎ፣ ደስ እዩ ዝብለኒ ሓፈሻዊ። ብዙሕ ጠቒምክኒ ኢኺ ንዓይ፣ ሓጋዚተይ ኢኺ፣ ግን፣ እዚኦም ጀማዓ ደሓን ክሰምዖ maybe። ኦኬ፣ ደሓን ሳሚ፣ ክንራኸብ ኢና ብሕጂ። ኣነ ኸዓ ናይ ቁጽሪ ነይረ። ኣቤት? ናይ ቁጽሪ፣ ናይ ማቴማቲክስ ነይረ መምህር። ኦ፣ ማቴማቲክስ ኢንተርናሽናል እዩ። ደሓን ትግርኛ እያ ከቢዳትና ዘላ። ማቴማቲክስ ኣነ ከማን ደሓን እየ ነይረ፣ ሓቂ ሓይሽ። ግን ደሓን መን ይፈልጥ፣ ንወዳደር ከኣኒ። ትግርኛ ግን፣ እወ፣ ሓቅኻ ኢኻ፣ ኣብ ገሊኡ ጌጋ ኣለኒ። እዚ ኸኣ ናይ ግድን እዩ። ማለትስ ገሊኡ ንባዕለይ ርግጸኛ ኣይኮንኩን ከመይ ኢኻ ትብሎ፣ ማለትስ ከምዚ ቀዳማይ ቋንቋይ ኣይኮነን ንሱ። ትረዲኻኒ? ናይ ግራማቲክ ትግርኛ ትመሃሪ ኣለኪ። እስኺ ሕጂ ትግርኛ ንፍዕቲ እኒኺ፣ ርእስኺ እኮ፣ ክርእዮ ከለኹ በሊሕ እዩ። ዋላ ኣብቲ ዶች ዝሰምዓክኒ፣ ግን ኣብቲ ትግርኛ እወ። ክትፀሪ ኣለኪ፣ ክላስ ኣድለየኪ ናተይ ክምህረኪ ኣለኒ ሓደ። ዶ ደሓን ክላስ ከይጀመርና ቅድም ሓደ ክልተ ዕዮ ገዛ ክህበካ እየ። ሕራይ? ያ ብርከ ዕዮ ገዛ ኣብዚሕኹምለይ ኣለኹም ኣሕዋተይ። ሰሓበኒ ይብለኒ ኣሎ ኣብዚ ባንዴራ ኤርትራ ገይሩ ዘሎ። ኦኬ። ከመይ ገይረ ክስሕበካ? ሕተቱ እንዶ ንባዕልኹም በጃኹም። ከመይ ኢኻ ክስሕበካ? ፍሬንድስ ከኣ ኔና። ፎሎዋ እኹል ኣለካ። ባዕልኹም ክስታይ ግበሩ። ሰሓብኒ ኣይተረድኣንን። ባዕልኻ ክስታይ ግበር። ባሕሪ ተስፋ ኣለም። ኦኬ? ኣድጊ ሒዙ ይመጽእ ዝገርመኪ። ሰሓብኒ ንብል ኣሎ። ነገር እንታይ እዩ? ገመድ የብለይን እሞ። እንታይ እሞ? ገመድ የብልክን። መገለል ጌርክ ስሕብዮ። ወይ ቻ ክንብሎ ዶ? ቻ። እዚ ቻ ድዮም ዝብሎ ንኣድጊ? እንታይ እዩ? ኤኒወይ፣ ናይ ሳሚ ሓወይ፣ ኣርመኒ ኢኻ። ጽቡቕ እዩ ምእራም። ኦኬ? ምእራም ኖ። ጽቡቕ እዩ። ኣርምኒ፣ ጽቡቕ ኣለኹ። ነንሕድና ንተኣራረም። ስምዕኒ፣ ስምዕኒ። ትግርኛ ድዩ ወይ ዝኾነ ነቐፌታ እንተለኩም፣ ዌልካም። ጥራይ ኣነ እንታይ እየ ዝጸልእ? ዘይከውን ኮመንት ክጸንሓኒ ከሎ፣ ቅጭ የምጻለይ። ሓቂ ሓይ ከምዚ ስምዕኒ። መሻለካ፣ ከምዚ ሃሎ። ርእይቶ ብደንቢ ክትጽሕፉ ኣለኩም። ዘይከውን ኮመንት ይጸንሓኒ እንድዩ። ንዕኦም ከኣ ኣይጽንሖም እኒአው። እሱ ከኣ ሕደጉ፣ ሓደ ክልተ እዮም ምዃኑ፣ ግን ምስቲ ግዜ ከኣ ኣብኡ ኣለዉ። ሊስት ኣለኒ። ኦኬ? ክስታይ ግን ግበሩ ኢኹም። ናይ ሽዱሽተ ግበር እያ። ደሓን፣ ዋ፣ ክልተ እኳ እዮም ኣትዮም ዘለዉ። ክትኣትው ትኽእል ኢኻ ሓወይ ማዕረ። ሽዱሽተ ግበር እያ፣ ናይ ትሽዓተ ግበር እያ ይብለኒ ኣሎ። ኣኽሶ፣ ብኸምኡ እያ ኣብያ? ናይ ክልተ ጥራይ ድያ ዘላ? ከመይ ማለት እዩ? ኣነ ከዓኒ ስፔሻሊስት ናይ ቲክቶክ ዘይኮንኩ። ኣበይ እየ ዝቕይሮ? ውይ። እስከ ካልኦት ሕተቱ እሞኒ ኣቢኩም ድዩ? እወ፣ ካብ ኤርትራ እየ ሓወይ። Ich komme aus Eritrea. Wer bist du? Du kommst aus ማሕሙድ። እወ፣ ማሕሙድ። 72 ካብ ኤርትራ እየ፣ እወ። ድምፅኺ ከይድ ኣለኻ። ታብታብ ጎር ባብል እዮም። ታብታብ ጎርላ እስከ። ድምፂ፣ እወ፣ ድምፂ ታብ፣ ውይ፣ ዋ፣ ከይኣተኹ ድምፂ ይኸይዱ? ጋሕ ኢሉ ይኸይድ ኣሎ? በይነ ጥርያ ታብታብ ዝገብር ዘለኹ። ድምፅኺሲ ኣይሰምዑን እዮም ዘለዉ ገርመኪ። ኣይትሰምዑንን ኣለኹም? እስከ ሓደ ሓደ ግበሩ፣ ሕጂ ጽቡቕ ገለ ትሰምዑ። ዓይነት፣ ሕጂ ገለ ዓይነት፣ ሕጂ ገለ ዓይነት መፅዩ። ኦኬ። ኦይ፣ ሻዶ፣ ክስታይ ከዓ ረሲዐ። ጽናሕ እሞ ሓንሳብ ክመጽእ እየ። Hoe gaat het? Ja, goed met jou? Ik ook. እዚ ከዓ ሆላንድ ከዓ መፂኦም። ሎም መዓልቲ ናይ ጀርመን ጥራይ ክገብራ ኣይደለኹን። በጃኹም ብጠቕላላ ኢና ክንዛረብ ሎሚ። ናይ ጀርመን ወረቐት ዶ? ናይ ጀርመን ወረቐት ወርክሾፕ ኣለና። ኣብ ክንደይ ቪድዮ ኢለ ኣለኹ። ኩላቶም ካብ ሆላንድ፣ ካብ ኩሉ ክእከቡ እየ ዝደሊ። ፕርከ ብጣዕሚ ክስታይ እዩ። ኩሉ ግዜ ናብ ናይ ጀርመን ወረቐት ጥራይ ኢና ንስሕብ። ተረዲእኩምኒ? ሳሚ፣ ደግዳግ ከዓኒ ዝበለጸ ብሓፈሻዊ ክንዛረብ እቲ ዘሎ። ገለ ዓይነት ናይ እስኺ መምህርና እንዲኺ ደስ ዝበለኪ። ሕጂ ኣነ ሕቶ ኣለኒ ክልተ ድየን ገለ ደስ ዝበለኪ ንዓኺ። ኣነ ካባኺ እወ። ኣለኒ ክሓተኪ ደስ ኢለኒ ኣሎ፣ ግን ደስ ዝበለኪ ንዓኺ። ኦኬ፣ ኦኬ። ናይ ክትሓቱኒ ከማን ትኽእሉ እንዲኹም፣ ግን እንታይ ድዩ፣ ቁሩብ ስኒ ናብ ጀርመን ጥራይ እንዳዘንበልና፣ ሽዑ እቲ ሰብ ኩሉ ይወፅእ ማለት እዩ። ሓቀይ? ሓንሳብ ሞኒ ሶፍቲ ከምፅእ፣ ይቕሬታ። ኣታ ሳሚ። ኣደ ግዳይ፣ ኣማን ድዩ? ቤላ፣ ኣበይ እያ ትነብር እዛ ሓፍትና? ኣይ ጀርመን እያ ገርመካ፣ እዚኣ መምህርና እያ ገርመካ፣ ዓባይ ሰብ እያ ናይ ብሓቂ። ጀርመን ኣበየናይ ከባቢ እያ ትቕመጥ? እዋ፣ ዱር እንድዩ፣ ጀርመን ዱር እኮ እዩ። ኣነ ሕጂ ንባዕለይ በርሊን እየ ዘለኹ፣ ግን ኣይፈልጣን እየ እሳ፣ ግን ተማሃራይ ናታ እያ። ኣበይ ኣለኻ ንስኻ? ኣነስ ከባቢ ፍራንክፈርት እየ ዘለኹ። ኣይ ጀርመን ኣላ። እንታይ ድዩ መሲልኩም ኣሕዋተይ? እዚኣ ሙዚቃ ክውላዕ ደስ ኢልኒ ነይሩ፣ ግን ኮፒራይት ከዓ ፈሪሐ። ኣነ ከም ናይ ጀርመን እንድያ ኣተሓሳስባይ። ኮፒራይት ገለ ከመይ እዩ? ጸገም ድዩ ኣብ ናይ ትግርኛ ኮፒራይት? ወልዕ፣ ወልዕ፣ ሽግር የብሉን። ዋ፣ ድሓር ከዓ ክስታይ ከይገብሩኒ፣ I don't know። ኣይፍቀድኒ እኳ ኣብዚ ዓዲ፣ እዚኣ ከዓ ትገርመኒ እያ። ኩላትኩም ዘይ ሙዚቃና ንቆራርጽ፣ ምሻለካ፣ I don't know፣ ሓቂ ሓይሽ ይገርመኒ እዩ። ወይስ እዚ ፊልም ክንደይ ሂቦም ዝሰርሕዎ ፕሮዳክሽን ዝገበሩ፣ እዚኣ ከዓ ኩሉ ግዜ very important, copyright, it will not play. If there is copyright, it will not play. ኦኬ። እስከ ኣሃ፣ ኣያ፣ ኣብዚ ቲክቶክ ኣየምፅዎን እዮም ማለትካ ድዩ? ኣያ፣ እንድሕር ወሊዐያ፣ ሓቀይ? ክውላዓ እየ እሞ ሓንሳብ ዶ? ወይ ድማ ኣብቲ ቶፒክ ንኣቱ። ንስኻትኩም እስከ ንገሩኒ። ቶፒክ ወይ ሙዚቃ ክሳብ ናይ መን እያ እታ ደርፊ? እታ ደርፊ ናይ መን እያ እሞ? ናይ መን እያ እታ ደርፊ? እዚኣ ክርእየኩም፣ ክፈትዋ መዓት እየ። ከምዚ ባህላዊ እዩ፣ ደስ እዩ ዝብለካ እንድዒ። ዋው፣ ገለ ዓይነት። እዚኣ እያ። ኦኬ፣ ሙዚቃ ሓደ ግበሩ፣ ዘረባ ክልተ ግበሩ። ይእትውኒ ኣተሓውና ኣብኒ እንድዩ ባሕሪ ተስፋ ኣለም። I don't know why። ከመይ ገይረ ሚውት ሪፖርት ናይን ክእትወካ እዩ ኣብኒ። ክትኣቱ ትኽእል ኢኻ። እስከ ክልተ እንታይ ማለት፣ ሓደ እንታይ እሞ ኢለ ሙዚቃ ምሽ። ኦ ዳኒ መፅዩ እሞ ብሕተት ዳኒ ከማን መፅዩ። ማይ ሞደራቶ ኩሉ ግዜ እዩ ዝመፅእ። ኦኬ፣ ክልተ እንታይ ኢና እሞ ኢልና ነርና? ክልተ ብዘይ ሙዚቃ ምሽቶ ክልተ ይብሉ ኣለዉ በብዛሕቶም። እሞ ዘረባና ክንቅፅል ከፅምመኩም ኣይደልን እየ። ሓን ድጎም እየ፣ ድጎም እየ መስከ፣ እስከ ድጎም እየ መሊስኪ። እስከ ሓደ ሙዚቃ፣ ክልተ ከዓ ዘረባ። I need a wife. I need a wife. I need a wife. ደርፊ ኣላ ከማን። I need a wife ይብል ኣሎ። ሰይ ክንደልየልካ ኢና ሓወይ። ሳምሪ፣ እዚ ክስታይ ግበር ኣሎ። መዓልቲ ብኾን እንደ እንድዩ። ናይ ብኾን እንደ ክንደይ መዓልቲ ቁም ነገር ኣሎ። ጥራይ ኢልካ፣ ኣነ ከማን እኳ ጽቡቕ ሙድ ክህልወና ኢለ እየ። እዚ ትግርኛ ገሊኡ ከዓ ክጥዕም መዓት እዩ። ሓቀይ? ወዲ ሓወቦይ ኣሎ፣ ኣብርሃም ኣፈወርቂ፣ ናይ ወዲ ሓወቦይ እስከ ግበር እያ። እሳቶም እንድሕር ናይ ኣብርሃም ኣፈወርቂ ገይረ ክስታይ ኣለዎ፣ ኮፒራይት ኣለዎ። ኣብ ካልእ ከማን ሓንቲ ቪድዮ ነይራትኒ፣ ኣብ ዩቲዩብ ክገብራ ኣይከኣልኩን። ኣውፅያ ከምዚ መጠንቀቕታ መፂኒ። ወይ ኣነ ኣትብዚ ኣነ ኦንላይን ኣትያትና ሰበይቲ ትውላ ኣላ፣ መድሓን ክምለሰኪ እየ። ኣቤት? ሰበይቲ ትውላ ኣላ፣ ክምለሰኪ እየ። ዋ፣ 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 ኪዳ፣ ኪዳ፣ ያ። ኦኬ። እሺ፣ ሰላም በለልና። ሓራይ። ሃኒባል፣ ኦኬ። እስከ፣ በቃ፣ ሕጂ ደሓን ዘረባ ክንቅጽል ኢና። እዚ ኮፒራይት ኣፍሪሕኒ ኣሎ፣ ኣሕዋተይ። ደሓር ከኣ እዚ፣ ፐርከ ቅድሚ ሕጂ እዚ ላይፍ ናተይ ኣብ ዩቲዩብ ኣይገብሮን እየ ነይረ። ሕጂ ግን ብዙሓት ሓቲቶምኒ፣ ብኣሞይ ሓሊፍኒ፣ እቲ ላይፍ ኣለኪ ዶ ቪድዮ ኣይትገብርዮ እንዲኺ ብዩቲዩብ ስለ ዝበሉኒ፣ ይእትየዮ ኣለኹ። እንድዒ፣ I hope ክጠቕመኩም እሱ ከማን ሓደ ክልተ ዘረባታት ኣሎ ኣብኡ ጽቡቕ፣ ማለት እዩ ጠቓሚ፣ ገሊኡ ከኣ ዕላል ጥራይ እዩ። ሕጂ እንታይ ክሓተኩም ይደሊ ኣብዚ፣ ሳሚ ሓወይ ብሕልፊ፣ መምህር እንዲኻ ነርካ ኢልካ፣ እንታይ እንተ ጌርኩም ጽቡቕ መሲልኩም፣ እቲአን ኣገደስቲ ደቃይቕ ኣብቲ ኮመንት ትጽሕፍዎን። ሕጂ ንኣብነት ካብ ደቂቕ 10 ክሳብ 15 እዚኣ ኣርእስቲ ነይራ። ጠቓሚ ዝኾነ። ተረዲእኩምኒ? በርከቲ ቪድዮ 2-3 ሰዓት እንድዩ፣ መን እሞ 2-3 ሰዓት ኮፍ ኢሉ ክሪኦ? ሽዑ እቲ ሰብ እቲ ዘድልዮ ኣርእስቲ ጥራይ ካብቲአን ቪድዮ ክርኢ ይኽእል። ተረዲእኩምኒ? ኣባህላይ? ያ፣ ሒዝናኪ፣ ሒዘኪ ኣለኹ፣ ኣነ ሒዘኪ ያ፣ ኣለኹ። ከምኣ ግበሩ። እስኻትኩም ሕጂ ንዓይ ጥራይ ዕዮ ገዛ ኣይትሃቡኒ። ናትኩም ዕዮ ገዛ ሕጂ ጠጠው ኣቢለዮ ኣለኹ፣ ሓቂ ክብለካ። እዚ ኮሜንት ገለ ከማን ምምላስ ብርኪ መዓት ግዜ እዩ ዝውድኣለይ። ክሳብ ቀረባ ግዜ ኩሉ ይምልስ ነይረ። ሕጂ ግን ich mach das nicht mehr, weil smart Frau, danke schön። ኣብ ጀርመን ኣለኹ። ብርኬ እንታይ ድየ ኣስተብሂለ ዘለኹ ኣሕዋተይ፣ ንዓይ ሕጂ ቁሩብ ኣሸጋሪ ኮይኑ ዘሎ፣ መዓት ቪድዮ ጠቓሚ ዝብሎ ሰሪሐ ኣለኹ። እቲ ጸገም ግን እቲ ሰብ ኣይሪኦን እዩ። ሽዑ ተመሊሱ ግን በብሓደ ደውልልና፣ ተገዲስኪ ተመለስኒ፣ ኣነ ከዓ ተገዲስኩም ሼር በሉለይ ይብለኩም ኣለኹ። በቃ፣ ሕጂ ክንደይ ኦልሞስት ዓመት ገይረ ኣለኹ። ኣነ ጥራይ ናተይ ክስታይ ክህበኩም፣ unconditional love, unconditional loyalty, unconditional honesty፣ ኩሉ ይህበኩም፣ ኤነርጂ፣ unconditional energy፣ ኩሉ ትረኽብዎ ኣለኹም ካባይ። ብኣኹም ግን ንክንደይ ሰባት ሓቲተ ኣይትገብርዎን ኢኹም። እሺ ኢኹም ትብሉ፣ ኖ ኖ ኣይትብሉን ኢኹም፣ ኣይትገብርዎን ኢኹም። እዚኣ እያ ተመክሮ ናተይ። ስለዚ፣ ሸለል ይብሎ ነይረ፣ ግን ደሓን ሓደ ክልተ ክርከቡ እዮም። እዎ ማለት እሺ ዝበልዎስ ክገብርዎ። ግን ኣይትገብርዎን ኢኹም። እቲኣ እወ ኢኹም ትፈልጥዋ፣ ኖ ኖ ኣይትፈልጥዋን ኢኹም። እዚኣ ከዓ ምሳይ ኣይትሰርሕን እያ። ኣነ እዚኣ ክምልሰልካ እየ፣ ክድውለልካ እየ ዝበልክዎ፣ ዝጠለምክዎ ኣብዚ ኣይፅሓፈለይ። ዘይገበርክዎ ኣብዚ ኣይፅሓፉለይ። በቃ ማለት ስኒ እቲኣ ፕሮሚስ ዝኣተኽዋ ፕሮሚስ ናተይ ክሽርፋ እየ ዝፍትን። ዘይገብሮ ነገር ከዓ ኣይገብሮን እየ ዝብል። ኣብኡ ከዓ ሕጂ እንታይ ይብለኩም ኣለኹ? ኮመንት ኣብ ዩቲዩብ ግበርዎ ይብለኩም፣ ኣብ ቲክቶክ ትፅሕፉ፣ ኣብ ውሽጢ ትፅሓፉለይ፣ ኣብ ብውሽጢ ትፅሕፉለይ። በቃ ስለዚ ስኒ ኤጋል ቫስ ኢልካ ኣይበልካ ኩሉ ሓደ ኮይኑ ይስምዓኒ። ስለዚ ብናትኩም ወገን እንድሕር እዚ መደብ ቀጻሊ ደሊኹሞ፣ ሓቂ ሓይሽ ኣነ ኣብዚ እዋን እዚ ሼር በሉለይ ክብል ከማን ኣይግብኣንን እዩ። በርከ ብዙሕ ሰብ ከሲቡ ኣሎ፣ ተዓዊቱ ኣሎ፣ ዝምስክሩ ኣለዉ፣ ዘይምስክሩ ኣለዉ፣ ዝነግሩና ኣለዉ፣ ዘይነግሩና ኣለዉ። ደስ ኢልኒ እየ ገይረዮ፣ ግን እስኻትኩም ከዓኒ እንካን ሃባን ስለ ዝኾነ ሼር እንድሕር ጌርኩሞ ጥራይ ኢኹም ሕቶኹም ዝምለስ። ድሕሪ ሕጂ ከምዚ ክስታይ ይሓስብ ኣለኹ፣ ከመይ ጌርና ዝያዳ ክስታይ ክንገብሮ ንኽእል። እዚ እንታይ ዝበሃል፣ ያ፣ ምሻለካ ቅድሚ ሕጂ ግበርዎ ጥራይ፣ ብእምነት ጥራይ እየ ዝኸይድ ነይረ። ኣሚነኩም፣ ኦኬ፣ ደሓን እሞ ክሕግዘካ እየ። ሰዓት ድየ ብቴሌፎን ምስኦም ዝገብር፣ ብዋትስኣፕ ድየ ዝፅሕፈሎም ገለ፣ ብዘይ ክስታይ ብእምነት ጥራይ ይብገስ ነይረ። ግን እንተረኣኻስ በቃ ሕራይ እንዳበሉ ሕርር እዮም ዘብሉኻ። ሓቂ ሓይሽ፣ ውሑዳት እዮም ከማን ዝምለሱኻ። ሰሊጥኒ፣ ከምዝን እቲ ዝበልክኒ ከምዝን ከምዝን ገይረዮ፣ ዝሃስሹና፣ ኣው፣ እንዳንክ ድያ። ሕጂ ሰሊጥኒ ዝብሉስ ወይ ዝምለሱኻ እቲ ዘማኸርክዎም ንገሩኒ፣ እንታይ በፂሕኩም፣ ኣበይ ጉዳይ ተወዲኡ ገለ ይብሎም፣ ምሽ ኣይምልሱለይን እዮም። ሕጂ ስኒ ሓደ ኢድ፣ እንታይ ዝበሃል፣ die eine Hand wäscht die andere ይበሃል ብጀርመን። እንታይ ዝበሃል፣ ሓደ ኢድ ከጣቕዕ ኣይክእልን እዩ። ተረዲኻኒ? ትሰምዑኒ ኣለኹም ዶ ኣብዚ ላዕሊ ዘለኹም? ያ፣ ያ፣ ሰማዕክ ኣለና ሓፍተይ። ኦኬ፣ ሕጂ ክኸሰኩም ገለ ኣይኮንኩን መፅየ፣ ግን በቃ ኮሚኒኬሽን እዩ እዚ ብሓፂሩ። ኣነ ከዓ ነቲኣ ትመስለኒ ክብለኩም እየ ዝደሊ። ማለት ስኒ ስለምንታይ እዩ እቲ ሰብ ዝሓገዝካዮ ሼር ዘይብለልካ? እንደ ምርዳእ ኣብኒ። ንዓኹም ሼር ሓንቲ ሴኮንድ እያ። ንዓይ ብቴሌፎን ብዋትስኣፕ ክምልሰልኩም፣ ናትኩም ኮሜንት ክምልስ ግን ክንደይ ግዜ፣ ቪድዮ ክሰርሕ ክንደይ ግዜ። So it's anyway፣ እቲ ሚዛን እንድሕር ጌርካዮ ስኒ እስኻትኩም ኢኹም ትኸስቡ ዘለኹም። ተረዲኹምኒ? ሼር በሉለይ ዝበልኩም ንገሊኦም ከዓ ምስ ዘማኸርኩም ገሊኦም ብሎክ ይገብሩኒ። ብእውነት ብጣዕሚ ይገርመኒ። ኣብ ፌስቡክ ከምኡ ሓደ ገይረኒ ኣሎ። ሕጂ እየ ከማን ተረዲእኒ። ብዋትስኣፕ ዝተራኸብኩም ከምኡ ገይሮምኒ ኣሎ። ኣብ ኢሞ ሓደ ከምኡ ገይረኒ ኣሎ። ይገርመኒ እዩ በቃ። ስለዚ ስኒ፣ so ባዕለይ ድየ ናተይ ክስታይ ስራሕ ድየ ዘሕስር ዘለኹ እየ ዝብል ዘለኹ። ስለዚ ዋጋ ዘይብሉ ከዓ ሕሱር እንድዩ። ስለዚ እቲ ሓንቲ ዝሓተኩም ነቲ ሰብ ሕብረተሰብ ክበፅሖ ንዓይ ኢልኩም ከዓ ኣይኮንኩም ሼር ትብልዎ። በርከቲ ሕቶታት ተደጋጋማ እዩ። ሓንቲ ሕቶ ንኣብነት ቀፃሊ ትመፃኒ፣ ካብ ስራሕ ከውፁን፣ እዚ መጠንቀቕታ መፂኒ ካብ ስራሕ። እዚኣ ኣርእስቲ ሕጂ ካብ መጀመርያ እየ ሰሪሐያ። ካብ ስራሕ ከውፅኹም እንድሕር ደልዮም፣ መጠንቀቕታ እንድሕር መፂኩም፣ ስቕ ኢልኩም ኣይትቕበልዎም። ብዙሕ ኣብኡ ገሊፀ ኣለኹ። ኣብ ውሽጢ ሰሙን ስኒ ሓዲኡ፣ ወይ እንድሕር ስቕ ኢልኩም ተቐቢልኩሞ ማለት እዩ። መብዛሕትኡ ግዜ መጠንቀቕታ ዝህቡኻ Abmahnung እዩ ዝበሃል ብጀርመን። ኣብ ካልእ ዓድታት ከዓ ደቂ ሆላንድ ኢኹም፣ ደቂ ዴንማርክ ኣይትውፁ፣ ዝተመሳሰለ እቲ ሕግታት ይሕዋተይ። ሽዑ ነቲ ከውፁኻ ክቐለሎም ኢሎም እዮም። ክንዲ እውን ክህቡኻ ሽዑ ድሕሪ ሰሙን ክህቡኻ ይኽእል እዮም። It's the same thing in United Kingdom. እወ፣ United Kingdom is the same. ኣነ ሕጂ ከም ሳብጀክት ኢንተርናሽናል ሎው እዩ ነይርኒ። ናይ ጀርመን ሎው ከማን ኣይነበረንን። ግን ኢንተርናሽናል ሎው ክሪኦ ከለኹ፣ በቃ ናይ ገዛ ድዩ፣ ናይ ስራሕ ድዩ፣ ያ፣ ናይ ቀረፅ ከማን ብጣዕሚ ዝተመሳሰለ እዩ። ዳርጋ ሓደ እዩ፣ ተረዲኹምኒ? ውሑድ ዲፍረንስስ እዩ ዘለዎ፣ ፍልልይ እዩ ዘለዎ። ስለዚ ወይ ናይ ባእሲ፣ ናይ ክሲ፣ ኩሉ እቲ ኣገባብ ሓደ እዩ። Everything is based on Roman law. እቲ ናይ እዚኦም በዓል ጠላይን እዮም ቀደም ክስታይ ገይሮሞ። እዚ ናይ ሎው፣ እዚ ናይ ሕጊ ዓለም፣ ተረዲኹምኒ? European law. It's almost the same. So እቲ ቪድዮ ናተይ ንደቂ ጀርመን ጥራይ ኣይተሰርሐን ኣሕዋተይ። ረኣይዎ፣ ሼር በልዎ፣ ተጠቐሙሉ። ኣነ ግን በብሓደ ከም VIP ክድውለልኩም ኣይክእልን እየ። ጠጠው ኣቢለዮ ኣለኹ በዚ ኣጋጣሚ እዚ። እዚ ከዓነ ሬስፔክት ግበርዎ። ማለት ስኒ ጠጠው ኣቢለዮ ኣለኹ እንዳበልኩም፣ እቲኦም ናይ ቀደም ዋትስኣፕ ዝቕበሎም ዝነበርኩ ከምዚ ቅምጥ ገይሮምኒ። ይድውሉለይ፣ ይፅሕፉለይ፣ ናይን፣ ኣይኣክልኒ እቲ ግዜ። ስለዚ ኣብዚ ከዓ ንከባበር ክብለኩም ይደሊ። So und dann፣ ኦኬ፣ Kündigung እንድሕር ገይሮምኹም ከዓ ወርሒ እያ ዘላትካ። ካብቲ ስራሕ ውፃእ ክብሉኻ ከሎ ከዓ ርኢኹም ድሮ ወፂኦም፣ ሕግታት ኣብዚሐሎም ድሮ ሰባት ወፂኦም። እዚ ከዓ ዘይርድኣኒ፣ ኣይፈለጥናን ከዓ ከይትብሉ እንድሕሪኡ። ድሮ ሰባት ወፂኦም ትሪኦም ኣለኻ? What is your question? ትሪኦ ኣለኻ? ከምኡ እዩ ሰብ ማዕዳ ኣይፈቱን እዩ፣ እንታይ ኮይኑ? ያ፣ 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 ሕጊ ይፈቱን እዮም። እቲ ሕጊ ንዑ ዝጥዕሞ ጥራይ። ሪአኩም እንደ ደሓን፣ ግን ኣነ ከማን፣ ያ፣ it's okay። ኣባ፣ ኣነ እቲ ዝመስለኒ እየ ዝብል፣ ሓቂ ሓይሽ ኣብዚ እየ ዓብየ ከዓኒ፣ ከምዚ ቀልዓለም ገለ ብዙሕ ኣይፈልጥን እየ። ብክብረት እየ ዝሓተኩም ዘለኹ ኩሉ። I think it's fade, it's late. No, I think it is late. What is late? እንታይ ኢኻ ትብል ዘለኻ? And then እንታይ እዩ ካልእ ዘሎ? እወ፣ ከውፅኹም ከለዉ ወርሒ እያ ዘላትኩም እግባይ ክትብሉ። ኣብቲ ግዜ እቲ ከዓኒ ምሸት ስለ ዝኾነ እዮም ሰባት ዝወፁ ዘለዉ፣ ክድቅሱ ደልዮም ይብለክ ኣሎ። So it's late. Okay, of course. ናይ ንሱ ደኣ ይደቅስዎ። ኣነ ከማን እኳ ስለ ርኢኹም ቃለይ ሓቂ ሓይሽ ኣነ ከኣቱ ሎምስ መሲለ ካልእ ክስታይ ኣብ መንጎ ኣቲኒ ነይሩ። ግን እቲ ናተይ ፕሮሚስ ድሮ ሓንቲ ቪድዮ ክኣቱ እየ ሎሚ ስለ ዝበልኩ ኣትየ እምበር ሓቂ ሓይሽ ግዜ ከማን የብለይን። ፅባሕ ንኮ እየ ዝትስእ። So it's a bit difficult፣ ግን እቲ ኣናተይ ፕሮሚስ ፅባሕ ክኣቱ ሕሸኒ። ማኽቫይታሶ የቐኒየለይ መርሃዊ ሓወይ፣ ብጣዕሚ ሕጊ ዝፈልጥ ዶ እስከ ትግርኛ ብዙሕ ቀልጢፋ የንብብኒ። Do you a good job. መልኣክ ጽቡቕ እዩ ዘሎ ማዕረይ ስልክ። ሓቂ ዝፈልጥ ዶ? Thank you, my dear. ፈሊጠካ ኣለኹ። ያ፣ ውይ፣ ንኩላትኩም ከዓ የለልየኩም፣ ይገርመኩም። እዚ ቲክቶክ ገፊሕ ባሕሪ እዩ ምሽ? ግን እቲኦም ዝፅሕፉለይ ቀፃሊ ቀልጢፈ እየ ቁልብ ዘብለኩም፣ ይገርመኩም። እቲ ብሕልፊ እቲኦም ፅቡቅ ትፅሕፉለይ ብጣዕሚ እየ ዘመስግነኩም፣ ተተባብዑኒ። So እንታይ እየ ክብለኩም ደልየ፣ ኣብ ክንዲ ጉንጉ እንዲና ነርና። ሕጂ ካብ ስራሕ ከውፅኒ ደልዮም፣ እስከ ኣማኽርኒ ደልየክ ኣለኹ፣ ተገዲስክ ተመለስልኒ። እዚኣ እያ ትመፃኒ ቀፃሊ። በቃ ኣብዚ ጠበቃ እዩ ዘድልየካ። ጠበቃ ከመይ ክትደሊ ከም ዘለካ ገለ ከዓኒ ኣብቲ ጥዑይ ጠበቃ እዩ ዘድልየካ። እዚአን ዘስተባሃልኩለን። ሃይ ሞጎስ፣ ብኣሞሆይ ወፂኻ ነርካ፣ ኣለልየካ ኣለኹ። ሰላም። እንድሕር ደሊኻ ሎሚ ምፃእ ኢኻ፣ ፐርክ ብኣሞሆይ ኣቢካ ነይሩ ኮኔክሽን ይዝክሮ እየ። ሕጂ እቲ ክንዲጉም እንድሕር ኣለኩም ጠበቃ እዩ ዘድልየኩም ቀልጢፍኩም። ፐርከ መብዛሕትኡ ግዜ ብዘይጠቅም እዮም ዝፍትንኹም፣ ስለ ሕጊ ከም ዘይትፈልጡ እዩ ዝመስሎም። ተረዲእኩምኒ? ኣብ ከምዚ ከዓ እቲ ኣብ ወርሒ እንድሕር ሓሊፋ ካሕሳይ ትረክብ፣ ገለ ትረክብ። ኣብዚአን ሓፂር ዶ ከረዳእኩም እንታይ እንታይ ኣገዳሲት ከም ዝኾኑ ወይ ካልእ ቴማ ክቕፅል? እስከ ሓደ ግበሩ፣ እዚኣ ናይ ክንዲጉም ዝያዳ ክትፈልጡ ትደልዩ። ፐርከ ምስቲ ናትኩም እየ ክኸይድ ዝደሊ። ሓደ ግበሩ፣ ክልተ ግበሩ ከዓ ኖ ኖ እዚ ትብሉ። ፐርከ እዚኣ ኣገዳሲት ቶፒክ እያ። ሓደ ሓደ ብዙሕ ገይሮም ኣለዉ። ኦኬ፣ እዚኣ ኣገዳሲት እያ። ብዙሕ ግዜ እያ ትመፃኒ። ከውፅኡ ንደልዮም እንታይ ክገብር? ኣሎራ እዚኣ መሊሰ ክርድኣኩም ደስ ይብለኒ። ፐርከ ካሕሳ ድዩ ዝግብኣኩም ወይ ክመልስኹም ድዮም ናብቲ ስራሕ? እዚኦም ሳይት ኣርባይት ካሕሳ ክትረክብ እኳ ከቢድ እንድዩ። ተኸኽ እዮም ዘብሉኻ፣ ባዕልኻ ከም ትኸይድ። ከምዚ እንታይ ዝበሃል እቲ ኣብ ትግርኛ ሞ፣ ኪድ ኣይትበሎ፣ ከም ዝኸይድ ግበሮ ድዩ ዝበሃል? ሓቀይ መምህር ሳሚ? ያ፣ እዛ ገሊኡ ይኽእለኒ፣ ገሊኡ ምስላ ዝፈትወን ኣለዋ። ሓቂ ከዓ እየን፣ on the point፣ on point እዩ እቲ ትግርኛ። ሕጂ ከምኡ እዮም ዝገብሩካ እዚኦም ሳይት ኣርባይት። ካብኦም ካሕሳ ክትረክብ ከቢድ እዩ፣ ግን ካብዚኦም ትካላት ይሓይሽ። በርከሳቶም ብሰላም እዮም ከፋንውካ ዝደልዩ። ካብ ምሳኻ ክካትዑ ቀልጢፎም እቲ ጉዳይ ክዓፅዎ እዮም ዝደልዩ። በርከ ግዜ የብሎም። ንሳቶም እቲ ፕሮዳክሽን ናቶም ክቕፅሉ እዮም ዝደልዩ እምበር ንዓኻ ምሳኻ ምስ ጠበቃ ናትካ ላዕልን ታሕትን ክብሉ ኣይደልዮም። በርከ ናቶም ግዜ እዩ ከማን ናቶም ማለት ስኒ፣ ያ፣ ኤነርጂ እዩ ምሽ ኣለኩም። ጭቕጭቕ ኣይደልዩን እዮም። 10,000 ድዩ 15,000 ድዩ ዝግብኣካ፣ ከከም ናትካ ክንደይ ጌርካ ኣብኡ እንታይ በዲሎምኻ። ኡንድ ኣብ ከምዚ ከዓ መን እዩ፣ ክሳብ ቤት ፍርዲ ከማን መብዛሕትኡ ግዜ ኣይትበፅሕን ኢኻ። እዚ ሕጂ እንታይ እየ ዝብለኩም ዘለኹ፣ ኩሉ ኣብቲ ቪድዮ ዘሎ እዩ። እቲ ቪድዮ ስለ ዘይረኣይ ኣብዚ ፕራይቬት ክላስ ይህበኩም ኣለኹ። እቲ ቪድዮ ሕጂ ክስታይ ይደግሞ እየ ዘለኹ ምሽ ኣለኩም። ሕጂ እንታይ እዩ ኣብቲ ናይ ካሕሳ ጉዳይ ኣብ ውሽጢ ወርሒ እንድሕር ሓዲኡ ዘይገበርካ ኣይ በቃ ሓሪራ እያ፣ ወላ ሓደ ሓሪራ እያ፣ ጠፊኡ እዩ እቲ ጉዳይ። ስለዚ ጠበቃ ቀልጢፍካ ሓዝ፣ ምስቲ ጠበቃ ዝረዳዳእ ጀርመን ትግርኛን ጀርመንን ሓደ ካልኣይካ ርኸብ። ያ፣ ብርከ እዚ ከማን ኣገዳሲ እዩ። ጠበቃ መሓዝ ምስኡ እንድሕር ኮሚኒኬሽን ክትገብር ዘይከኣልካ እቲ ጠበቃ ከማን ንባዕሉ ብዙሕ ኣይግደሰልካን እዩ። ኣነ ኣብ ክንደይ ኣሕዋተይ ርእየዮ ኣለኹ። ኣይ ብዙሕ ምሳኻ ኮሚኒኬሽን ክገብር ስለ ዘይክእል እንታይ ኢሉ እዩ እሞ ክፅሕፈልካ? ሶቪዞ ክትምልሰሉ ጥዑይ ኣይትኽእልን ኢኻ። ያ ናይን ወረቐት ጥራይ እንድሕር ሂብካዮ እቲ ዘየድልዮ ወረቐት እቲ ምሽ ኣለኩም። ስለዚ 28 days in Europe። ኦኬ፣ ኣብ ገሊኡ ዓዲ ከዓ 28 መዓልቲ። ኤኒወይ ቀልጢፍካ ወርሒ ከማን ኣይትፀበይ ወይ 20 መዓልቲ ከማን ኣይትፀበይ። Wat je du het weer he. Okay, ja, ik weet. ኦኬ፣ ሕጂ እንታይ ክብለኩም ዝደሊ፣ እቲ ጠበቃ ክትደልይዎ ከለኹም ከዓኒ ናቱ ሪቪው ረኣዩ። እንታይ ዓይነት ጠበቃ እዩ? ብርቂ ገሊኦም ሰባት ናይ ገንዘቦም ጥራይ ዘገድሶም ኣለዎ። ኣብ ከምዚ ከማን፣ ያ፣ ክእለት የድልየኩም እዩ። ምሻለካ ዝኾነ ኣብ ጉግል ቀዳማይ ጠበቃ ዝረኸብካ ኣይኮንካን ትኸይድ፣ ያ። በርከ እቲ ጠበቓ ኖርማል ከዓኒ ብዙሕ ነገር ክሕብረኩም ዝግብኦ። ሕጂ ኣብ ብዙሓት ኣሕዋተይ እንታይ ይርኢ፣ ኣይሕብርዎምን እዮም። ያ ንኣብነት እንታይ ይሓትዎም፣ ክንደይ ካሕሳ ትደሊ? ዋ እስኻ እቲ ጠበቓ እዩ ክነግረካ ዝግብኦ። ነዚኦም ኣሕዋትና ግን እንታይ እዮም፣ ስለምንታይ እዮም ዝሓትዎም ንሳቶም ኣይርድኣንን እዩ። ተገልቢጦም ክንደይ ካሕሳ ትደሊ? ወይ ድማ ስራሕኻ ዲኻ ትደሊ ካሕሳ ኢኻ ትደሊ ይብሉኻ። ዋ ስራሐይ እየ ዝደሊ ኢኻ ክትብሎም ዘለካ። በርከ ካሕሳ እየ ዝደሊ እንድሕር ኢልካዮም ስርሐይ ኣይደሊን እየ እሞ ኪድ ስራሕ ድለይ፣ ካሕሳ ከማን ኣይግባኣካን እዮም ዝብሉኻ። በርከ እቲ ካሕሳ መፋነዊ ክትከደሎም እዮም ዝህቡኻ። ኣብዚ ከዓ ጌጋ ርድኢት ኣለና። ካሕሳ ከዓ ናይ ግድን ይግባኣካ ማለት ኣይኮነን። ጥራይ እቲ መታን stop talking, stop talking. ኦኬ፣ እንታይ ደኣ ክገብር ሓውና ዮሲ? Stop talking ይብል ኣሎ። እቲ ካሕሳ መታን ክህቡኻ ዘይደሊ፣ መታን ካብቲ ስራሕ፣ እንታይ፣ ካብቲ ስራሕ ክትከደሎም እዮም ዝህቡኻ። ኣብቲ ስራሕ ስለ ዘይደለዩኻ እዮም ብሓፂሩ ዝህቡኻ። ተረዲእኩምኒ? ሰምዑኒ ኣለኹም ዶ? ኣየ ንሰማዕካ ኣለና። ቀጽሎ፣ ሓንሳብ ድሓን ንገብር። ጽቡቅ ንሰማዕካ ኣለና ሽኮር። ይቕረታ ግን ሓንቲ ነገር፣ ኮመንት ዕፀው እዩ ንዓኺ ይዘርግ ከለዉ ሓሳብኪ። ያ ብጣዕሚ ኣነ ከዓ እንታይ ኣለኒ ኪሪየስ እየ፣ ኪሪየስ እየ። ኩሉ ሓደ ክጠፍኣኒ ክልተ ነገር ትምቅር ኣለኹሞ። Just stop sweetness. ዋይ ማይክ ምፃእ። ኮመንት ዕፀው እዩ። ያ ናይ ደሓን ክሓድጎ ኣይትዕፀውዮ፣ ኣይተንብብዮ ግን ኣነ ክመሃር ኣለኒ ከየንበብክዎ ክስታይ ክገብር። ተረዲኹኒ? ከንብቦ የብለይን ኣነ። ደሓን ንስኻትኩም ነንሕድሕድኩም ተፃሓፉ። ኣነ ግን ሶሪ ክምልሰልኩም ኣይክእልን እየ። ንዓይ ክስታይ ይገብረኒ እዩ ሓቅኻ ኢኻ። እቲ ብሕልፊ እቲ እንግሊዝ ወይ ጀርመን ወይ ሆላንድ ቀልጢፈ ስለ ዘንብቦ it brings me out of the concept. ያ ሶ ሕጂ እቲ ናይ ካሕሳ ወርሒ እያ ዘላትካ። እቲ ጠበቓ ናይ ግድን ትግርኛን ጀርመን ፅቡቅ ዝኽእል የድልየኩም እዩ። መታን እቲ ጉዳይ እንታይ ተፈፂሙ ብቲ ስራሕካ ፅቡቅ ጌርካ ክትገልፀሎም ኣለካ። ኣብ ከምዚኢታት ከዓ ሽኮር ሕማም ኣለካ ድዩ፣ ስድራ ቤት ኣለካ ድዩ፣ እዚኢታት ኩሉ ወሳኒ እዩ። ካሕሳ ክትወሃብ ዲኻ ኣይትወሃብን፣ ወይ ስራሕካ ክትምለስ ትኽእል ዲኻ ኣይትምለስን። ሕጂ ግን መብዛሕትኡ ግዜ ኣብ ባእሲ እንድሕር በፂሕኻ መብዛሕትኡ ግዜ እስኻ ከማን ደስ ኢልካ ኣይትምለስን ኢኻ። እሳቶም ከማን ኣይደልዩኻን እዮም። ብርከ ይፈልጡ እዮም ሕርቕርቆት ብውሽጥኻ ኣሎ። ሰላም ብዝኾነ መገድስ ከም ቀደምካ ኣይትሰርሓሎምን ኢኻ። ሓሚመ ሓሚመ ኢልካ ጠቕ ክተብሎም ኢኻ። ስለዚ ስኒ መታን ሰላሞም ክረኽቡ ብፅቡቅ እዮም ከፋንውኻ ዝደልዩ። እዚኦም ሳይትኣርባይት ግን መብዛሕትኡ ግዜ እንታይ ይገብሩ ፈሊጦም ኣብ ርሑቕ ዓዲ የስርሑኻ። ክሳብ 90 ደቂቕ ናብ ካልእ ዓዲ ናብ ካልእ ቦታ ከስርሑኻ ይኽእሉ እዮም። ተረዲእኩምኒ? ስለዚ ጽናሕሞኒ ኣብዚ ኣለዉ። እዚ ሕጂ ዝሓገዝክዎ እዩ። ብጣዕሚ ይገርመካ ግን ደሓን ብጣዕሚ ይገርመካ ሰባት ከምዚ ክፅሕፉልካ። በስመ ኣብ። ጽናሕሞ ናይ ሚዩት እየ ዝገብሮ። ረኣዮ ደሓን ሚዩት ክገብረካ እዩ ሓወይ። ኣየድልን እዩ። ካብቲ ፀልማት ዘለኻዮ ከዓ በስመ ኣብ ኢልካ ውፃእ። ሕራይ እዚ ልጅ ናተይ እንድሕር እዚ ፀሓይ ናተይ እንድሕር ዓይንኻ እንቂርካ ሓደ ክገብረካ ኣይክእልኒ ሓወይ ማዕረይ። እሺ ካብቲ ፀልማት ዘለኻዮ ውፃእ በስመ ኣብ ኢልካ። ያ እዚ ሰብ እዚ ሕጂ ፅቡቅ ርክብ ዝነበረና እዩ። ኣብዚ ክትፅሕፈለይ ስኒ ብኣምሆይ ሱቕ ኢለ ርእየካ። ሕጂ ከምኡ ኣብ ዩቲዩብ ክንደይ ፅሒፍካለይ ብሎክ ገይረካ። ስለዚ ብኸምኡ እየ ከማን ፕራይቨት ኮንታክት ኣይደልን እየ ድሕሪ ሕጂ። ብሓገዝ ኢለ ኣይራኸበኩምን እየ። ፐርከ እዚ እዩ ውፅኢቱ። ተረዲኻኒ? ትርድኡኒ ኣለኹም? ደሓን ሞደሬተርስ ክታይ ኖ ኖ ኖ ኖ፣ ደሓን ኣይኮነን። ሰብ እየ ኣነ፣ ተረዲኻኒ? ኔ ኣድላይ ኣይኮነን። ብጣዕሚ የሕዝን ግን ደሓን ኣየሕዘልካን እየ። በርካ ኣብ ፀልማት ኢኻ ዘለኻ ሓወይ ማዕረይ። ዳህላክ ያ ብሽምካ ክፅውዓካ ዳህላክ ሓወይ። ያ ካብቲ ፀልማት ዘለኻ ውፃእ በስመ ኣብ ኢልካ ሰብ ተራኽብ። እሺ ጸሎት ግበር። ሕራይ ኣብዚ መፂኻ ንዓይ ፀሪፍካኒ ወላ ሓደ ትርፊ የብልካን። ኣብ ክንዲ ፅቡቅ ዝገበርኩልካ ሓደ ይበደልኩልካን። እንድሕር በዲለካ ከዓኒ ፀሓፈለይ፣ ፀሓፈለይ፣ ፀገም የለን። ኣብ ዋትሳፕ ኣይ ብሎክ ኣይገበርኩኻን። ሕራይ ፀሓፈለይ፣ ክንረዳዳእ ንኽእል ኢና። ኣይና የበደል ናተይ ኣረዳእኒ። ኣብዚ መፂኻ ግን ናይ እንድሓን ኣይትፅረፍዎ፣ ሓውና እዩ እሱ ከማን። ሰብ ግን ኣብ ፀልማት እንድሕር ኣሎ በቃ እንድዒ I don't know ኣይርዳእንን እዩ። ሻደ ብጣዕሚ ይሕዝን። But I love you, I love you. ወላ ሓደ ይገበርካን እዚ ፀርፊ ወላ ሓደ ንዓይ ተረዲኻኒ። ግን ካብቲ ኣርእስቲ ካውፂኻኒ እምበር ካልእ ወላ ሓደ። ግን ተሕዝነኒ፣ ተሕዝነኒ። ስለምንታይ ፅቡቅ ከምዘየለኻ ኢኻ ትርእየኒ ዘለኻ። ፅቡቅ ዘይምህላውካ እዩ ዘሕዝነኒ እምበር ስለዚ ፀረፍካኒ ይኮንካን፣ you know? So ኮመንት እንዕፀው እዩ ሓፍተይ ናት። ኖ፣ ኣይዓፅዎን እየ። ስለምንታይ ስነ ስርዓት ክመሃሩ ኣለዎም እቲኦም ማለት እዚ እሳቶም ከዓ ክቕብሉ ይደልዩ ኣብ ታሕቲ፣ ተረዲእኻኒ? ሓቅኻ ኢኻ። ሞደሬተር፣ ሞደሬተር እንዳሃብና። ሓንቲ ክዛረብ ኣነ ኣብዚኣ ትፍቀድ ተኮይና ሓንቲ ዛረብ እሞ፣ ኣይትገደስሎም ዝሓፍተይ። እሳቶም እንታይ ናቶም ፀገም ስለ ዘለዎም ንስኺ እቲ ዘድለኪ ነገር እምበር እቲ ከምዚ ኣይተብልዮ። እቲ ኮመንት ኸ ክዕፆ ይብሉ፣ ምክንያቱ ኣገደስቲ ሰባት ክፅሕፉ ስለ ዝኽእሉ ነቶም ኣገደስቲ ሰባት እንዳበልካ፣ እቶም ግን ናቶም ፀገም ኣለዎም። እቲ ናቶም ፀገም ክራግፎ ክኽእሉ ኣለዎም። ኣይትበልዎም፣ ናፅነት ክትህብዎም ኣለኩም። እቲ ኮመንት ዓፂኻ እቶም ኣገደስቲ ሰባት ከ ክረኽቦ ኣብዚ ክፅሕፉ ኣይክእሉን እዮም። ሕጂ እቶም ሕማቅ ዝፅሕፉ ኣንፋ ክደፍዎም ፀገም ዘሎ ኣይኮነን። ኦኬ፣ እዚ ኣንበሳ ገይሩ ዘሎ ብእምነት ሞደራቶ ሂበካ ኣለኹ። ሞደራቶ ሃብኒ ኢልካ ንኣንበሳ ሓወይ፣ መን ኢኻ ሽምካ? I don't know። ሞደራቶ ሂበካ ኣለኹ ብእምነት። ግን ብሎክ ኣይትግበሮም እዚኦም ከምኡ ዝፅሕፉ፣ ሚዩት ጥራይ ግበሮም ሱቕ ከም ዝብሉ። በርከ እዚ ልቺ ናተይ፣ እዚ ኤነርጂ ናተይ ከማን ምናልባት የድሕኖም ይኸውን ካብቲ ዘለዎ ፀልማት፣ ተረዲኻኒ? So I like to ክሪኡኒ ደስ ይብለኒ። ክስታይ ግን ኣይፍቅድኒ፣ ክትፀርፉኒ ኣይፍቅድኒ። ግን ረኣዩኒ ደሓን፣ ስምዑኒ ከዓኒ ይጠቕመኩም ከዓ ኸውን ፅባሕ ንኮ። So ሕጂ እቲኦም ጠበቓታት እንታይ እዮም ዝገብሩ ብዙሕ ግዜ? ወዲ ኣነ ሰላም ዶ ክብለኩም መጀመርታ፣ ድሓር ከዓ ንሓሳበይ ክህብ። ባሕሪ ዲኻ? መን ኢኻ? ያ፣ ያ፣ ባሕሪ። ኦኬ፣ ኦኬ፣ ክትዛረብ ደሊኻ? ያ፣ ማለት እንድሕር ወዲእኺ፣ እንተዘይወዲእኺ ግን ቅድሚ ወዲ እሞ ሽዑ መወዳእታ ሓሳብ ትብና ንኩላትና እሺ፣ ብሓፈሻ። ኦኬ፣ እዚኣ ናይ ስራሕ ጥራይ ክውዳእ እምበር እቲ ኣርእስቲ ብዙሕ እየ፣ ጥራዝ እንድየ መፅአ ንስኻትኩም፣ ያ ጥራዝ ሒዘ እየ መፅአ ዘለኹ። እቲ ኣነ ክንዲ ጥራይ ክውዳእ፣ ድሕሪ ንስኻ ትዛረብ፣ እሺ? Alles gut in Ordnung. ኦኬ፣ ሕራይ፣ ድሕሪኡ ክንሰምዓካ ኢና። ኦኬ፣ ሕጂ ክንዲ ክብለኩም ከለኹ፣ በቃ ጠበቓ ሓዙ፣ ሰብ ዝረዳድኣልኩም ምስ ጠበቓ ርኸቡ። And እቲ ክትጥንቀቕሉ ዘለኩም ከዓኒ፣ ዝኾነ ደብዳቤ ሽዑ ብስነ ስርዓት ክትሕዝዎ ኣለኩም። በርከ ኣብኡ ከማን ይፍትንኹም እዮም እቲኦም ስራሕ፣ ተረዲእኻኒ? ሕጂ ንኣብነት ኣብዚ ናብዝን ስራሕ ክንሰደካ ኢና ይብሉኻ ምሽ? ሽዑ ግን ሎም ንገረና ኢኻ፣ ትደልዮ ዲኻ ኣይትደልየካን። ሕጂ እስኻ ከዓኒ ኦኬ፣ ናብቲ ሰዲዶም ንለዉ ሱቕ ትብል፣ ስለቲ ጀርመን ኩሉ ዘይርድኣካ ከምዚኢታት ስለ ዝተፈጸመ እየ ዝነግረኩም። እሳቶም ከዓ ንመሊሶም እንታይ ይብሉኻ? ያ ኣይነገርካናን ከም ትመፅእ። ካልእ መዓልቲ ግን ከምኡ ይሓትኻን እዮም ነይሮም። ስለዚ ከምዚ ፈተናታት ይገብሩኻ እዮም መታን ዝኾነ ምኽንያት ንእሽተይ ክረኽቡ፣ ተረዲእኩምኒ? ኣብ እንድሕር ዝኾነ ነገር ከዓ ምስቲኦም ስራሕኩም ኣብቲ ክትዕ ምስቲ ጠበቓ እንድሕር ኣለኹም ክፅሕፉልኩም እንዲዮም ንዓኹም። ኣብ ክንዲ ነቲ ጠበቓ ዝፅሕፉ ይምርምሩኹም፣ ይፍትኑኹም እንዲዮም። ጀርመን ከም ዘይትኽእሉ እንዳፈለጡ እስኻትኩም ኩሉ ግዜ ብፅሑፍ ጥራይኩም ወይ ይድውሉልኩም ምሽቶ። እቲ ኣብ ዝኾነ ነገር ብፅሑፍ ጥራይ ተረዳድእዎም። ኣብ ቴሌፎን ከማን ፀሓፍለይ ጥራይኩም ትብልዋ፣ ወይ ድማ እስኻትኩም ከዓኒ እዝን እዝን ኢልክና ኣብ ቴሌፎን ኢልካ ነቲ ጠበቓኻ ከዓ ቀፃሊ ክትነግሮ ኣለካ። ማለት ናትካ ባዕልኻ ዝኾነ ክስታይ ምስቲ ስራሕ ሽዑ ጠበቓ እንድሕር ኣብቲ ጉዳይ ኣትዩ ምስኦም ኮሚኒኬት ብዙሕ ኣይትግበሩ። ምስቲ ጠበቓ ስኒ ኩሉ ኣፍልጥዎ ኢኹም። ሕጂ እዚ ኢታት የሸግሮም ነቲኦም ኣሕዋትና፣ ጠበቓ ሒዞም ከማን ስኒ ከምቲ ዝግብኦ ኣይሕግዞም እዩ። እሱ ግን ስዒሩ ድዩ ኣይሰዓረን ክኸፍሎ፣ እቲኣ ክፍሊት ዝወሃባ ሓንቲ እያ። ተረዲእኩምኒ? ኣይከስርን እዩ። መን እዩ ዝኸስር ዘሎ? እስኻ ኢኻ ትኸስር። ጌጋታት እንድሕር ጌርካ፣ ወይ እቲ ካሕሳ ይጎደሎ ይመፃካ ወይ ጭራሽ ኣይመፃካን። ስለዚ ኣብ ከምዚ ኢታት እቲ ቪድዮታት ረኣይዎ። ኣነ ሕጂ ኩሉ ነጥቢ እቲ ቪድዮ ዘሎ ናይ ፍርቂ ሰዓት ከማን መሊሰ ካልኦት ክሰርሓልኩም ይኽእል እየ። ብርኪ ኣብ ክንዲ ኣብዚ ክመፅእ ከለኹ ስኻትኩም ክትዛረቡ ኢኹም ትደልዩ። ኣነ ጥራይ እንድሕር ተዛሪበ ንዓኹም ቦሪንግ እዩ። እቲ ቪድዮ ክትርእይዎ ፅሙቕ ኣቢለ እቲ ኣገደስቲ ነጥብታት ክቅርበልኩም እየ፣ ግን ሼር ከዓ ክትብልዎ ኣለኩም። ብርኪ እቲ ሰብ ሕጂ ኣብዚ እዋን እዚ እንታይ ኮይኑ ዘሎ፣ በቃ ንበይነ እየ ደልየኪ፣ ንዓይ ጥራይ ኣማኽርኒ፣ ቪድዮ ናትካ ኣይግድሸንን እዩ ዘሎ ኢኹም ትብሉኒ ዘለኹም። ብርኪ እቲ ቪድዮታት እንተ ዝህልወኩም ከዓኒ፣ ሕጂ ንኣብነት ናይ ወርሒ ክልተ ሓደ ብኣሞ የዕሊልና። እዚ ቪድዮታት ግን መወዳእታ ዓመት ዓሚ እየ ሰሪሐዮ። ዝረኣዮ ግን ትሕቲ ያ 300 ገለ እዩ፣ ተረዲእኩምኒ? ኣብ ወላ ሓደ ሰብ ኣይበፅሐን ኣሎ ክትብሎ ትኽእል ኢኻ። እቲ ሕብረተሰብናስ ካብ 300 ይገፍሕ፣ ተረዲእኹምኒ? ሶ ሼር ክትብልዎ መሊሰ ይሓተኩም። ሼር በሉለይ እንድሕር ኢለኩም ከዓ ንረብሓ ገለ ኣይትበሉኒ። ረብሓ እንድሕር ረኺበ ከዓ ይግብኣኒ እዩ። በቃ ንስኻትኩም ንምንታይ ዲኹም ደሊኹምኒ ዘለኹም? ንረብሓኹም ኢኹም ደሊኹምኒ ዘለኹም። እዚኣ ዘረባ ከዓ ኣብ ኮመንት ኣብ ታሕቲ ክንደይ እዮም ዝፅሕፉለይ፣ እዚኣ ናይ ረብሓ እያ፣ ፎሎው ደልያ፣ ሳብስክሪፕሽን ደልያ። የስ ደልየዮ። ንስኻትኩም ከ ትረብሑ ዶ ኣለኹም ኣይትረብሑን ኣለኹም? እሱ እዩ እቲ ሕቶ። ስለዚ እቲ ረብሓ ጥራያ ደልያ ክትብሉኒ ኣይግብኣንን እዩ። ክሳብ ሕጂ ንስኻትኩም ኢኹም ረቢሕኹም ዘለኹም፣ ኣነ ኣይኮንኩን። ወላ ሓደ ዝረኸብክዎ የለን ብጀካ ኤነርጂ ናተይ ምሃብን ክስታይን። ስለዚ ኣብዚ ጠጠው ክብል እየ። ኣብ ኣውፍሄቡንግስቨርትራግ ከዓ እባ፣ እዚኣ ኣውፍሄቡንግስቨርትራግ ከዓኒ ሚቹዋል ኣግሪመንት ይበሃል ብእንግሊዝ። ብክልተ ሸነኽ እሳ ከማን ኤክስትራ ቪድዮ ሰሪሐ ኣለኹ። ኣነን እዚ ሰራሕተኛን ንሰማማዕ ኣለና፣ እዚ ስራሕ ክሓድግዎ። እዚኣ ከዓ ንብዙሓት ኣሕዋትና የዳናግርዎም እዮም። እሳ እንድሕር ክስታይ ጌርካ፣ ሚቹዋል ኣግሪመንት ኤግዛክትሊ ፅሒፍዎ ኣሎ ብታሕቲ ረኣይዎ። እሱ ሽዑኡ እስኻትኩም ክስታይ ኢኹም ምሽ ኣለኩም። በቃ እዚ ስራሕ ኣይደልዮን እየ ኢኻ ትብል ዘለኻ፣ ብናትካ ፍቃድ እዩ። ወላ ሓደ ክትከሶምን ክትሰምዖም ክተድምዕን ኣይፍቀደልካን እዩ። እዚኣ ከማን ኤክስትራ ቪድዮ ሰሪሐ ኣለኹ። ብዙሓት ኣሕዋትና በዚኣ ተበዲሎም እዮም። ከምኣ እንድሕር ጌርካ ከዓ እቲ ዝገደደ እንታይ እዩ? መንግስቲ 3 ወርሒ ይቐፅዓካ፣ ኣኦካ ባዕልኻ ትኸፍሎ። ብሰንኪ ዘይምፍላጥ ደቅኻ ምስ ሰበይትኻ እንድሕር ኣለዉ ናይ ደቅኻ ከማን ክፈል ይብሉኻ፣ በርከ ብድሌትካ ኢኻ ወፂኻ። እዚኢታት ኩሉ ዘጋጠመ ብኣሕዋትና እዩ። ስለዚ ኣብዚ ዕዳኻ ናይ 3 ወርሒ ስራሕ እንድሕር ዘይረኸብካ 5፣ 6፣ 8,000 ተጥፍእ ኣለኻ። ጠበቓ ኣየውፃእካ፣ ገለ ኣየውፃእካ። እዚ ከዓ ኮነ ኢሎም ዝገብርዎ እዮም እዚኦም ሳይት ኣርባይት። ንዕኦም ብጣዕሚ እንደ ፀሊኤዮም ዘለኹ። ከምዚ ብሓፈሻዊ ክሲ እንተትገብረሎም እየ ዝብል። በርከ ኮነ ኢሎም እዮም ዝገብሩ ብሕልፊ እሳቶም ግን ዳይሬክት ፊርምን ከማን ሕጂ ዳይሽማን ሓደ ከምኡ ኮይነ ኢልኒ ኣብቲ ኮመንት ቀደም ፅሒፍለይ፣ ዳይሽማን ከማን ከምዚ ገይሮምን ኢሉ ኣብቲ ኮመንት ኣለኩም። እዚ ከዓ እቲኦም ፊርምን ከማን ከምኡ ዝገብሩ ኣለዉ። በርከ እቲ ናትኩም ዘይምፍላጥ ስኒ ብኮ ይረኽቡ፣ ቀሊል እዩ ንዕኦም። በርከ እንድሕር ዘይትፈልጥ ኮንካ ዘይትሰምዕ ኮንካ ክተስምዖም ከዓ ኣይትኽእልን ኢኻ። ስለዚ እስኻትኩም ኣብዚኢታት ተጠንቀቑ። ዝኾነ ንዓኹም ዘጋጠመኩም ከዓ ፅቡቕ ዘይኮነ ቀልጢፍኩም ክትነግሩ ፈትኑ፣ ንኻልኦት ሰባት ኣጠንቅቑ። በርከ እዚኣ ናይ ሳይት ኣርባይት ሕጂ ስኒ ቀደም ኩሉ ሰብ ክፈልጣ ይግብኦ። በርከ መብዛሕትኹም 5፣ 6፣ 7 ዓመት ዝገበርኩም ኢኹም። ብዙሕ ሰብ ግን ክሳብ ሎሚ ዘይፈልጣ ኣሎ። ስለዚ እዚኣ ከዓ ክነግረኩም ይደሊ። እቲ ክንዲጉም ምስ በልኹም ከዓ ጠበቓ እንድሕር ሒዝኩም ከማን ቀልጢፍኩም ጆብ ሴንተር ክትሓቱ ኣለኹም ንመንግስቲ። ስለምንታይ ብዙሓት ሓበሻ እንታይ ይገብሩ? ጠበቓ ይሕዙ። ንኣብነት ጠበቓ ሒዘ ኢሎም በጥ ይብሉ፣ እቲ ጆብ ሴንተር ይርስዕዎ። እቲ ጠበቓ ኖርማል ክነግረኩም ይግብኦ እዩ፣ ወይ እቲኦም ስራሕ ከማን ክነግርኩም ይግብኦም እዩ። ናብ ጆብ ሴንተር እዚ እንታይ ዝበሃል፣ ያ ኣርባይትስ ኣገንቱር ኬድካ ክንዲጉም ከም ዝመፃካ ንገር ኢሎም ክፅሕፉልካ ይግብኦም። ግን ገሊኦም ኣይፅሕፉልካን፣ ወይ እንድሕር ፅሒፎምልካ እንድሕር ዘይርዳእካ ኮይኑ ከማን ከም ዘይፀሓፉልካ ከም ዘይነገሩካ እዮም። ስለዚ እዚአን ነጥብታት ኣገደስቲ እየን። ግን ኣነ ያ ክስታይ ጥራይ እየ ገይረዮ፣ ትንክፍ ትንክፍ እየ ኣቢለዮ ዘለኹ። ብዓቢኡ ኣብቲ ቪድዮ ስምዕዎ ፅን ኢልኩም። ኣነ በብሓደ ክንዲጉም ዝመፅኦ ክማኽር ኣይክእልን እየ። ዝኾነ ሽግር ዘለኩም ሓፍ ዘይብል ሽግር ሒዝኩም ኢኹም ትመፁ ገሊኹም። ንዓይ ከማን ድቃስ ይኸልኣኒ፣ ክሕግዘኩም ደስ ይብለኒ፣ ግን ግዜ ኣይፍቅደለይን እዩ ከማን። እቲ ተመክሮ ዝገበርኩ ከዓኒ ክንደይ ከምዚ ናይዚ ወዲ ትርእይዎ ዘለኹም፣ እሱ ከማን ቅጭ ኣምፂለይ ኣሎ። ኣይደሊን እየ ፕራይቨት ኮንታክት፣ መሊሰ ክነግረኩም ፕራይቨት ኮንታክት ኣይደሊን እየ። ኦኬ፣ ሕጂ ኤርትራ ባሕሪ፣ ኤርትራ ባንዴራ ገርካ ዘለኻ ክዛረበካ። እዚኣ ወዲኤ፣ እዚኣ ሕጂ እቲ ካልእ ቪድዮ ረኣይዎ፣ ሼር በልዎ። ቅድም ክሰምዓካ እንታይ ከም ትዛረብ እሞኒ ሽዑ ክንሪኦ ኢና። በርከ ሎሚ ቁሩብ ካብቲ Dankeschön, meine Sis. Gerne, gerne. ክብረት ክብርቲ ሓፍቲ። ያ ኣብዚ መወዳእታ ተዛረብኪ ኣነ እሰማማዓሉ እየ። ምክንያቱ ኣነ ኣብዚ ዘለኹ ዓዲ ኣብ ጀርመን ስለ ዝነብር ወይ ከዓ እቲ ሕጋጋት ከዓን ቁሩብ ብዓቕሚ ማለት እዩ፣ ቁሩብ ስለ ዝርደአኒ ማለት እዩ። የስ። ምክንያቱ ኣነ ኣብዚ ዓዲ ካብ ዝመፅእ 8 ዓመት ገይረ ኣለኹ። ኣውስቢልዲንግ ገይረ ስራሕ ይሰርሕ ኣለኹ። እንደገና ኣንበሳ። እቲ ቢስን ኣይምቢስን ናይቲ ሞጎስ ሚዩት ግበራ። ሲስተም ከዓን ቁሩብ እትው ኢለ ስለ ዘለኹ ከዓኒ ያ ሓቂ ኸይኺ ማለት እዩ። ምክንያቱ ኣሕዋትና ብዙሓት ኣብዚ ሕጂ ከምዚ ዝበልክዮ ማለት እዩ ዋላ ኩኒጎም ክህብዎም ከለዉ እንታይ ተፃሒፉ ከይፈለጡ እንተርሽፍት ይህቡ ማለት እዩ፣ ይፍርሙ። እወ፣ ኣውፌቡንግስፈርትራግ ወይ ፍርሙ። እወ፣ ሓቅኻ። ሕጂ ኣብዚ ግን እስኻ ተሃዊካ ክትፍርም የብልካን። ምክንያቱ እቲ ተፃሒፉ ዘሎ ክትፈልጥ ኣለካ። ዘይትፈልጦ ተኾይንካ ኸን ኦኬ ኣነ እዚ ኣይፈልጦን እየ ወይ ትርጅማን ገይረ ከንብቦ እየ ወይ ከዓ ኣንቢበ ፈሪመ ክህበኩም እየ ክትብል ኣለካ ማለት እዩ። ምክንያቱ እንድሕር ፈሪምካ ወዲእካ ኣለካ ማለት እዩ። ያ፣ ፅቡቅ ኣለካ። ብዛዕባ እንድሕር ፅሒፎሞ እስኻ ፈሪምካ ኣለካ ወዲእካ ኣለካ። የስ፣ ያ፣ ከምኡ እንዲያ። እወ፣ ፅቡቅ ኣለካ። ኦኬ። ካልእ ስራሕ ንክትኣቱ ንዓኻ ቢስንሽፌር እዩ ማለት እዩ። ኦኬ፣ ሕራይ። እወ፣ እሺ። ኣነ ግን ዓንተ ወይ ክዛረብ ተሓሰብክዎ ግን ኣብቲ ዓንተ ወይ ሒዝኩሞ ዝነበርኩ ርእሲ ማለት እዩ። ኦኬ። ኣብቲያ ተጀሚራ ነበረት ክዛረብ ዶ ገለ ኢለ ዝፀሓፍኩልኪ እትውኒ ገለ ዝበልኩ። እንታይ ኣርእስቲ ነይራ ሓወይ? ኖ፣ ብዛዕባ ሕውነት ገለ ኢኺ ትዛረቢ ነርኪ። ብኸምኡ እየ እትውኒ ኢለኪ። ምናልባት ያ ኩሉ ግዜ ፅቡቅ ትገብር እንድሕር ኮይንካ ጌጋ ከ ኣሎ ማለት እዩ። ኣነ ሕጂ ኣብቲ ናትኪ ፅቡቅ ነገራት ኣይኮንኩን ዝቃወም ዘለኹ። ኩሉ ግዜ ፅቡቅ ክትገብሪ እየ ዝደልየኪ ማለት እዩ። ኣብቲ ጌጋ እንድሕር ወይ ካብቶም ኣሕዋትኪ ጌጋ እንድሕር ዝመፀኪ ኮይኑ ነዚ ክንእርሞ ከም ዘለና እየ ክዛረበኪ ሓሲበ ነይረ። ኦረዲ ግን ሕጂ ኣብ ካልእ ኣቲና ማለት እዩ። እንታይ ክንእርሞ ኣለና ማለትካ እዩ? ፅቡቅ። ንኣብነት ኣነ፣ እስኺ፣ እዞም ኣብዚ ዘለኹም ኩላኹም ዋላ ኣብ ታሕቲ ዘለዉ ኩሎም እውን ይሰምዑና ስለ ዘለዉ ንሕና ከም ኣሕዋት መጠን ኣነ ንኣብነት ጌጋ እንድሕር ገይረ ከም ባሕሪ መጠን ማለት እዩ። ያ። ኖ ባሕሪ እዚኣስ ትጋገ ኣለኻ ክትብልኒ ሙሉእ መሰል ኣለኩም ንኩልኹም ማለት እዩ፣ ኣብ ላዕልን ኣብ ታሕትን ዘለኹም። እወ፣ ሓቅኻ። ኣብዚ ቅኑዕ ኣለኻ ክትብሉኒ ከዓኒ ሙሉእ መሰል ኣለኩም። እወ፣ ሓቅኻ። ከም ኣሕዋት ትእርሙኒ ንስኹም ኢኹም፣ ከም ኣሕዋት ተፅድፉኒ ንስኹም ኢኹም ማለት እዩ። እወ፣ ሓቅኻ። ምክንያቱ ብጌጋ እንድሕር ከይደ ኣለኹ ፅቡቅ ኣለኻ ኢሉ ዘፅድፈካ ብዙሕ ሰብ እዩ። የስ፣ ሓቅኻ። ፅቡቅ ኣለኻ ኢሉ ሓፍ ዘብለካ ከዓ ብዙሕ ሰብ እዩ። ስለዚ ሕጅስ ኣበየናይ ኣነ ክረግፅ? ኣብቲ ናይ የማን ዋላ ኣብቲ ናይ ፀጋም? ኣብቲ ናይ የማን ክረግፅ እየ ዝደሊ ኣነ። ምክንያቱ ኣነ ኣክንዲ ሓወይ ኣክንዲ ሓፍተይ ጠጠው ክብል እምበር ንሓፍተይ እንዳዋረድኩ ንሓወይ እንዳሕሰርኩ ክነብር ኣይደልን። እወ፣ ኩሉ ትብሎ ዘለኻ ፅቡቅ ኢኻ፣ ሓቅኻ። ኦኬ፣ ያ፣ ኦኬ፣ እሱ ጀሚርናዮ ነርና፣ ሓቅኻ። ያ፣ ክንከባበር ኣለና፣ ክንከባበር ኣለና ኣሕዋተይ። ማለተይስ ንሓደ ሰብ ዳውን ክትገብሮ ከለኻ ንነብስኻ ኢኻ ዳውን ትገብሮ። ብሓፂሩ ናትካ መንነት ኢኻ ተርኢ ዘለኻ። ማለተይስ ንዝኾነ ነቐፌታ ክትሰዱለይ ትኽእሉ እንዲኹም። እዚኣን እዚኣን ጌጋ እያ፣ እዚኣ ተጋጊኺ፣ ወላ ሓደ ከምዚ ቻሌንጅ ክትገብሩኒ ብሓሳብ ደስ ይብለኒ። እዚ ስቕ ኢልካ ግን ሓሳዊት ገለ፣ ዋ፣ እንታይ እዩ እስከ በጃኻ ተኣለየለይ። ኣብኡ ከለኹ እየ ብሎክ ዝገብሮም ንኸምዚኦም። እዚኦም ከዓኒ ድምፀይ እንድሕር ናፊቖም ኣብዚ ላይፍ ጥራይ እዮም ዝረኽብዎ። ኣብቲ ቲክቶክ እቲ ቪድዮ ናተይ ክርእይዎ ይክእሉን እዮም። ወይ ድማ ድምፀይ እንድሕር ናፊቖም ከዓኒ ኣብቲ ዩቲዩብ ከይዶም ክርእይዎ ኣለዎም። በቃ እቲኦም ብሎክ ዝገበርክዎም ኣይከፍቶምን እየ። ብኻልእ ኣካውንት እንድሕር መፂኦም ከዓ ከለልዮም ኣይክእልን እየ። ደሓን። ኤኒወይ፣ እዚኣ ከዓ ክብለኩም ይደሊ። ሓቂ ሓይሽ ምስቲ ቁፅሪ ውሑዳት እዮም። በርከ መብዛሕትኹም ፅቡቅ ኢኹም ትፅሕፉለይ። ኣብዚ ከማን የመስግነኩም። ምሽ ኣለኩም ሞቲቬት ክንገብር ኮልና ነንሕድና ንዓኻ ከማን ፅቡቅ እዩ። ፅቡቅ ቃል ክተውፅእ ከለኻ ካብቲ ኣፍኻ ንዓኻ ከማን ፅቡቅ እዩ። ንዓኻ ከማን ኤነርጂ ይህበካ እዩ። እንድሕር ኣስተብህሉ፣ እንድሕር ንሰብ ፀሪፍካ ከመይ ይስምዓካ ንዓኻ? ንዓኻ እዩ ዝጎድኣካ፣ ነቲ ሰብ ኣይኮንካን ትጎድእ፣ መንነትካ ከዓ ኢኻ ትገልፅ። ኣብዚኣ ንዕፀዋ ደሓን፣ በርከ Kannst du mir das erklären, bitte? ያ፣ በቃ ኣብዚኣ ንዕፀዋ። እዚ ናይ ዝተደጋገመ ክስታይ እዩ። እዚ ከዓ ኣብ ስነ ስርዓት እንድሕር ዓቢኻ፣ እዚ ኩሉ ንፈልጦ እዩ። ብስነ ስርዓት ኢና ከዓ ኩላትና ዓቢና። ኣብዚ ወፃኢ እዩ ፋሕ ኢልና ዘሎ። ብዝኾነ ጭንቀት፣ ብዙሓት ሰባት ከዓ እባ ኣብ ክፉእ፣ ኣብ ፀልማት ስለ ዘለዉ እዮም። እቲ ናቶም ኣተሓሳስባ ሽዑ እንታይ ይኸውን? ኔጋቲቭ ይኸውን። በቃ ዝረኣይዎ ፅቡቕ ክረኽብሉ ዘይክእሉ። ግን እሶም ኣይኮኑን፣ እቲ ሸይጣን ወይ እቲ ናቶም፣ ያ፣ ባላንስ የለውን። ምሽ ኣለኩም፣ ሕጉሳት የለውን። እቲ ናቶም ፍራስትሬሽን፣ እቲ ኣብ ካልእ የውፅእዎ። ሕጂ ኣይሕዘልኩምን እየ፣ እቲኦም ትፀርፉኒ ከማን ኣይሕዘልኩምን እየ። ግን ተዓቀቡ፣ ንነብስኹም ፅቡቕ ኣይኮነን። ስታዲስ ኣሎ፣ ንዓኻ እዩ ዘሕምመካ፣ ነቲ ትፀርፎ ኣይኮነን ዘሕምመካ። እንድሕር ኣስተብሂልኩም ከማን፣ እንድሕር ንሰብ ፀሪፍኩምዎ፣ ገለ ድሕሪኡ ክፉእ ኣሎ ዝስምዓኩም። እስከ ኣስተብህሉ፣ ኣስተብህሉ። ኮንሽስ ማይንድ ንኹን። ተረዲኹምኒ? እዚ ፀርፊ ከዓ ኖርማል ኣይንውሰዶ። ኩሉ ሰብ ክብረት ኣለዎ፣ ኩሉ ሰብ ናቱ ዋጋ ኣለዎ። እዚኦም ዝፀርፉኒ ከማን ይፈትወኩም እየ። ናይ ብሓቂ ብእውነት ከማን ክትወፁ እየ ዝደሊ ካብቲ ስትረስ። ብኸምኡ እየ ከዓ ኣብዚ ዘለኹ። ተረዲኻኒ? ብርሃን ከምፃልካ ይደሊ። ተረዲኻኒ? ግን፣ ያ፣ እቲ ገሊኡ ሰብ ግን ሕጂ ኣስተብህሉ። ሕጂ ንኣብነት ኣብ ፀልማት ቦታ ወይ ንኮ ምድሪ ምሽ፣ ኣብ ፀልማት ትድቅስ፣ ሽዑ ክትስእ ከለኻ እቲ ልቺ ይርብሸካ፣ ምሽ ቦክ ይብል ኣብ ዓይንኻ። ከምኡ እዮም እዚኦም ዘለዉ። እቲ ልቺ ናይቲ ሰብ ፅቡቕ ኤነርጂ ዘለዎ፣ እቲ ፍሪኩወንሲ ሓደ ስለ ዘይኮነ፣ እቲ ናቶም ፍሪኩወንሲ ታሕቲ እዩ ዘሎ። ናተይ ግን ላዕሊ ኣሎ። ንኣብነት ተረዲኻኒ? እወ፣ ስትረስ ኣለዎም፣ ናፍቖት ኣለዎም፣ ኩሉ ኣለዎም። ስራሕ ዘይምህላው፣ ገንዘብ ዘይምህላው፣ ሓላፍነት ናይ ስድራ ቤት ኣሎ። ኩሉ ይርድኣኒ እዩ። ስለዚ፣ እንታይ ኣብዚኣ ሲስተረይ እንታይ ኣሎ ኣብዚ ግዜ እንዲዮም ድብል ዘለዉ፣ ንስኺ ንፍዕቲ፣ በላሕ፣ መሃሪት፣ እዚ ኩሉ ዝፅሕፍዎ ዘለዉ ካነ ከምዚ ገይሮም ግዜና ንኸጥፍኡ ኣብ ዘረባ ንኽነሕልፎ እምበር፣ ዋላ ሓንቲ እዚኦም ዝፅሕፉ ዘለዉ፣ ካብ ኩሉ ነገር ወፃኦም፣ ካብ ስራሕ ወፃእ፣ ብኩሉ ነገር። ሕጂ እዚኦም እንታይ ኮኑ ኣለዉ? ኩሉ ግዜ ካባኻ ንዝለዓለ እንዲኻ ክትረኽቦ ትደሊ፣ ኣብዚ ብሓፂሩ ክትረኽቦ ኸ ኣይትኽእልን ኢኻ። ካባኻ ዝተምሃረ ሰብ ልዕል ዝበለ ብዙሕ ኢኻ ካብኡ ትረክብ። ሕጂ እዚኦም እንታይ ክገብሩ ኣሎ መስለኪ? ነቲ ግዜ ንሕና ንኸጥፍኡልና፣ ካብ ትምህርቲ ንዓና ንኸብሉና እምበር ትርጉም ዘለዎም ኣይኮነን። ነቲኦም ከምዚኣ ዝፅሕፉ ኣይትመልሱሎም በጃኹም። ምክንያቱ እዚኦም ኣብዚ ዝበዛሕና ሰባት ስለ ዘለና ትምህርቲ ስለ ዘለና ዘሎ ሓቅኻ፣ እወ፣ ጠጠው ነብሎ እዚ ከማን። ያ፣ ሓቅኻ። ያ፣ ሓቅኻ፣ ሓቅኻ። ፅቡቕ ኣለኻ። ኣብቲ ዘለውዎ ደረጃ እዮም ክስሕቡኻ ዝደልዩ። ናብቲ ታሕቲ ኣለዉ፣ ምሽ ንስኻ ላዕሊ ኣለኻ። ዳውን ይገብሩኻ፣ ዳውን በቃ። ግን ዳውን ዝገብረኒ ኣይኮንኩን፣ ዳውን ዝብላ ኣይኮንኩን። ኣነ ከዓኒ፣ ዝምርከኽ ኣይኮንኩን። ኣነ ከዓ እዚኣ ፍለጥዋ ሕራይ። ኦኬ፣ በቃ ይቕሬታ። ኤነርጂ ጸኒሕክ እምበር፣ ኤነርጂ ጸኒሕክ እምበር ኣውሪዶምኺ እንድዮም፣ ኣብቲ ናቶም ለቨል ኣውሪዶምኺ እንድዮም፣ ግን ኤነርጂ ኣለኪ፣ ግን ኣውሪዶምኺ እዮም ጉራት። ኤነርጂ፣ እወ፣ እወ፣ ኤነርጂ ከዓኒ፣ ኖ፣ ኖ፣ ኣነ ንግዚኡ እየ ከማን፣ ማለት ሰብ ስለ ዝኾንኩ፣ ዳርጋ ብኽያት ከማን ዓንተወ ይመጽእ ርኢኹምኒ። ግን እቲ ብኽያት ስኒ ናይ ዊክነስ ኣይኮነን፣ ዊክነስ ኣይኮነን። ኣብዚ ስለ ዝዓበኺ እምበር፣ ንሕና እዚ ኩሉ ለሚድና ኢና። ምሳና ዓብዪ ስለ ዝኾነ፣ ንሕና ትማም ኢና ፈሊጥናዮ። ሕጂ ኣብዚ ዳውን ዝገብረኪ ኣለዋ ኢለ ኣይኣምንን እየ ከም ሰብ ማለት እዩ ጠቕላላ። ምክንያቱ ሓደ ዓቕሚ ዘይብሉ ዳውን ክገብረካ ኣይክእልን እዩ። ሕጂ እስኺ ጥራይ እስኺ ብዘለኽዮ በርትዒ፣ ንፍዕቲ ኩኒ። Yes. Thank you. Thank you. ደሓን። እወ፣ thank you. ኣብቲ፣ ያ፣ ያ፣ thank you ባሕሪ፣ ያ። ኩላኹም ኣብዚ ዘለኹም ኣሕዋት ከዓኒ፣ ያ፣ ዋዛ ምስ ቁም ነገር ኣይንግበሮ። ቁም ነገር ንዛረብ ኣለና፣ ብዛዕባ ቁም ነገር ክኸውን ኣለዎ። ፀወታ ተኮይኑ ከዓ ፀወታ ክኸውን ኣለዎ እምበሪ፣ ኣብዚ፣ ኣብ ላዕሊ ይኹን ኣብ ታሕቲ ይኹን ነዛ ሓብትና ያ፣ ያ። ኣብ ርእስና ክንሰቕላ ኣለና። ምሽ ኣለካ ከምቲ ኦይ፣ ደሓን፣ ኣኽሊል ኣብ ርእስኹም ይትረፈኒ፣ ደሓን፣ ማዕረ ጥራይ፣ ዓይኒ ደሓን፣ ኣነ ከምኡታት የብለይን፣ ሓወይ ማዕረ። ኖ፣ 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 ኖ። ሕጂ ኣበሃህላ ክትርደኒ ኖርማል፣ ኖርማል። ኣብ ርእስና ክንሰቕላ ኣለና። ክስታይ፣ ማለት እንዲ። ሕቶ ክንሓትት ኦኬ፣ ኦኬ። እወ፣ ባሕሪ ሕቶ ተሃዊኾም ኣለዉ ማዕረ። ይቕሬታ፣ ክንኮልፈካ ኢና ሕጂ። በቃ፣ ንዓይ ዋላ ኣብዚኣ ጥራይ ድላይ ምፅሓፉ፣ ሞደራተር ከዓ ኣንበሳ ረኺበ ኣለኹ ሕጂ። ሞደራተር ኣሎ። በቃ፣ ሞጎስ ቅድም ሞጎስ፣ ፐርከ ሞጎስ ብኣምሆይ ክንደሽ ኣብ ላዕሊ ተሰቒሉ ኣብያቶ ኣምስያ። ይዝክረካ እየ ጽቡቅ ገይረ። እስኻ ዲኻ ናይ ብኣምሆይ? ናይ ሰንበት? ደሓን፣ ኣነ ገድፈኩም እየ ደሓን። ክብረት ኣነ ሃበለይ። እያ ክንደይ ግዜ ፈቲነ፣ ሕጂ ረኺበካ ኣለኹ። ሕጂ ክሓትት እየ። ጽናሕ እሞ ሓንሳብ በጃኻ። ኦኬ፣ ባሕሪ፣ ኦኬ። Thank you፣ ባሕሪ። የቐንየለይ። ፅቡቕ ኣሎ። እስኪ ሓደ ግበሩ፣ ፅቡቕ ዘሎ ይደጋገም ኣሎ ኢልኩም ነርኩም። ያ፣ ፅቡቕ ኣሎ። ኦኬ፣ ኦይ፣ ሞጎስ ከዓ ወሪዱ። ሕራይ በል፣ ናትካ ዕድል ኮይና። ኦኬ፣ ዋላ ኣነ እውን 3 ወርሒ ሙሉእ ደልየኪ። ሕጂ ምናልባሽ ኣብዚኣ እንታይ ክብል እደሊ፣ ምስዚኦም ኣብ ዘለዉ ኣሕዋትና ምስቲ ሕቶ ናተይ ዘይክሰማማዕ ከይክእል ምናልባሽ ይቕሬታ ኩላትኩም። ግን ክረኽበኪ ክሓተኪ ደለ ነይረ። ብዙሕ ግዜ ኣጋጣሚ ብቴሌግራም ፈቲነ፣ ብቲክቶክ ፈቲነ፣ ካብ ቀደም ካብቲ መጀመርያ ፎሎወር ናሃትኪ። ኦኬ። ሕጂ ኩሉ ግዜ ክትኣትው ከለኻ ኣጋጣሚኻ ምስ ስራሕ ናተይ ካብ ኣቦይ ንኾይኑኻ ክንራኸብ ኣይከኣልናን። ሕጂ ክሓተኪ ደልየ ዝነበርኩ ከዓኒ ብዛዕባ ናይ ኢንቨስት እዩ ነይሩ እቲ ሕቶ። ብዛዕባ ታክስ ጌል ትበሃል ኣሎ፣ ፎንድስ ትበሃል። ንስኻ ጽሒፍካለይ ነርካ፣ ኣለልየካ እኳ፣ ርኢኻ? ያ፣ ያ፣ ታክስ ጌል፣ ተገዲስኪ ተመለስኒ፣ ናይ ስራሕ ጉዳይ ኢልካኒ። እወ፣ ሓቅኻ። እወ፣ ሕጂ ሓንቲ ኣብ ፎንድስ ኤእትየ ማለት እዩ፣ ን10 ዓመት ገለ ተባሂልና ማለት እዩ፣ ከም ናይ ኮንትራት። ብድሕሪኻ ታክስ ጌልትካ ነይሩ፣ ሓንቲ ኸ እንታይ ኢላትኒ ከዓኒ፣ ከምዚ እቲ ገንዘብ ናይ ብሽታት ተለቅሖም ትኽእል፣ ድሕሪ ሽታት ምስ ተለቅሓዮም ሲ ድሕሪ ክንዚ ወይ ኣብ ከምዚ ወርሒ ከዓኒ ከምዚ ክመፀካ እዩ ድብል ነይሩ። ሕጂ ሲ ኣበየናይ ይሓይሽ ይኸውን? ምኽንያቱ ንሕና ክንኣቱ ከለና ንሳቶም ክትዛረብ ንዓኻ እዮም ጽቡይኻ፣ ዋላ እሶም እንዳፈለጥዎ ከለዉ እንታይ ዓይነት ኣፍልጦ ኣለካ ኢሎም ንዓኻ ኣይነግሩኻን እዮም። ንስኻ እንታይ ሒዝካ፣ እንታይ ትደሊ፣ ዋላ ኣብቲ ሕማቕ እንዳኣተኻ እሳቶም ደዋፅኡ እምበር፣ ያ፣ ያ። ኣይነግሩኻን እዮም። በቃ ከምዚ ሓውኻ ኮይኖም ቀሪቦም ሲ ኣይነግሩኻን እዮም ንሳቶም። ኦኬ፣ ሕጂ ሲ ኦኬ። እንታይ ተገበርና ይሓይሽ? ከመይ ይኾ? ኦኬ፣ ናይ ታክስ ጌልድ ኣምፅኤ ነይረ እንድየ፣ ሓቂ ሓይሽ እዚ ግበሩ፣ እዚ ኣይሕደጉ ክብል ኣይፍቀደለን እዩ። እዚ ኣብ ጀርመን ከምኡ እዩ እቲ ሕጊ። እስኻትኩም ጥራይ ኣነ ዝገበርክዎ ጥራይ እየ ክነግረኩም ዝኽእል፣ ወይ ኣነ ዝተመከርኩሉ ክትብል ትኽእል ኢኻ። ሕጂ ብጠቕላላ ክብለኩም ዝደሊ፣ መብዛሕትኡ ግዜ ኣብ ባንክ እንድሕር ኬድካ፣ ብጠቕላላ ምስጢር ኣይኮነን እዚ፣ እቲኦም ዝፈልጡ ይፈልጡ እዮም። እቲኦም ባንክ ሕጂ ከምቲ ንስኻ ትብሎ ዘለኻ ናቶም ረብሓ እዮም ዝደልዩ እምበር ናትካ ረብሓ ብዙሕ ኣይገድሾምን እዩ። ብዙሕ ግዜ ዝኾነ ኮንትራት ክህቡኻ ከለዉ እቲ፣ ያ፣ ቀሊል ኣይኮነን። ንኣብነት እዚ እንታይ ዝበሃል ኣሎ፣ ባውፈርትራክ ዝበሃል ኣሎ፣ በብዓይነቱ ፈትራግ ኣሎ። ገንዘብካ ክተቕምጦ ትኽእል ወይ ነዚአን ቆለውዕ ደቀይ ከምዚ ከቕምጥ ደልየልካ እንድሕር ኬድካዮም፣ መብዛሕትኡ ግዜ እቲ ንዕኦም ዝኸስብሉ እዮም። ሕጂ ኣበይ እዮም ዝዕወቱ እሳቶም? ኣብ እዚኦም ዓበይቲ ሰባት ኣረግቶት ማለት ኣፍልጦ ዘይብሎም፣ ወይ እዚኦም ወፃእተኛታት ከምኡ እዩ እቲ ቀንዲ። ግን ኣብ ባዕልኻ ክትገብሮ፣ ባዕልኻ ክትምርምሮ፣ ኣብ ከምኡ ከዓ ጀርመን ይጎድለኩም እዩ። ኣገዳሲኡ ሓቂ ሓይሽ ታገስ ጌልድ ወላ ሓደ ክትጋገያ ትኽእል ኢኻ። ታገስ ጌልድ ኩላትኩም ክትገብሩ ትኽእሉ ኢኹም። ቪድዮ ከማን ሓንቲ ኣነ ክስታይ ሓንቲ ክሰርሓ ብኣምሆይ ኣትሒዘ ክሰርሓ ይብል ነይረ፣ ግን ኣብ መንጎ እንታይ መፂኒ እዚ ሓድሽ ሕጊ ናይ ጀርመን ገይረዮ። እቲ ፀገም እንታይ ድዩ? ብዙሕ መደብ ኣለኒ፣ ግን ኩሉ ኣይትርክበሉን ኢኻ። ድማ ከምዚ ዝብለካ ዘለኹ እቲ ቪድዮ ስለ ዘይረኣይ በብሓደ በበይንኹም ስለ ትደልዩኒ ብዙሕ ሞቲቬሽን ከማን የብለይን እዚ ዶ እዚ ዶ ክብል። ስለዚ እቲ ቪድዮታት ዘሎ እንድሕር ተራእዩ ላዕሊ እንድሕር በፂሑ ዳን ich bin bereit ካልእ ኢንቨስትመንት ዶ ገለ ዶ ትብሎ ዘለኻ ከማኽረኩም። ኣብዚ ሕጂ ሓደ ጥራይ ክብለካ ዝኽእል እቲ ዘለካ ይሃልወካ። ግን ማለት ኣነ ሕጂ ፅቡቅ ድዩ ኣይፅቡቅን ኣብዚ ኮይነ ክነግረካ ከቢድ እዩ። ግን እዚ ፎን ትብሎ ዘለኻ እንታይ ዝበሃል፣ ጌሜኔጅድ ፎን ዝበሃል ኣሎ። ጌሜኔጅድ ፎን መብዛሕትኡ ግዜ ዝያዳ ገንዘብ ኢኻ ትኸፍል። በርከሳቶም እንታይ እዮም ዝብሉ ካብቲ ውዕል ETF ባዕልኻ ሜኔጅ ትገብሮ ይሕሸካ። ንዕኦም ብዙሕ ኢኻ ካብቲ ፐርሰንቴጅ ዝመፅኣካ ብዙሕ ኢኻ ትኸፍሎም። ETF ግን ባዕልኻ ኣብኡ ከማን መዓት ኣሎ። እዚታት ገያነ ደስ ይብለኒ ከምዚታት ከምፃልኩም። ግን እቲ ዘሎ ኣነ ብምንታይ ድየ ጀሚረ መሲልካ? እቲ ቤሲክስ እየ ጀሚረ። እቲ ንዓና ዘሸግረና ዘሎ እኳ ከመይ ጌርካ ስራሕኻ ትዕቅብ፣ ገዛኻ ዘለካ ትዕቅብ፣ ክጥንቀቕ ዘለካ፣ እቲ ቤሲክ ኣብ ህይወትና ዘድልየና እየ ጀሚረ። እዚ ናተይ ሽቶያ ኣክሊኹም ገንዘብካ ካበይ ዝምለስ ኣለካ፣ ካብ ኢንሹራንስ ናይ ሕክምና ከመይ ጌርካ ገንዘብካ ትመልስ፣ እዚኢታት ኩሉ ኣምፅኦ ኣይረኣይን ኣሎ። እዚ ትብሎ ዘለኻ ካልእ ኣርእስቲ እዩ። ገንዘብናስ ኣበይ እንተ ኣዋፊርናዮ ይሓይሽ? እዚ ከዓ ታገስ ጌልድ ሕጂ ክትገብርዋ ትኽእሉ ኢኹም። ናተይ ቪድዮ ክትፅበዮ ኣየድልየኩም እዩ። ግን እቲኣ ናተይ ቪድዮ እንድሕር ተፀቢኹም በቲኣ ሊንክ ጌርኩማ ከዓ ፅቡቕ ዝበለፀ Can you explain what that is? ርኢኻ? ታግ ስኬልድ ኢለ ኣብቲ ክስታይ ኣምፅኤ ኣለኹ። ኣብ ቪድዮ ታግ ስኬልድ ንበረ። ሓፃር ከረዳእኩም፣ ሓደ ሓደ ግበሮ፣ ሓደ ሓደ ግበሮ። ታግ ስኬልድ ኣለካ ምስ? ኣቤት? ታግ ስኬልድ ኣለካ? ሃሎ። መን እዩ ዝዛረብ ዘሎ? ሓደ ሓደ ግበሩ፣ ታግ ስኬልድ ከረዳእኩም ትደልዩ። ሓደ ጥራይ ገይሩ ዘሎ ወይ ክንቅፅል ኣርእስቲ። ኖ፣ ያ። ታግ ስኬልድ ማለት እንታይ እዩ? እቲ ወለድ ሕጂ በዚሑ እንድዩ ዘሎ ኣብ ኩሉ። ንኣብነት ኤፕል፣ እዚኣ ኤፕል ትፈልጥዎ ኢኹም። ምት ጎልድማን ሳክስ ሕጂ እንታይ እያ ትብል ዘላ? ጎልድማን ሳክስ ትፈልጥዎ ኢኹም። ሓደ ካብቲኦም ዝዓበዩ ባንክ ናይ ይሁድ እዮም። ፍሉጣት እዮም፣ ንፉዓት እዮም። እዚ ማለት ኣብ ኩሉ ንፉዓት ክብሎም እኳ፣ ዓበይቲ እዮም ማለት እየ። ይቕሬታ፣ ዓበይቲ እዮም ናይ ኣሜሪካ ጎልድማን ሳክስ። እሳቶም ሕጂ ምስ ኤፕል ኮኦፐሬሽን ገይሮም ናቶም ባንክ ገይሮም እንታይ እዚ ወለድ ስለ ሕጂ እንዳበዝሐ ዝኸይድ ዘሎ፣ ኢንፍሌሽን እንዳበዝሐ ይመፅእ ኣሎ። እቲ ቅድሚ ዓመትን ገለን ወይ 2 ዓመት ሕሱር ነይሩ ገንዘብ። 2017 ንኣብነት ብ0.8 ገዛ ክትገዝእ ትኽእል ነርካ። ናይ 200,000 ወይ ዝያዳ ክትሓትት ትኽእል ነርካ። ተረዲእኹምኒ? ሕጂ ኸኒ ኣብዚ እዋን እዚ ኦልሞስት 4 ካብ 100። ተረዲእኹምኒ? እቲ ፍልልይ ረኣይዎ። ሕጂ 4 ካብ 100 ን200,000 ክትከፍላን ንብዙሕ ዓመታትን 0.8 እንትን ዓቢ ፍልልይ እዩ። ብኸምኡ ከማን ሕጂ ተጠርጢሩ ዘሎ ብዙሓት ገዝኦም ክሸጥዎ ኣለዎም። ብርከቲ ወለድ እንድሕር ንነዊሕ ዓመት ዘይገበርዎ እቲ ኮንትራት ንውሑድ ዓመት እንድሕር ኣሎ፣ ምስዚ ወለድ ሕጂ ዘሎ ስኒ ክኸብሮም እዩ። ተረዲእኻኒ? እንድሕር ናቶም ዓቕሚ ኣይኮነን ይኸውን። ሕጂ ግን እቲ ወለድ ክበዝሕ ከሎ እንታይ እዩ? ገንዘብካ ክተቐምጦ ከለኻ ዝያዳ ክስታይ ኣለካ ማለት እዩ። ወይ ትቕምጥ ገንዘብካ ስኒ 3.5 ኣሎ። ኣብ ጎልድማን ሳክስ ሕጂ እንታይ ገይሮም? 4.15 እንድሕር ዘይተጋገኹ ቪድዮ ሰሪሐላ ኣለኹ። እዚኦም ኣብ ኣሜሪካ ዘለዉ ንዕኦም ጥራይ እዩ ኣብዚ እዋን እዚ፣ ግን ኣብ ኣውሮጳ ገለ ከማን ክመፁ ደልዮም ኣለዉ። ግን እሳቶም ስለ ቀዳሞት ከምኡ ዝጀመሩ ድሮ ከማን ጀርመን ሕጂ ብዙሓት ባንክ ከም ኮምዳይሬክት፣ ካልኦት ከማን ብዙሕ ኣለዋ። እቲኣ ሓንቲ ኣነ ከምፃልኩም እየ። ኣነ ሓንቲ ኮኦፐሬሽን ገይረ ኣለኹ ምስ ሓደ ባንክ። ኣብ በቲኣ ሊንክ እንድሕር ኣቲኹም ንዓይ ከማን ሳናቲም ይህቡን እዮም። ብሓፂሩ ኣነ ግልፂ እየ ዝነግረኩም፣ ብርከ ወላ ሓደ ክሓብኣልኩም ኣይደሊን እየ። እንድሕር ከምኡ በቲኣ ናተይ ሊንክ ከድኩም ከማን ንዓይ ፅቡቕ እዩ ብሓፂሩ። ያ፣ ግን እሱ ግበሩ ኣይብለኩም እየ። ግን እቲኣ ዝበለፀት ኣብዚ እዋን እሳ እያ ዘላ ብሓፂሩ። ያ፣ እንድሕር ተቐይሩ ከዓኒ ኦፍ ኮርስ ካልእ ትገብሩ። ግን እቲ ታገስጌልድ ፅቡቕ እንታይ እዩ? እቲ ዘቐመጥካዮ ገንዘብ ኤኒ ታይም ክትጥቀመሉ ትኽእል ኢኻ። ግን ክስታይ ይገብረካ እዩ፣ ትውስኽ ኢኻ፣ ገንዘብ ይውስኸልካ። ሕጂ 4.15 ከምዚ ዝበልክኹም 10,000 እንድሕር ኣለካ ይውስኸልካ። ከማን እዚኣ ሕጂ ረኺበያ ዘለኹ ኮኦፐሬሽን ናተይ፣ ነዊሕ ገይረ ካብቲ ኮኦፐሬሽን ዝገብር ግን ግዜ ነበረን ቪድዮ ክሰርሓልኩም። በርከቲ ቪድዮ ከዓ ይረኣይኒ ዘሎ ኣብ ቲክቶክ እንድሕር ገይረዮ ጥራይ ዝረኣየለ። ይገርመኩም። እቲ ዩቲዩብ ክተጠቐሙሉ ክብለኩም ይደሊ። ኣብ ቲክቶክ ከዓ ወላ ሓደ ብጀካ ድኻምን ዕዮ ገዛን ዝረኸብኩሉ የለን። ስለዚ እቲ ታገስጌልድ ንዝኾነ ሰብ ፅቡቕ እዩ። እቲ ገንዘብ ኣቐሚጥካዮ ዘለካ ስኒ ወለድ ይወልደልካ ማለት እዩ። ኤኒ ታይም ከዓ ክትጥቀመሉ ትኽእል። ካልኣይቲ ከዓ እንታይ ኣላ? ፌስትጌልድ ከዓ ዝበሃል ኣሎ። ፌስትጌልድ ከዓ ንሓደ ዓመት ወይ ንፍርቂ ዓመት ተዓፅዎ ምሽ፣ ግን ክትንክፎ ኣይትኽእልን ኢኻ። ግን ዝያዳ ወለድ ከዓ ይወልደልካ፣ ፐርከ ንነዊሕ ግዜ ስለ ተዓፅዎ ዘለኻ። እዚ ከማን ፅቡቕ እዩ። ማለትስ ኣብ ከምዚ ሕጂ እስኻ ትኸስሮ የብልካን፣ እቲኦም ባንክ ብዝያ ትኸፍለሎም የብልካን። እዚ በዓል ፎ ትብሎ ዘለኻ ግን፣ ፎ ማለት እንታይ እዩ ብሓፂሩ? ኣክሲዮን ትፈልጥዎ ዲኹም? ኣክሲዮን ትፈልጥዎ? ኣክሲዮን ሓደ ሓደ ግበሩ። ሼር ሆልደር ኢኻ ማለት እዩ። ሼርስ እዚ ንኣብነት፣ ሕጂ ንኣብነት ኮካ ኮላ ኣላ ወይ ኤፕል ኣላ። እሳቶም ሽዑ ብትግርኛ ኩሉ ከረዳእኩም ከቢድ እዩ። ቃላት ኣለዎ ብትግርኛ፣ ግን እቲ ቃላት ኣይፈልጦን እየ። ኣለዉ ከማን ኣሕዋትና ፅቡቕ ቪድዮታት ዝሰርሑ ርእየ ኣለኹ። ኣነ ግን ከምኦም ክረድአኩም ኣይክእልን እየ። እሱ ትግርኛ ቀዳማይ ቋንቋ ኣይኮነን። ብሓፂሩ ግን ሓደ ክፍሊት ትገዛእ ኣለኻ ካብቲ ካምፓኒ ማለት እዩ። ተረዲእኩምኒ? መርሓባ ሓወይ። መፂ ኣሎ እዚ ኩሉ ግዜ እየ ዝሪኦ። ሕጂ ሓደ ክፍሊት ካብኦም ትገዛእ ኣለኻ፣ ካብ ኤፕል ድዩ፣ ካብ ኮካ ኮላ ድዩ፣ ካብ እቲኦም ፍሉጣት እየ፣ ኣዲዳስ ድዩ፣ ትገዛእ ኣለኻ ካብኦም። ብርኪ፣ እወ ብርኪ፣ ያ ገናው ርኢኻ፣ ያ ብርኪ ማለት እዩ። ሕጂ እቲ ፎ ከዓ ማለት እንታይ ማለት እዩ? ከምዚ ሸሓኒ ማለት እዩ፣ ካብ ኩሉ ቆቁሩብ ዘለካ። ተረዲእኻኒ? ፍሸሱ ትርዳእኒ ኣለኻ? ዝሓተትካዮ። እወ፣ እወ። ሕጂ ግን እቲ ፎም መብዛሕትኡ ግዜ ብሕልፊ እቲኦም ባንክ እንድሕር ይሸጡልካ ኣለዉ፣ ኦዳ ኢንሹራንስ ከማን ኣለዉ፣ በብዓይነቱ ኦርጋኒዜሽን ኣለዉ። መብዛሕትኡ ግዜ ትኸፍሎ፣ ሼር፣ ታንክ ዩ ብርኪ። መብዛሕትኡ ግዜ ትኸፍለሎም ኢኻ ንዕኦም። ንዕኦም ስኒ ካብቲ ስኻ ትእትዎ ክፍሊት ትህቦም ኢኻ። እቲ ክፍሊት ከዓ ያ ሾን ክቡር እዩ ማለት ስኒ። እንታይ ገዲስካ ንዕኦም ትህቦም? ኩሉ ንዓኻ ዘይኮነካ። ምስኦም ከዓ ኮንትራት ትገብር ኢኻ። ይቆርፅ ግን ይቕሬታ፣ እሳቶም ግን ከመይ እዮም ዘረድኡኻ? ንሕና ኣየና ይሕሸካ ካብቲኣ ክስታይ ዘላስ ከምዚ ሻንጣ ንበላ ካብ ኩሉ በብቁሩብ እንድዩ ዘለካ። ንሕና ስኒ ፈቲሽና ባዕልና ኣየና እዩ ዘዋፅኣካ፣ ኣየና እዩ ዘየዋፅኣካ፣ ካብቲ ብርኪት ባዕልና ሜኔጅ ክንገብሮ ኢና እዮም ዝብሉኻ። ከምዚ ሻንጣ ንበሎ ምሽ፣ ተረዲኻኒ? ኮርብ እንታይ ዝበሃል ብትግርኛ? ጀምቢል፣ ጀምቢል እዩ መስለኒ። ከምዚ ጀምቢል እዩ፣ በብዓይነቱ ብርኪት ኣለካ። ካብቲ ብርኪት ስኒ ንሕና ባዕልና ሎሚ ኣዲዳስ ላዕሊ ክትከይድ እያ፣ ኢንተርናሽናል ስለ ዝኾኑ ንኣብነት እየ ከም ዘረባያ፣ ወይ ድማ ኣይፎን፣ ኤፕል፣ ሓድሽ ቴሌፎን ግርም ከመይ ዝኣመሰለት ኣምፅኦም ኣለዉ እሞ ናቶም ሼር ላዕሊ ስለ ዝኸይድ ዝያዳ ካብኦም ናቶም ዝያዳ ፐርሰንቴጅ ኣብቲ ጀምቢል ክገብሩልካ እዮም። ባዕሎም ከምኡ የረድኡኻ። ኣናሊዝ የረን ይገብርዎ። እወ፣ ኣናሊዝ የን ይገብርዎ። ግን ንሳቶም ብጥርሑ ይገብሩልካን እዮም። ብጥርሑ ወላ ሓደ የለን ይሕዋተይ። እዚ ቲክቶክ ከማን ብጥርሑ ይኮኑን። ጥርሑ ይመስለና እምበር እሳቶም እዮም ዝጥቀሙልና እምበር ንሕና ኣይኮና ንጥቀመሉ። ተረዲእኻኒ? እሳቶም እዮም ዝያዳ ዝኸስቡ ካባና። ስለዚ ማንም ሰብ ከዓ ብጥርሑ ኣይሰርሕን እዩ። ተረዲእኻኒ? ስለዚ እዚ ፎ እንድሕር ተኻኢሉ ማኔጅድ ፎ እዚ ዝበሃል፣ እዚ ባንክ እንድሕር ኮይኑ ከዓ ከምኡ እዩ መብዛሕትኡ ግዜ። እዚኣ ባትሪ ትውዳእ ኣላ። ቲክቶክ መዓት ባትሪ እንድያ ትበልዕ። እንካ ክስታይ ክገብርላ። ሕጂ እስኻ እንታይ ሕደጎ ንግዚኡ እሞኒ ቀስ ኢልካ ሽዑ ወይ ድማ ኒሽት ማኔጅድ ፎ ቀይሮ። ከምኡ ከማን ክትገብር ትኽእል ኢኻ። ምስኦም ትተርፍ ምሽ እቲ ገንዘብ ከየውፃእኻ ግን ኒሽት ማኔጅድ ፎ ክትቅይሮ ትኽእል ኢኻ። እስታይ ሕጂ እንታይ ድዩ ንኣብነት ሕጂ መናጀር ኣለዎም ናቶ ኩሉ ዝገብርዎ እስኻ ስለ ዘይትፈልጦ መናጀር ኣብ ባንክ እንዲ ከይዱ ከምኡ ገይረ ሕጂ መናጀር ኣሎ። እቲ መናጀር እወስድ እዩ ገንዘብ። ሕጂ እንታይ ገብሮ ካብቲ እስኻ ትእትዎ ድሮን ድሮን ከማን ሓደ ካብኡስ 100 ጎዲሉ ካብቲ ዘእተኩሉ። ድሓር ከዓኒ ካብቲ ወርሓ ሓደ ትእቱ ኢኻ። ሕጂ ንኣብነት ከምቲ ገንዘብካ ርኢኻ 3000 ድሕሪ 4000 ምሽ ትእቱ ብላዕሊ ሽዑ ወርሓዊ መሽካ ትኸፍል ኢኻ። ሕጂ ምናልባት ክወርድ ክድይብ ስለ ዝኽእል ትኸፍል ኢኻ ብሉኻ። ካብቲ እስኻ ትኸፍሎ ንኣብነት 100 ተኸፊልካ ካብኣ ቅርሺ ይወስዱ። ካብታ 100 ማለት እዩ። ሕጂ እቲ እተኻዮ ኣሎ ወርድ ንላዕሊ ድይብ እንድዩ ንሱ ግን ካብቲ እስኻ ትወኻኒ ይወዙ። ሕጂ ድሕሪኡ ንዑ ምስ ረኣኹ እንታይ ትብለኒ ካልኣይ ግዜ ምስ ሓተትኳ ናይ ግድን ክሳብ 4 ዓመት 5 ዓመት ከምኡ እዩ ክኸይድ፣ ካብኡ ንላዕሊ ሽዑ ፕሉስ ክመፅእ ዝኽእል ገለ መለ ገለ ኢላትኒ። ሕጂ ኣነ ንመፈተን እንታይ ኢለ እቲ ገንዘብ ብዙሕ እንደ ዘይተኽዎ ግን ኩሉ ነገር ብድሕሪ እቲያ ታክስ ጌልድ ነይራ ሓንቲ ካዚያ ፌስት ጌልድ ኣንሌገ ምስ ገበርካ ከዓኒ ከመይ እዩ እቲ ስንስናቱ ከዓኒ ኣብዚ ሓደ ድሕብረና ሰብ ኣብዚ ቀረባ ኣይረኸብናን። ኣብ ባንክ ኣብ ሰለስተ ባንክ ከይደ ሓቲተ ኣይደፈርኩን ካ። ሕጂ ሲ እንድዒ ከመይ ከመይ ከም ዝኾነ ኣብ ናትክ ኣትየ ከ ብኸመይ ክረኽቦ ክእል እቲ ሊንክ? ኦኬ፣ ሕጂ እንታይ ክገብር እየ ኣብዚ ከማን ኣያ ሓወይ ገረ ኣያ ገረ ኣያ ገረ ይብለን ይሓተኒ ኣሎ። እቲ ሊንክ ኣብ ቴሌግራም ክሓድገልኩም እየ። ፕርከቲ ቪድዮ ቀልጢፈ ክሰርሖ ግዜ ስለ ዘይብለይ እቲ ሊንክ ኣብ ቴሌግራም ክሓድገልኩም እየ። እሳ ኣካውንት እንድያ። እቲኦም ጀርመን ዝርዳእኩም ባዕልኩም ትርእይዎ እንዲኹም። ኣካውንት እያ፣ ከምዚ ባንክ ኣካውንት እያ። ብጥርሑ እዩ በብዓይነት ሰለስተ ደረጃ እየን ዘለዋ፣ ግን ብዝያዳ ቪድዮ ክሰርሕ ይሓይሽ መስለኒ። ኣብኡ ከዓ ኣብቲ ባንክ ኣካውንት ገንዘብካ መሃያኻ ዝኣቱ ንኣብነት ከም ታገስ ገንዘብ ተቐምጥ። እንድሕር ዘይተጋገኹ ክሪኦ ኣለኒ፣ ከባቢ ሰለስተን ገለን እዮም ዝኸፍሉ ወይ ኣርባዕተ፣ መሊሰ ክሪኦ ኣለኒ። ያ ኦልሬዲ ልዕሊ ወርሒ ገይረ ኣለኹ ምስኦም ኮኦፐሬሽን ካብ ዝገብር፣ ግን ግዜ ነበረንን ክሰርሓ እምበር ቀደም ክሰርሓ ይግብኣኒ ነይሩ። ግን እስኻትኩም ከዓ ከምዚ ዝብለካ ዘለኹ ሶቪዞ ኣይረኣይን እዩ እቲ ክስታይ 3.7 ይብል ኣሎ ሓደ፣ ግን ክሪኢ ኣለኒ መሊሰ። ፅቡቅ እዩ ናቶም። እቲ ኣካውንት ከዓ ኣይትኸፍለሉን ኢኻ። ይቕሬታ፣ እቲ ናትካ ባንክ ኣካውንት ኣይትኸፍለሉን ኢኻ። ብዜሮ ፊስ። ሚኑስ ዝኸይድ ሕጂ ካብቲ ደእተኻዮ ንኣብነት ሕጂ እንድሕር ዳ የእቲኻ ሓደ እቲ ፌስት ገንዘብ ሕጂ ንኣብነት ዓመት ሙሉእ ኣይጥቀመሉን ኢልካ ንኣብነት 1000 እንድሕር ዳ ኣእቲኻ፣ ካብቲ ዘእተኻዮ ይጎድል ዶ ወይ ካብ ናይ ታክስ? ናይ ፌስት ጌልድ ክጎድል ኣይክእልን። ፌስት ጌልድ ብኸምኡ እዩ ፌስት ጌልድ ዝበሃል እያ። ብእንግሊዝ ዴፖዚት ማኒ እዩ እንድሕር ዘይተጋገኹ። እቲኦም ኣብ ካልእ ዓዲ ዘለኹም ኣይጎድልን እዩ። ታገስ ጌልድ ኣይጎድልን እዩ። እቲኣ ዝበሉኻ ሴንስን ትሰማማዕ እኳ ኢኻ። ኣብዚ እዋን እዚ ክንዲ ዝሎ ሽዑ ሕጂ ብዙሓት ሰባት እንታይ ይገብሩ? ካብ ሓደ ናብ ሓደ ይነጥሩ ይነጥሩ። ስለምንታይ ማለት በብዓይነቱ ይኸፍቱ። ሕጂ ሓንቲ ላዕሊ እንድሕር ኣላ ኩሉ ሰብ ናብኡ ይኸይድ። እዎ ዴፖዚት ማኒ ከዓ ይበሃል እያ። ሕጂ እቲ ፌስት ጌልድ ታገስ ጌልድ ክጎድል ኣይክእልን እዩ። ብልዕሊኡ ጥራይ ኢኻ ትወሃብ። ወለድ ይወልደልካ ብሓፂሩ ማለት እዩ። እሺ። ኦኬ፣ ፅብቕቲ። እቲኣ እዚ ፎ ግን ክወድቕ ይኽእል እዩ። እሱኢታት ክወድቕ ይኽእል እዩ። ፐርኬ ከከም እቲ ናትካ ኣክስን እቲ ሼር እቲ ብርኪ ከከም ናቱ ዘሎ እዩ። ታሕቲ ክወርድ ይኽእል እዩ፣ ላዕሊ ክወርድ ይኽእል እዩ። ሎንግ ተርም ኢንቨስትመንት እዩ ዝበሃል እዚ። እዚ ታገስ ጌልድ ያ ሾርት ተርም ወይ ሚድል ተርም ይበሃል። ፐርከ ሎሚ ኣቐሚጥካዮ ፅባሕ ንኣብነት ናብ ኣዲስ ኣበባ ክትምርዓው ስለ ዝደለኻ 10,000 የድልየካ እዩ፣ ተውፅኦ። ኣብ ድላይካ ክተውፅኦ ትኽእል ኢኻ። ታገስ ጌልድ ሎንግ ክስታይ እዩ። እቲ ማንም ሰብ ስኒ ኩንትራት ኣለካ ዝብለካ የለን። ፌስት ጌልድ ግን እቲ ፍልልዩ ኩንትራት ኢኻ ትገብር። ንዓመት ድዩ ን2 ዓመት ድዩ ንፍርቂ ዓመት ድዩ ተቐምጦ ማለት እዩ። ተረዲኻኒ? ያ። ኦኬ፣ ሶ ክስታይ ኣብቲአን ግዜ እቲአን ክተውፅን ኣይፍቀደልካን እዩ። እንድሕር ኣውፂኻዮ ገለ ክትከፍለሎም ኣለካ። ኣሎራ ክትቅፃዕ ኢኻ ወይ ያ ኣዚ ክተውፅኦ ኣይፍቀደልካን እዩ። ኣብኡ ከከም ውዕል ናትካ እዩ። እዚ ሕጂ ከከም ውዕል ናትካ እዩ። ሎንግ ተርም ኢንቨስትመንት ከዓኒ እዚ በዓል ፎን፣ ETF፣ ኣክስየን እዚኢታት ንነዊሕ እዩ ዝሕሰብ። ብርከ ምስ ነዊሕ እንድሕር ኣቐሚጥካ ኢኻ ከዓ ዝያዳ ትኸስብ። እዚ ፎን ናትካ ሕጂ ንኣብነት እንታይ ክትገብሮ ትኽእል? ከም ሓሳብ እምበር ማለት እዩ። እቲ ፀገም ናትኩም እንታይ ድዩ? ስለ ዘይትፈልጥዎ ኣየናይ እዩ ፅቡቕ ኣብቲ ፎን ክትእትዉ እያ። ግን መብዛሕትኡ ግዜ እሳቶም ከማን ንሕና ኢና ማኔጅ ንገብሮ ይብሉኻ እምበር ብዙሕ ማኔጅ ዝገብርዎ የለን። ጥራይ ኮሚሽን እዮም ዝወስዱ። ሓቂ ክዛረበካ እዚ እዩ እቲ ሓቂ። ተረዲኻኒ? ክስታይ ኣዞ ማለት ብዙሕ ዝቕይርዎ የለን። ተረዲኻኒ? ስለዚ ዝበለፀ እቲ ዘሎ ኣብኡ ኣውፃዮ ሕደጎ ክብለካ ኣይደልን እየ። ናትካ ምርጫ እዩ። ኣይፍቀደለይን እዩ ከማን ከምኡ ክብለካ። ግን ብጠቕላላ እንታይ ክትገብር ትኽእል? ጠጠው ተብሎ፣ ኣይትወስኸሉ ገንዘብ ኣብኡ በቃ። ተረዲኻኒ? እቲ ዘሎ ተሓድጎ። በርካ ሕጂ እንድሕር ኣውፂኻዮ ከማን መቕፃዕቲ ገለ ክህልዎ እዩ። እቲ ፀገም ብሕልፊ እዚኦም ናይ ባንክ ገለ መለ ወዳ ፈሲሸር መብዛሕትኡ ግዜ እሳቶም ማለት እቲ ናቶም ክስታይ ንባዕሉ መፅሓፍ እዩ እቲ ኩንትራት ዝህቡኻ። ያ ክስታይ ኣለዎ ገለ ስኒ ከምዘይኸስሩ እዮም እሳቶም ዝገብሩ። ተረዲኻኒ? ያ። ሴልፍስከ ማኔጅ ዶ ክቕይሮ ይኽእል ኢልካ ሕተቶም። ኦኬ ድሕሪ ኢሎምኻ እስኻ ባዕልኻ ማኔጅ ከም ትገብሮ ግበር። ሽዑ እቲአን ፍሉጣት ካምፓኒ እዚአን ንኣብነት በዓል ኣዲዳስ ድዩ በዓል እዚኦም ዓበይቲ ምሻለካ እዚኦም ቶፕ 100 ዝበሃሉ እሳቶም ድሕሪ መሪፅካ ሓደ ትኸውን ኢኻ። ተረዲኻኒ? ሽዑ እሶም መሪፅካ ኮፍ ተብሎ። እቲአን እስኻትከ ፕሮዳክት ትጥቀመለን ንስኻ ትፈትወን ፍሉጣት ዝኾና ምሻለካ መፃኢ ዘለዎን ስታቢል ዝኾና ማለት እዩ። በዓል ኣይፎን በዓል ኤፕል ስኒ እንታይ ክኾኑ እዮም ብሕጂ መሲልካ? ወላ ሓደ ማለት ሃብታማት እዮም። ተረዲኻኒ ማለት እዩ? ክህብትሙ እዮም እምበር ኣይከስሩን እዮም። ተረዲኻኒ? And always ክስታይ እዮም ዝገብሩ። ብጣዕሚ ቅልጡፍ እዩ ናቶም እንታይ ምዕባለ። ተረዲኻኒ? ሕጂ እቲኦም ከምኦም ዓይነት ጥራይ እንድሕር እቲኻ እስኻ ርዎ ኣለካ፣ በቃ ሰላምካ ኣለካ፣ ትኸስረሉ ነገር የለን። ምሻለካ እቲኦም ክስታይ ወይ ምስ ሓደ ሰብ ከምኢታት ዝፈልጥ ትመርፅ ሓደ ግዜ ሽዑ ኣብ ክንዲ 10 ግዜ ትቕይሮ በቃ ትሓድጎ ሽዑ ኮፍ ተብሎ። ክንደይ ኢኻ ኣቐሚጥካ ዘለኻ እንድሕር ክሓትት ይፍቀድ ኮይኑ? ያ ፍቀድ ያ። ሕጂ 3000 እትየ ወርሓዊ ከዓኒ በብ 50 ማለት እዩ ይህቦም። ሕጂ እንታይ ኣሎ ኣብቲ ተዛራብ ተረድና ፀኒሕኺ እቲ ፌስት ጌልድከ ኣብ ባንክ ክትገብሮ ትኽእል ዶ? ንኣብነት ኣብ ባንክ ክትገብሮ ትኽእል ዶ? ወይ ከዓ ወይሲ ብክስታይ ጥራሕ ኢኻ ክትገብሮ ትኽእል፣ ብካልእ ኢኻ ክትገብሮ ትኽእል እቲ ፌስት? መዓት ኣሎ ፌስት ጌልድ። ሕጂ ክስታይ ፌስት ጌልድ ንኣብነት ኣለዉ ባንክ፣ ያ ዱካንሰስ ኣብ ዝኾነ ባንክ ክትገብሮ ትኽእል ኢኻ። ኡንበዲንግ ኣብ ናትካ ኣይኮንካን ትገብሮ። ኣበይ ኢኻ? ሽፓካሰ ዲኻ ንስኻ? እንታይ ኢኻ? ያ። ኦይ፣ እሳቶም ሕጂ ክቡራት እዮም፣ ሓቂ ሓይሽ። ኣነ እኳ፣ ያ፣ ክቡር፣ ካብቲኦም ዝኸበሩ እዮም ሽፓካሰ፣ ሓቂ ሓይሽ። መብዛሕትኡ ግዜ ናቶም ከማን፣ ማለትስ ክስታይ እዩ፣ እቲ ናቶም፣ ያ፣ መብዛሕትኡ ግዜ ንዕኦም ዝጠቕሞም እዩ፣ ኩንትራት እዮም ዝገብሩ ብሓፂሩ። ያ፣ መብዛሕትኦም ባንክ ብሓፂሩ። ኣቤት? እንታይ ኢልካ? Deswegen habe ich gefragt. እዚ ከምኡ ስለ ዝፈለጥኮም ከ፣ ምክንያቱ ቅድሚ ነብስኻ ከማን ይነግረካ እዩ። ክሳብ እቲኣ ናትካ እንታይ ዝበሃል፣ ፌርማ ዝረኽቡ ብጣዕሚ ክስታይ እዮም። ያ፣ ያ፣ ሓቂ ሓይሽ እዚኦም ኣነ፣ ያ፣ ክቡራት እዮም ንሳቶም፣ ማራ ክቡር እዩ ናቶም። ድማ መብዛሕትኡ ወፃእተኛ ኣብኦም እዩ። ኣብዚ ከማን ክረዳእኩም ምኽኣልኩ ስለምንታይ ከምኡ ከም ዝኾነ፣ ግን ደሓን ይትረፈና። ኣብ ክስታይ እቲ ክስታይ ክገፍሕ እዩ፣ እ? ኣብ ራይፈ ባንክ ከ፣ ራይዘ ባንክ? ናይ ሕጂ እንታይ ዲና ንገብር ሓወይ መሲልካ? ኣብዚ ሕጂ በብዓይነቶም ክሪኦ ኣለኒ ንባዕለይ። ኩሉ ግዜ፣ ኣብዚ እዋን እዚ እንታይ ኣሎ ባዕለይ ቅድም፣ ክቀራረብ ኣለኒ። ተረዲኻኒ? ሱቕ ኢለ ዝኾነ ክብለኩም፣ እዚኣ ጽብቕቲ እያ፣ እዚኣ ክፍእቲ እያ፣ ናይ ሽፓካሰ ፍሉጥ ስለ ዝኾነ ከምኡ ይብለኩም ኣለኹ። ሕጂ ንኣብነት ሚንሽን ሽፓካሰ እንታይ እዮም ክገብሩ ደልዮም ገሪምኒ ከማን። ገንዘብካ ክተውፅእ ኢሎም ስኒ ክስታይ ከኽፍሉኻ ኮሚሽን ከኽፍሉኻ ደልዮም ኣለዉ። ብጣዕሚ ክንደይ ሰብ ተቃዊምዎም ኣሎ ኣብ ጋዜጣ ብኣምሆ ኣንቢበ ኣጋጣሚ። ተሸስቱ፣ ተረዲኻኒ? ያ ባየር ነው ዘለኮ ንባዕለይ ከማን። እዋ፣ ሚንሽን ድዮ ገለ፣ እዋ፣ ረኣዮ፣ እንድዒ፣ ብጣዕሚ ገሪምኒ፣ እዋ። ገንዘብካ ክተውፅእ ስኒ ከኽፍሉኻ ይብሉ ኣለዉ። ስለምንታይ እዩ እዚ ከዓኒ ኩሉ? ቀደም ሕጂ ኣብ ባንክ ኣብዚ ዓዲ ብጣዕሚ ሕሱር እዩ ነይሩ። ኢባቫይዞን ኩሉ ብነፃ እዩ ነይሩ ዳርጋ። ያ፣ ውሑድ እዮም ዝወስዱ። ሕጂ ግን፣ እቲ ወለድ እዚ ዝሓለፈ ዓመታት ስለ ታሕቲ ዝነበረ እቶት ከዓ ስለ ዝሰኣኑ ድማ እንታይ ኮይኑ ኣሎ? እቲ ባንክ ኮምፒቲሽን ላዕሊ ኮይኑ ኣሎ። ሕጂ ንኣብነት እዚኦም ኮኦፐሬሽን ገይረዮም ዘለኹ ሓደሽቲ እዮም፣ ሓደሽቲ እዮም ኣብቲ ማርኬት፣ ተረዲኻኒ? ኣብ ባንክ ዓለም ባንክ ላይሰንስ ግን ኣለዎም። ባፊን እያ ትፍትሾም። ባፊን ዝበሃል ኣላ ኦርጋኒዜሽን ናይ መንግስቲ፣ ከም ንኩላቶም መንግስቲ ናይ ባንክ እያ ትበሃል እዛ፣ ባንክ ኣውፍሲክትስቢሃርደ ይበሃሉ። ኣብ ፍራንክፈርት፣ ኦፍንባክ እዮም ዘለዉ። እዚ እንታይ ዝበሃል፣ ኣብዚ ፍራንክፈርት እዮም ዘለዉ። ሕጂ እሳቶም፣ ዝኾነ ስኒ ባንክ ክኸፍት ኣይክእልን እዩ ብዛ ዓዲ። ክንደይ መርመራ ኢኻ ክትገብር ዘለካ? ክንደይ ክስታይ ክትሓልፍ ኣለካ? ሴኩሪቲ ናትካ እንታይ፣ ኣይቲ ስትራክቸር ከመይ እዩ ገለ ኢልካ ይምርምሩኻ እዮም። ኤኒዌይ፣ ሕጂ ግን እንታይ ኮይኑ ኣሎ እቲ ማርኬት፣ ናይ ባንክ፣ በዚ ዲጂታላይዜሽን ዝኾነ ዓቢ ትካል ክኣቱ ይኽእል ኣሎ። መን እንድሕር ኢልካ፣ ኤፕል ሕጂ፣ ኤፕል ሕጂ ቴሌፎን እያ ትሸይጥ ነይራ። ኦኬ፣ ጎልድማን ሳክስ ከዓኒ ኢንቨስትመንት ባንክ እዮም ነይሮም። ኢንቨስትመንት ባንክ እምበር ከምዚ ናይ ውልቂ ፕራይቨት፣ ክስታይ ዝነበሮ ኣይነበርን። ሕጂ ግን እንታይ ክገብሩ ጀሚሮም? ከም በዓል ኤፕል ምስ ጎልድማን ሳክስ ኮኦፐሬሽን ገይሮም ንባዕሎም ሓድሽ ባንክ ፈጢሮም። ሕጂ እንታይ ይኸውን ኣሎ? እቲኦም ናይ ቀደም ባንክ በዓል ሽፓካሰ ገለ ውድድር ብዙሕ ዘይነበሮም ብኩሉ ሸነኽ፣ በብዓይነትን ባንክ ይፍጠር ኣለዋ። እዚ ከዓ እንታይ እዩ? እቲ ዲጂታላይዜሽን፣ ኣይፓድ፣ ፔይፓል ንባዕሉ። እቲ ኩሉ ብዙሕ ኣሎ ኣብዚ ናይ ባንክ ዓለም። ክሬዲት ካርድ ሕጂ ቀደም ኣብ ናትካ ባንክ ጥራይ ኢኻ፣ ቪዛ ኤንድ ኣሜሪካን ኤክስፕረስ እያ ነይራ። ሕጂ ግን ረኣዮ፣ ፔይፓል ኣሎ፣ መዓት ካልእ ኣሎ፣ ማስተርካርድ ከዓኒ፣ ኦኬ፣ ካብ ቀደም ኣለዎ ማለት እዩ። ሕጂ ግን ብብዝሒ ኣማራጭ ኣለዎ ነቲ ኮንሱመር፣ ነቲ ህዝቢ። ፈሸይሱ፣ ስለዚ እቲኦም ባንክ እንታይ ክገብሩ ጀሚሮም? እቲ ናቶም ሰብ ናብ ካልእ ስለ ዝኸይድ ዘሎ፣ እቲ ሰብ ኣብኦም ዝተርፍ ውሑድ ስለ ዝኾነ፣ ቀደም ግን መዓት ገንዘብ ኮሚሽን ዝእትዉ ዝነበሩ ብብዝሒ ሰብ፣ ሰብ ብዝሒ ስለ ዝነበሮም፣ ሕጂ እቲ ሰብ ናብ ካልእ ስለ ዝኸይድ ዘሎ፣ ብሕልፊ እቲኦም ቁሩብ፣ ክስታይ ፍልጠት ዘለዎም ወይ ዝግደስሉ ገንዘቦም፣ ኣሎራ እንታይ ክገብሩ ኣለዎም? እቲ ኮሚሽን ዝያዳ ክሓቱ ኣለዎም። በርከ እቲ ኮሚሽን ካብ እቲ ናቶም ኮንሱመር እንዳወሓዱ መፂኦም። ተረዲእኩምኒ? ኤንድ እዚ ዝሓለፈ ዓመታት ከዓኒ፣ ኦልሞስት 10 ዓመት ድዩ ካብ 2008 ክሳብ ዝቐረባ ግዜ፣ ያ፣ ዝያዳ ከማን እቲ ኢንትረስት እንዳጎደለ፣ እንዳጎደለ፣ እንዳጎደለ መፂኡ፣ ሕጂ እዩ ከዓ እንዳበዝሐ ዝመፅእ ዘሎ። ተረዲእካኒ ኣባህላይ? ያ። ሕጂ፣ እቲ ወለድ ከዓ ኣይረኽቡን ነይሮም ማለት እዩ። እቲ ሰብ ስኒ ብጥርሑ እዩ፣ ከምዚ ዝበልኩኻ፣ ገዛ ብ0.8፣ 0.7፣ ገዛ ክትገዝእ ትኽእል ነርካ። እዚ ዘይሕሰብ እዩ። ቅድሚኡ ዓመታት ከ 5፣ 6፣ 7 ካብ ሚእቲ ኢኻ ትኸፍል ነርካ ነቲ ገንዘብ ትልቅሖ። ስለዚ ስኒ፣ ክስታይ እዩ እዚ፣ ካብ ክራይሲስ፣ እዚ ባንክ ክራይሲስ 2008 ዝተፈጸመ እዩ። ሽዑ እንዳጎደለ መፅዩ። ስለዚ እቲኦም ባንክ ሕጂ እንታይ እዮም ዝፈጥሩ ዘለዉ? በየን ገንዘብ ከ ክነእቱ ንኽእል? ብሕልፊ ኣብ ጀርመን ሕሱር እዩ ነይሩ። ኣብ በዓል ዓዲ ጥልያን ኣነ ዝፈልጦ ንኣብነት ንሓንቲ Überweisung ትራንስኣክሽን ትሰድድ 4 ኦይሮ 8 ኦይሮ ትኸፍል። ዘይእመን እዩ። ናይ ሰዓትካ ትኽፈላ ከዓ 10 ኦይሮ ሕሰበሉ። ንሓንቲ ትራንስኣክሽን ብጣዕሚ ክቡር እዩ። ዓዲ ጥልያን ሕጂ ንኣብነት ካብ ቀደሙ ክቡር እዩ። ዓዲ ጥልያን ግን እንታይ ኣለዎ ፍልልይ? እቲኦም ኮምፒቲሽን ብዙሕ የለን። ውሑዳት ባንክ እየን ማለት እዩ። ከምዚ ናይዚ ዓዲ ይኮነን። Und ካብ ቀደሙ ከዓ ላዕሊ እዩ እቲ ማለት እቲ ማርከት እኳ እዩ ምሻለካ እቲ ውድድር ኣብቲ ማርከት እዩ ወሳኒ። ስለዚ ፍልልይ ኣሎ። ሕጂ እዚኣ ሊንክ ዝሰደልኩም ich glaube ካብ ዝኾነ ዓዲ ኮይንካ ክትከፍታ ትኽእል ኢኻ፣ ግን ክትፍትሽዋ ኣለኩም፣ ኣይደንቲፋይ ክትገብሩ ኣለኩም። ታሴራ ሒዝኩም ከምዚ ኦንላይን ኢኻ ኣይደንቲፋይ ትገብር። ታሴራኻ ሒዝካ ክፈልጡ ኣለዎም ናይ ብሓቂ እስኻ ዲኻ እዚ ኣብ ባንክ ኣካውንት ትኸፍታ ዘለኻ፣ ኣብ ሆላንድ ዲኻ ዘለኻ፣ ዓዲ ጥልያን ዲኻ ዘለኻ፣ ክትከፍታ ትኽእል ኢኻ። ወላ ሓደ ከዓ ትኸስረሉ የለን። በርከ ብነፃ እዩ። ገንዘብካ ኣብኡ ክተቐምጦ ትኽእል ኢኻ። And ሓደ ነገር ክነግረኩም ዝደሊ ከዓ ዳርጋ ኩላተን እዚአን European countries ወላ ኣብ ካልኦት ኣብ ኣኸማን ቪድዮ ክሰርሕ እንዳበልኩ ኣይስራሕክዋን። ኩሉ ግዜ ወርሒ እስከ ዕለት 30 ወርሒ 9 እያ መሰለኒ ዘይተጋገኹ፣ ዓመት ዓመት ንኣብነት ገንዘብ ዓዲ ጥልያን ወይ ሆላንድ ገለ ባንክ ኣካውንት ድሕር ኣለካ ኩላቶም እዚኦም ፊናንስ ኣምት ንኣብነት እንታይ ኣብ ሆላንድ ብሄር ግሩፕ ይበሃሉ መስለኒ ፊናንስ ኣምት፣ እሳቶም ኩሉ ይፍትሽዎ እዮም። ናትካ ኣካውንት ብቐሊሉ ክንደይ ገንዘብ ኣለካ ይፈልጥዎ እዮም። ተረዲእኻኒ? ስለዚ ክስታይ ምሕባእ ኣይኮነን። ኣብ ቤልጅም ወይ ኣብ ዝኾነ ካልእ ዓዲ እንድሕር ገንዘብካ ኣቐሚጥካ ስኒ ትራንስፓረንት እዮም ገይሮሞ። እዚ ከዓ ስለምንታይ እዮም ከምኡ ገይሮም? መታን በቲ ጸሊም እንዳቐመጥካ ጸሊም እንዳስራሕካ ኣብ ካልእ ዓዲ ከይተቐምጥ ትራንስፓረንት እዩ። በቃ ዝኾነ ጸሊም ገንዘብ ከይተቐምጥ ኣብ ካልእ ዓዲ። ሕጂ ክንደይ 160 ዓድታት ድየን ገለ ስምምዕ ገይረን። ኣብ ፊናንስ ኣምት ከዓ ሓንሳብ ኣብ ዓመት ይፍትሾ እዩ። መና ቀረፅ ከይኸፈልካ ኣብ ካልእ ገንዘብ ከይተቐምጥ። ብርከ ኩሉ ግዜ ክትፈልጥዎ ዘለኩም ከዓ ካብቲ ወለድ ዝያዳ እንድሕር መፂካ ውሱን ብነፃ እዩ። ንሓደ ሰብ ከማን መሊሰሉ ኣለኹ፣ ነዊሕ ኮመንት ሓዲገሉ ብቲ ሓደ ቪድዮ። ብርከ ቆሪፆምሉስ ገሪምዎ። ብርከ እቲ ወለድ ክሳብ ውሱን ግዜ ክሳብ ውሱን ገንዘብ ንዓኻ እዩ። ያ ፍራይቤትራክ ዝበሃል ኣሎ። ካብኡ ንላዕሊ ግን 25 ካብ ሚእቲ ቀረፅ እዚ ክስታይ ክትከፍል ኣለካ፣ ግብሪ ክትከፍል ኣለካ። ተረዲኻኒ? ያ እዚ ሕጂ ከማን ብዙሓት ሓበሻ ይፈልጥዎን እዮም። ነቲ ወለድ ዝያዳ እንድሕር ኣምፂኻ ግብሪ ክትከፍል ኣለካ። ግን ክሳብ ውሱን ገንዘብ ኣብ ዓመት ብነፃ ከይከፈልካሉ ክትወሃብ ትኽእል ኢኻ፣ ክትቅበል ትኽእል ኢኻ። Ich glaube እዚኣ ቴማ ንዕፀውዋ መስለኒ፣ ብርከ ከይነውሕ ኣይመደብክዋን ነይረ ከማን፣ ግን እንቋዕ መፃኻ ደስ ኢልዎም ኣሎ መስለኒ። ማለት ጠቃሚ እዩ። ሕጂ እንታይ ክገብር እየ ኣነ ኣሕዋተይ? እቲኣ ቪድዮ ከይስራሕክዋ ሎሚ ምሸት ኣብቲ ቴሌግራም ፎሎ በሉኒ። ቴሌግራም ፎሎ በሉኒ ክብለኩም ከለኹ ንዓኹም እዩ። ብርከ እቲ ቴሌግራም እንታይ ደስ ዝብለካ፣ ዝኾነ ሜሴጅ ኣብ ዝኾነ ግዜ ኣገዳሲ ዝብሎ ኣብኡ ክሓድገልኩም ይኽእል እየ። እሺ ፎሎ በሉኒ ኣብኡ ከዓኒ። ሕራይ እዚኣ ንዕፀዋ ብርከ ከይነውሓና። Ich glaube እቲ wichtigste ነጊረካ ኣለኹ። እንታይ ድዩ ከዓ ፀገም መሲልኩም ኣሕዋተይ ክነግረኩም እባ ንዓይ ኣብዚ ከቢድ ሃንደበት ዝኾነ ሕቶ ትሓቱኒ። ኣነ ግን ኩሉ ኣገዳሲ ነጥብታት sofort ክዝክሮ ከቢድ እዩ። ሕጂ manchmal ካብቲ ላይፍ ምስ ወፃኹ ኣኽ እዚኣ እባ ከዓ ክብሎ ነይርኒ፣ ኣኽ እዚኣ ከዓ ክብሎ ነይርኒ። ስለዚ ድሕሪ ሕጂ እቲ ሕቶ ናትኩም እንታይ ኢና ክንገብር? እቲ ሕጊ ክቕይሮ እንድየ ዝደሊ ኩሉ በቲ ሕጊ ከዓ ክትከዱ ከዓ I hope። ከምዚ ሕጂ einfach መፂኡ ዝሓውና ቅድሚ 2 ወርሒ ደልየኪ ነይረ ስለ ዝበለኒ ሰሚዕናዮ። ደሓን እንኳዕ ከዓ መለስናልካ ኩሉ። I hope ተመሊስልካ ድዩ ኩሉ? ያ የቐንየለይ ንዓኽን ነቲኦም ሰማዕትኻ ከምዚ ግዜ ምሃቦምካ ታንክስ ኩላትኩም ማለት እዩ። ብዓብይኻ ንዓ እወ እወ። ሕጂ ግን ድሕሪ ሕጂ እንታይ እየ ዝደሊ ካባኹም ድሕሪ ሕጂ ኣሕዋተይ? ኣብ ዩቱብ ክተመዝግብዎ እቲ ሕቶ፣ ኣብ ዩቱብ ተመዝግብዎ። Und dann እቲ ኣብ ዩቱብ ዘመዝገቦ ሼር ኢለልክ ዝበለኒ ሼር ዝበሎ ንዕኦም ጥራይ ዝእቱ ድሕሪ ሕጂ። ብርከ ከም ገለስ መትሓዚ ስኢነልኩም ኣለኹ። ብርከ ኣብዚኣ ሕጂ እሺ ትብሉኑ ፀገም የለን ገለ ግን ኣይትገብርዎን ኢኹም። ስለዚ ኣነ ሓሳብ መፂኒ ዘሎ፣ I'm very creative፣ እዚኣ ከዓ ፍለጥዋ። So ደስ ትብለኩም ድያ ደስ ኣይትብለኩም I don't know፣ ግን ሓዳሽ ሓሳብ መፅያትኒ ዘላ። ሚዩት ክገብረካ እዩ ሓወይ፣ እዚኣ ሚክሮፎን ረብሻትና። ኩላትኩም ሚዩት ግበሩ በጃኹም፣ እቲኦም ዘይትዛረቡ ፐርከ ይደጋገም እዩ። እንታይ እያ እስኪ ሓደ ሓደ ግበሩ። እዚኣ ሓሳብ ፐርከ ኣብዚ ኣይንፋኽ ንጥር ኢሎም ይመፁ ምሽ? ሳምታይምስ ኢቭን ፍሬንድስ ናተይ ኣይኮኑን፣ ዩቲዩብ ናተይ ኣይፈልጥዎን እዮም፣ ግን መዓት ሕቶ ብክሻ ይሰዱለይ። ስለዚ ኣነ እንታይ እየ ዝደሊ፣ እስኻ እኮ ፍሬንድስ ኢኻ፣ ርእየካ ኣለኹ ሓውና፣ ዝርዳእኹኻ ንዓኻ ኣይኮንኩን። ንኹላትኩም ከዓኒ ክፈለየኩም ኣይክእልን እየ። ንብዙሓት የለልየኩም እንዴ፣ ግን ከለልየኩም ከዓ ከቢድ እዩ። ሕጂ እንታይ የደልየ? ዕዮ ገዛ ዝሃብኩኹም ኣይትሰርሑን ኢኹም። እወ ዝበልኩም ኣይትገብሩን ኢኹም። ሕራይ ዝበልኩም ሕርር ኢኹም ዘብሉኒ ዘለኹም። ኣሎራ ሕቶ ዘለዎ ድሕሪ ሕጂ እዚኣ መወዳእታ ላይፍ ንጥር ኢሉ ዝኣቱ እየ ዝምልስ እምበር፣ ሓድሽ ሕጊ ከምዚኦም ጀርመን 10 ግዜ ሕጊ ዝቕይሩ፣ ኣነ ከዓ ካብኦም እንዴ ቁሩብ። ስለዚ ሓንቲ እንታይ ክብለኩም ዝደሊ፣ can we talk how to find a wife? ውይ ኣታ ሓወይ፣ ዓንቶ እያ ትሒዝካ ከምኡ ትብለኒ ኣለኻ። ሓንሳብ ክምለሰካ እየ። I will tell you። እስኻ ኣብ ላዕሊ እንዲኻ ዘለኻ፣ ባዕልኻ ክትዛረብ ኢኻ ሓወይ። ኦኬ፣ ኣገዳሲ እዩ እዚ ኸማን። ሕጂ እንታይ እየ ደልየ ዘለኹ ኣሕዋተይ? እስኻትኩም እንታይ ትገብሩ መሲልካ? ኣብቲ ኮመንት ሴክሽን ክሳይ ትገብርዎ፣ ተመዝግቦ። ዝኾነ ሕቶ ኣብ ላይፍ የራኽበና። ሽዑ ኣነ ኣይፅሕፈልኩም እየ፣ ኣይምልሰልኩም እየ ድሕሪ ሕጂ፣ በርኪ መዓት ግዜ እዩ ዝውዳእ እዚ ኮመንት በብሓደ ክምልስ። ሶ ምስ ፀሓፍኩምለይ ሽዑ ኣነ ባዕለይ፣ እቲ ቲክቶክ ሽምኩም ከዓ ትነግሩኒ ኣብቲ ዩቲዩብ ክስታይ፣ ባዕለይ ሽዑ መን ከም ዝሰዓረ፣ ከም ዕጫ ማለት እዩ። ዕጫ ድዩ ዝበሃል ብትግርኛ? ከምዚ ሎትሪ እዩ። ኣነ ባዕለይ ይመርፅ መን እዩ ሼር ብብዝሒ ዝገበረለይ። ባዕለይ ክፍትሾ ይኽእል እንዴ፣ ኩሉ ይሪኦ እንዴ። ሼር ዝገበረለይ ይሪኦ እየ። ሼር ኣብቲኣ ሼር ዝበልኩማ ከዓ ሼር ገይረልኪ ክትብሉኒ ኣለኩም። ኣሎራ ስታቲስቲክ ናይ ዩቲዩብ፣ እቲኦም ዩቲዩብ ዘይብልኩም ቀሊል እዩ። ኣብ ውሽጢ ኣቲኻ ኩሉ ኢኻ ትሪኦ። መኣስ እዩ ሼር ተባሂሉ፣ ክንደይ ሰብ ድሕሪኡ ርእይዎ። በቃ ኣነ ኸማን ክስታይ፣ የስ፣ ግራትስ፣ እወ ፅቡቅ ንፉዕ፣ ቴሌግራም ይህበኩም ኣሎ። ክሳብ ሕጂ ኩሉ ግዜ እሺ እሺ ጥራይ እዮም ዝብለኩም ነይረ። ሕጂ ግን ክስታይ እቲ ዝበልኩ ከዓ የማልእ እየ፣ የማልኣልኩም ኣለኹም። ብናትኩም ወገን ግን ሓቂ ሓይሽ ውሑድ ወይ ኒክስ የርእየ ዘለኹ። ሕራይ ጥራይ ኢኹም ትብሉ፣ እሳላትኩም ድሕሪኡ ግን ሱቕ ሱቕ ኢኹም ትብሉ። ስለዚ እዚኣ ዝገበረ ጥራይ ድሕሪ ሕጂ ዝኣቱ። ቅድሚ ሕጂ ሓድሽ ሕጊ ኢለ ሓንቲ ቪድዮ ሰሪሐ ኣለኹ። ስሒቅኩምላ፣ ላይክ ክንደይ ሂብኩምላ፣ በቲኣ ሕጊ ዝኸይድ ግን ሰብ ኣይረኣኹን ክሳብ ሕጂ። እዚኣ ግን ከምኣ ክንገብራ ኢና። ሎሚ ምሸት መወዳእታ መዓልቲ እያ። ፅባሕ ክኣቱ እየ መሊሰ። ፅባሕ ከዓኒ ከምዚኣ ዝብለኩም ዘለኹ ሼር ዝበሎ ሓሙሽተ ድየ፣ ሰለስተ ድየ፣ ኣርባዕተ ድየ፣ 10 ድየ፣ ባዕለይ እየ ዝውስን ክንደይ ከም ዝመርፅ ኣብ ወርሒ ወይ ኣብ ሰሙን። ብርክ ላይፍ ኩሉ ግዜ ኣይኣቱን እየ። ኣብኡ ኢኹም ትፅሕፉለይ። እቲ ሬጅስትሬሽን ክትገብሩ ኣለኩም ማለት እዩ ብሓፂሩ። ኦኬ፣ ኣንትራክ ኣንትራክ። ኦኬ፣ ሕጂ መን እዩ ክዛረብ? ኦኬ፣ እዚኣ ሓደ ሓደ ግበሩ እስከ፣ እቲኦም እወ ትብልዋ እዚኣ ሓሳብ። የስ፣ ኦኬ፣ ከምኡ ንሰማማዕ። በርከ ከምዚ ዝሪኦ ዘለኹ ውዕል ከይገበርካ ምስ ደቂ ዓድና ኣይሰርሕን እዩ። እወ ጥራይ እዮም ዝብሉካ። ከምዚ ናይ ቀላ ዓለም ድዩ ገለ፣ ኣነ ከዓ ከምኡ ዘይፈቱ ይገርመኩም። ከምዚ እቲ ሰብ ከምዚ ዘሽክዓኒ ኮይኑ ይስምዓኒ ይገርመኩም። ኣነ ቨሪ ሴንሲቲቭ እየ ኣብ ከምኡ ከዓ። ክንደይ ከጣውቱኒ? ኦኬ፣ ሕራይ። ሕጂ እንታይ ከዓኒ፣ እዚ ናይ መወዳእታ ክብለካ ዝደሊ፣ እቲኣ ሊንክ ናይዚ ኣብ ባንክ ዝበልኩኹም ኣብቲኣ ቴሌግራም ክልጥፋ እየ። ግን ባዕልኩም ትኽእልዎ ዲኹም ኣይትኽእልዎን ኣይፈልጥን። በቲኣ ሊንክ ኣቲኹም ሽዑ ድላይኩም ትገብሩ። ከምዚኣ ዝበልኩኹም ንእሽተይ ክፍሊት ይህቡኒ እዮም። ከምኡ ከማን ሂቦምኒ ይግብኣኒ እዩ። ጋንስ ኦፍን እየ ዝብለኩም ብዘይ ቀላ ዓለም። ንስኻትኩም ከማን ብዘይ ቀላ ዓለም ደውልልና ኣብ ግዜ ዘለክ እንዲኹም ትብሉኒ። ተገዲስክ ተመለስና፣ ኣነ ከዓ ተገዲስኩም ሼር በሉለይ። በቃ እዚኣ እያ መልሲ ናተይ። ኮመንት ድሕሪ ሕጂ ኮመንት ኣይህበኩም እየ። ሲረት ተዛረብ እስኻ ነዊሕ ጌርካ ኣብዚ ወይ ክሳይ ወዲእና ኢና ምሽ? እዚ መን ሽሙ? እዚ መን ኢኻ ሽምካ? ሓነ ሕነ መት እንታይ ዝበሃል? ሕነ ሞት። ግዜ ወይ እቲ ትኣትውሉ ግዜ፣ ግዜ ፍለየልና እሞኒ ኩሉ ግዜ ኣብቲ ስኺ ትኣትውሉ ሸው ክንኣቱ ምእንታን ሰዓታት ዝፀሓፍልና ኣብ ዝኾነ ኣብ ክሳዕ ዕለት ክንዚኣ ሰዓት ክንዚኣ ላይፍ ክኣትየ ተልኪ ሸው ኩላና ክንፅበ ኢና። ያ፣ እንታይ ድዩ መሲልካ ኣባይ፣ I'm very spontaneous። እቲ ኤነርጂ ናተይ ፅቡቅ ክኸውን ኣለዎ ክኣቱ ከለኹ። ብጣዕሚ ኤነርጂ እዩ ዝውድእ ዝሓውና። ኣነ ዴት ኣይህብኒ፣ ገለ ኣይህብኒ፣ ምስቲ ኤነርጂ ናተይ እየ ዝሰርሕ። ተረዲእኻኒ? ብርኪ ኣብዚ መፂኻ በብሓደ ሕቶ 1100 ኣርእስቲ፣ ምስቲ ታሕቲ ዝፅሕፉልካ ከምዚ ዝረኣኻዮ ከቢድ እዩ። ስለዚ ኣነ እንታይ ክብለኩም ዝደሊ፣ እቲ ኣቃጭል ወልዕዋ። ቃጭል ወሊዕኹም፣ እቲ ኣቃጭል ኣላ ምሽ ባዕላ ትነግረኩም እያ። እንድሕር ክኢለ ከዓኒ ቀቅድሚ ምእታወይ ላይፍ ክኣትው እየ ይብለኩም እየ። ሓንቲ ቪድዮ ምሽ ሰሪሐ ብኣሞይ እሳ ፀፀኒሐ ክትልጥፋ እየ። ሕቶ ዘለኩም ምፁ ገለ እንድየ ዝብል፣ ግን ሕቶ ዘለኩም እቲ ሕጊ ተቐይሩ እዩ። ሰሚዕኹም ኣለኹም፣ ኣብ ዩቲዩብ ዝፀሓፈ ጥራይ እዩ። ሼር ዝበለ በቃ እቲ ሕጊ ናተይ ከዓኒ ከምዚኦም ናይ ጀርመን ክሳይ ክገብሮ ኣለኒ። ኦኬ፣ ኣሎራ ግን እስኻ ዕድለኛ ኢኻ፣ ሕቶኻ ተመሊሱ ኣሎ። ክንደይ ነዊሕ ከዓ ፎሎው ትገብረኒ ይግባኣካ እዩ። ሼር ከዓ በሎ ክብለካ ይደሊ። ብእምነት ምሳኹም ሕጂ ብእምነት እየ ዝሰርሕ ዘለኹ። እስኻ ከማን ሼር በሎ፣ ናትካ ዕዮ ገዛ እዚ ኩሉ መሊሰልካ፣ ሼር በሎ፣ ሼር ኢለልኪልካ ኣሽምካ ናይ ቲክቶክ ከዓ ኣብኣ ለጥፈለይ። ሽምኩም ከዓ 10 ግዜ ትቐይሩ። ንዓይ ከቢድ እዩ ሽዑ። በርከ ሽምኩም ክሕዞ እየ ዝፍትን ዘለኹ። Und ፕሮፋይል ናትኩም ካብ እንድሕር ተኻኢሉ ማለት እዩ። ኤኒወይ፣ ንሲረት ነዛርቦ፣ ፐርከሱ ብዙሕ ግዜ ፅሒፉ ኣሎ ብታሕቲ፣ ድሕሪኡ በብታራ ክንሓልፍ ኢና። ኣሮን፣ ሃኒባል፣ und dann nach unten። ያ፣ እሺ፣ እቲ ክወርድ ዝደለየ ከዓ ይውረድ ማለት እዩ። ክተርፍ ዝደለየ ከዓ ይትረፍ። ሰብ እንድሕር ኣብ ታሕቲ መፂኡ ከዓኒ በዚሑ ኣሎ ክብለኩም እየ። ንሲረት ክዕድመካ ይደሊ። ሲረት ሓወይ፣ ኣለኻ ዶ? ያ፣ መርሓባ፣ መርሓባ። ኣለኹ ስምረቲና። ኦኬ፣ መርሓባ ሓወይ። Thank you፣ ሽኮርና ብጣዕሚ እያ። By the way፣ ብጣዕሚ ትገብሪ ዘለኺ ስራሕ ብጣዕሚ ጽቡቕ እዩ። ቀጽሊ እየ ክብለኪ ደሊ። ካልኣይ ነገር ከዓስ፣ by the way፣ I don't know፣ ሕጂ እንድያ ተኳ ኣነ እኳ ሰማዓኪ ሓደ ክልተ ግዜ፣ ግን ተሕልፍዮ ዘለኺ መልእኽትስ ሓጋዚ ኮይኑ ይስምዓኒ። ብፍላይ ከዓኒ ኣብቲ ዝነብርዮ ዘለኺ ዓዲ ነቲ ቋንቋኹምሲ፣ I don't know፣ ምሻሎ ኣብ ጀርመን ድሕር ትቕመጡ ሃሊኹምሲ፣ ንዓኹም ኣዝዩ ጠቓሚ እዩ። ነቶም ኣብ ካልእ ዓዲ ዘለናስ ኦኬ፣ ምናልባት ደሓን። ሕጂስ ንምንታይ ኣበይ ኣለኻ ሲረት? ኣነ ዓዲ እንግሊዝ እየ ዝቕመጥ። ኦ፣ እያ፣ ሕጂስ ዩኬ። ምሻሎ ገሪምኒ ነው ማለት ሲ ካብዚ ዲኻ ከድካ ወይ ቀደምካ ካብኡ ኢኻ? ኦ፣ ኣነስ ካብ ቀደም እየ ኣብዚ እየ። ኦኬ፣ እሞ ከመይ ትረኽቦ? ጽቡቕ ኣለዎ ሓቂ ዘረባ። ዘስወያ ከማ ምሻሎ ብዛዕባ ደቂ ኣንስትዮ ብዛዕባ ስፍተይ ዘርዝኹ በኹም እኮ ጓያ ዝገርመክ ብዙሕ ኣይገበርንን ሓቂ ዘረባ ምሻሎ። I don't know፣ ሰትላይ ኮንኩ ስቲል ግን፣ ኣምላኽ ይመስገን። Oh, my dear. Yes፣ ምስዚ ቁሪ ከዓስ እወ፣ ሓዳር የድልየካ እወ ሓወይ። እዋ፣ ካብ መጠን ንላዕሊ ከዓ በስም ሕጂ ምናልባት ኣብዚ ምሻሎ ክስታይ ከዓ፣ ማይ ከዓ ዲፕሬሽን እዩ ዝመፀካ ዓድኩም። ወይ። ኣይ ነው፣ እባ፣ እንታይ ትብል ወይ፣ ዲፕሬሽን ኣነ ኣይኮነን። ርእዮ እንዴ፣ ወይ፣ ጀርመን ናፊቀዮ፣ ወይ፣ ወይ፣ ወይ። ኩሉ ክብሪ ናቱ ገለ ድዩ፣ ወይ። ምስ ገንዘብ ክንደይ ኣሽሓት ሒዘ ከይደ፣ ጥራሕ እየ ተመሊሰ፣ ኣይትኣምነንን? ዋይ። ኣብ ስደት፣ exactly፣ ናይ ብሓቂ እያ። ጥራሕ እየ፣ ዋይ፣ ከምኡ ድኽነት ኣትዩኒ ይፈልጥ እዩ። ዓዲ እንግሊዝ ድኽነት እያ፣ ሶሪ። ናይ ብሓቂ እያ። It's very ብእውነት ኣነስ complicated፣ yeah። ከመይ ገይሩ ግን እስከ እንቋዕ መጻኻ ከኣ ተመስገን ኣምላኽ። ኣነ ኣብዚ ቀረባ ግዜ በጃኹም ሎንዶን ኩሉ ኤክስፐንሲቭ እዩ በቃ። እቲ ትገዝኦ ኸነ ዘይጥዑም ይገርመካ። ከም ኣነስ መሰልናኒ። ማይ ማይ እዩ ዝጥዕም እቲ ፍሩታ። እቲ ማዮም ኣይጥዑም። ኩሉ፣ ዋይ፣ ኣታ ያ፣ ኳሊቲ፣ ከምቲ ኳሊቲ ላይፍ የብሎም ብሓፂሩ። Nothing። በቃ ከምዚ ኣንግሎ ሳክሰን ሲስተም። እዚ ሳይትኣርባይት፣ by the way፣ እዚኦም ደላላት ናይ ስራሕ ካባኹም እዮም መፂኦምና እኳ። ጀርመን ከምኡ ይነበረን ቀደም። እዚኣ ቴቸር ትፈልጣ ዲኻ? ቴቸር፣ 80 ገለን ታቸር። ቴቸር፣ እወ፣ ፍልጥቲ። መዓት እሳ እንድያ ኩሉ ፋሕ ኣቢላቶ፣ እዚ ሶሻል ኢኮኖሚክስ፣ ቶታሊ ቱርቦ ካፒታሊዝሞስ ቀይራቶ። እዚኦም ደላላት ሕጂ ብሆላንድ ገይሮም፣ ብዓዲ እንግሊዝ ብሆላንድ ገይሮም ናብ ጀርመን ዝኣተው እሶም እዮም። ኣብ ጀርመን ፍቁድ ኣይነበረን። ቀጣ ናብ ስራሕ ኢኻ ትኣቱ። ሕጂ ግን ከም ሓደ ባርያ ምሽ ኣለካ ይሸጡኻ ናብ ካልእ ማለት እዩ። ሻደ፣ ካብ ዓዲ እንግሊዝ ሲስተም እዩ እዚ ንኣብነት፣ ተረዲኻኒ? Absolutely። ያ፣ ክሳብ ሲስተም ኣይተቐየርና ኣብዚ ዓዲ ገርም እኮ ከመይ ዘሎ ጽቡቕ ኣለኺ። ኣነ ጽቡቕ ገይረ እየ ዝፈልጦ ኩሉ፣ እመነኒ፣ ርእየ እየ። ዋይ፣ ገንዘብኩም፣ ዋይ፣ ንሽሙ እዩ ክቡር፣ ክስታይ ሚዛን ኣለዎ ዝበሃል እምበር፣ ከም ንፋስ እዩ ዝጠፍእ ኣብ ጅባኻ። I know። I think ከም ሰማዕኪ ዘለኹ ሰኪሐ ክትምለስና ኣይትመስልን ኢኺ። ዋ፣ ኣታ በጃኻ፣ እንድዒ መዓት ስቶርያ እዩ ዘለና ዓዲ እንግሊዝ። ኣለዉ ግን ኣብኡ ኣዝማደይ ከማን፣ ሓቂ ሓይሽ፣ ኦኬ፣ እንድሕር ካልእ ዓዲ ዘይትፈልጥ ኮይንካ፣ ኤጋል እዩ። በዓል ጀርመን ነርካ ግን፣ ከምዚ ናብ ኣፍሪቃ ትምለስ እዩ። ኣፍሪቃ ከማን ሕሸካ፣ እቲ ኦሪጂናል። ብእውነት። ማለት ኤሮጳ ኣለኹ ክትብል ከም፣ ዋላ ንኣፍሪቃ መርዕውን ንብለኪ፣ እንታይ ዋጋ ኣሎ? ኣፍሪቃ እንታይ ኣሎ? ዋላ ንኣፍሪቃ እስከ ምለስኒ፣ ዋላ ተመርዓኹስ ኣይፍለጥን ይብለኪ፣ ሓቅኺ ኢኺ። እዋ፣ ኣታ፣ እቲ ፀሓይ ከማን ኣለካ ብውሕዱ ኣብ ኣፍሪቃ። ኣብኡ እኮ ዋላ ሓደ እዩ ዘየለ። ኣይ ፀሓይ፣ ኣይ ቁሪ፣ ንፋስ፣ ማይ። ስምረቲና ሲ፣ ኣነ ብዙሓት ሰባት ኦንላይን ረክብ እንድየ፣ ነዊሕ ዓመት ኮይኑ፣ ዋላ ነጊርካዮም ሲ ክኣምኑኻ ኣይክእሉን እዮም፣ ካብቲ ዘሕዝነካ ነገር ማለት እዩ። ዩኬ ክበሃል ወይ ኢንግላንድ ምሻ ኣለኪ፣ እዘን ቶፕ ቲም ፕሪምየር ሊግ ገለ በቃ ማንቸስተር ሲቲ፣ ዩናይትድ ገለ ብሉካ። ኣቱም ሰባት ከምኡ ኣይኮነን፣ ድምፀን ከም ኣይትርእይዎን ኢኹም ከማን ገለ ትብሎም። ኖ ኖ ኖ ኖ ገለ ብሉካ። ሕጂ ሲ ናይ ብሓቂ ኣደነ መፂኻ ከይረኣኻዮ ከይገበርካዮ ሰማዓካ የብለ። ባዚ ኣጋጣሚ ግን ናይ ብሓቂ ኣድኒቐካ ከማን ንስኺ ዘለካ ኣፍልጦ ንባዕሉ ምስ ስራሕ ገለሲ ዋው፣ ፅቡቕ ነገር። መብዛሕ ሰብ ሳይ ዝገብር ዝገርመኪ። ያ፣ ኣብ ሰሙን ሰሙን ከዓ ኢኻ ገዛ ክራይ ትኸፍል ኣሕዋተይ፣ በጃኹም ዓዲ እንግሊዝ ኣይትበሉ። ዋላ ደሞዝ። ኩሉ I know, payday, payday እሳ ጥራይ ኢኻ ትፅበይ፣ ካብ ፔይደይ ናብቲ ፔይደይ ኢኻ ትነብር ዋይ። Absolutely። ናይ ብሓቂ ኣነ ከማ ንባዕለይ I was really shocked ሓቂ ዘረ ዝኾነ ሰብ ከምኡ ዝበሉ መጀመርያ ሰቢደ እንታይ ገለ ኢለ፣ ብጣዕሚ ኢኻ ትገረም ማለት እዩ። ሓንቲ ፅብቕቲ ዘላታ ቀሊል ደይኮነን ግን ንዓኻ ሕጂ ሓዳር ካብ ኣፍሪቃ ገለ ክትገብር፣ እዚኦም እዚአን ዓዲ ዘለዋ እኳኒ ደቂ ዩኬ እየን ዝደልያ ከምዚ ዝረዳእኒ ወዳ። እወ፣ ሕጂ እንታይ መሲ ከምቲ ዝበልኩ እኳ እዩ፣ ከምታ ዝበልኪ ኣብ ካስመ እቲ ዓዲ ብዙሕ ሰብ ሓቂ ዘረባ ሕጂ ኣጊደ ንዓይነ ክሳብ ገብር ኣይደልን እየ፣ ስለ ዘይፈልጦ እቲ ሰብ ዓዲ እንግሊዝ ዓዲ እንግሊዝ ይብል እምበር ከምታ ዝበልኪ እያ መፂ ምስ ረኣኻዮ ምስ ፈቲንክያ ዳግማይ ከማን ክትምለስና ኣይደለኽን ዘሰይ ማለት እዩ። ግን ሓቂ ዘረባ ኣነ ምሻሎ ዳይሬክት ኣብዚ ዓዲ ስለ ዝመፃኹ ኣነ ኣማራጭ የብለይን፣ ነዊሕ ዓመት ስለ ተቐመጥኩ ማለት እዩ፣ ዳርጋ ካልኣይ ዓደይ ብዘይቀል ዓለም ማለት እዩ። ሕጂ ምስ ከምኡ ተረዲኽ እንደባላይ ንሕና ተቐቢልና ኢና። ግን ሓቂ ዘረባ ንሓድሽ ዝመፅእ ሰብ ግን ትመኽሮ ምሻሎ ዓበይቲ ሃገራት ሕሸካ፣ ካልእ ሃገራት ሕሸካ ገለገለ ተልክያ ግን ከምዚ ክስታይ ዝመስሎ ኖ ዓዲ እንግሊዝ ኖ ብዙሓት ሰባት ከምዚ ነቢሎምና ገለካ ናይ ካልኦት ሰባት ዕላል ኣለካ። ሕጅስ ኣደኖ ምሻሎ እንታይ ከምዚ ዝበልክ ሸዓ እንተ ሕጂ ሰብ ድሌቱ ክገብር ኣለዎ። ንምንታይ ከምዚ ጌርካ ጌርካ? እወ እወ እወ፣ ኣይ ቴሌፎን መፂኣቶ። ያ፣ ምስ ሓደ ክትፈልጡ ዘሎ ኦኬ ኣለኻ ዶ? ኣሃ፣ ግን ኣያ ገረ ከዓኒ ክስታይ ይብለና ኣሎ፣ ካብ ጀርመን ይሕሸኒ። ዋይ UK is not London? ኦኬ፣ እንቋዕ ደስ በለካ ኣያ ገረ። ኣነ ደኣ ደስ ይብለኒ እቲ ያ ደስ ዝብለኩም ዓዲ ምኻድኩም። ግን ብዙሓት ከዓኒ ዘይሰለጦም ዘይጠዓሞም ኣለዉ። ዝፅሕፉለይ ስለ ዝኾኑ ከዓ ብጣዕሚ የሕዝኑኒ። ጀርመን ዝኣመሰለ ዝዓበየ ኢኮኖሚክስ ዘሎ፣ ዝበለፀ ዝኸበረ ዝበርትዐ ኢኮኖሚክስ እዩ። Made in Germany እንድሕር ኢልካ ከም ሓደ ማርካ እዩ made in Germany ማለት እዚ ናትና ክስታይ ከማንስኒ ኣይነመስግኖን ኢና። እቲ ዓድስ ዘለናዮስ ክነመስግኖ ይግባኣና ይብል ኣነ። Of course ብዙሕ ቻሌንጅ ኣለና። እዚኣ ብሪፍ ተትፅላኣኩም እያ፣ ብሪፍ እንድያ ጠቕ ተብለኩም። ግን ያ ምስቲ ዓዲ ክትከይድ ኣለካ። ግን ከምኡ ከዓ ብዙሕ ሓገዝ ኣለካ፣ ብዙሕ ክትገብሮ ትኽእል ኣሎ። ስለዚ ኣነ ብሓፂሩ እቲኦም ጀርመን ዘለኹም እዚ ዓዲ ክስታይ ክትገብርዎ ፈትኑ፣ ክትመልክዎ ወይ እንታይ ዝበሃል፣ ያ ክትለምድዎ እቲ ሲስተም ፈትኑ። ዓዲ እንግሊዝ ከድካ ማለት ኩሉ ሽግርካ ተፈቲሑ ማለት ኣይኮነን። By the way ሓንቲ ክብለኩም ዝደሊ ኣብዚኣ ከዓኒ እንታይ እዮም ሕጂ ከዓኒ እዚ ዕዳ ገለ ዘለኩም ብሕልፊ ስቕ ኢልኩም ከድኩም ናይ ደቅኹም ድዩ ወይ ናይ ቴሌፎን ድዩ ወይ ናይ ገዛ ድዩ ቀጣ ተኺሎም ኣብቲኣ ዘለኻዮ ዓዲ እንግሊዝ እዮም ዝሰዱልካ። እዚኢታት ከዓኒ ከምዚ ካብዚ ዓዲ ሃዲመ እሞ ዕዳ ኣይመፃንን እዩ ዶ ብሪፍ ኣይመፃንን እዩ ዶ ኣይትበሉ በጃኹም። እዚኢታት ከዓ ክብለኩም ይደሊ። በርኪ ኩሉ ሰብ ከምዚ እዩ ዝመስሎ ኖ፣ ብዙሕ ዘይምፍላጥ ይጎድኣና እዩ። ድሓር ከዓኒ ተኣኪቡ ምስ ወለዱን ምስ ገለን እዩ ዝመፃኩም። ምስቲ ክብሪ ናይ ዓዲ እንግሊዝ ከዓ ብጣዕሚ ከቢድ እዩ። በርኪ ዓዲ እንግሊዝ ስራሕ ትረክብ ኢኻ መስለኒ ይበሃል፣ ግን ኣይኣኽለካን እዩ። በርኪ እቲ ገንዘብ ውሑድ ኢኹም ከማን ዝኸፍሉካ እዚ ኖርማል ስራሕ ከም ሓጋዛይ እንድሕር ኮይንካ። ስለዚ ዓዲ እንግሊዝ ወይ ኣሜሪካ፣ ካብ ኣሜሪካ ኣለዉ ዝፅሕፉለይ ሕጂ ከመይ ጌርና ክንምለስ ንኽእል? ኣይሕዝነኩምን? እዚ ኣይሕዝነኩምን? ብባሕርን መከራን መፂኹም ኣብዚ ከርተት ኢልኩም ወረቐትኩም፣ ንዓይ ከዓ ዘሕዝነኒ ናይ መን እዩ? እቲኦም ናይ ወረቐቶም ሒዞም ስኒ እሱ ደርብዮም ዓዲ እንግሊዝ ወይ ዓዲ ኣሜሪካ ከይዶም ካብ ዜሮ ክትጅምር ቀሊል ኣይኮነን። ምናልባት ሓዳር እንድሕር ኢልካ ድዩ ፋሚሊ ኢልካ ድዩ ምኽንያት ኣሎ ድሓን ዝኾነ ሰብ እንድሕር ኣብኡ ዘይብልካ ግን ኣጆኻ ምሳኻ ኣለኹ ዝብለካ ዘየለ ታብታብ ግበሩ ከም ገለ ክስታይ ትኸውን ኣላ። ከቢድ እዩ ይብል ኣነ ኣሕዋተይ። ዓዲ ዓዲ ኣይነስገር፣ ግዜናን ገንዘብናን ኤነርጂ ናትናን መጥፍኢ ኮይኑ ይስማዓኒ። በርኪ ኣንኳይ ዓድስ ገዛ ቀየርካ ከማን ድኻም እዩ። ተረዲኹምኒ? ኦኬ፣ ናይ ሲክረት ሲረት ወዲእኻ ዲኻ? ቴሌፎን መፅያቶ መስለኒ ኣሕዋተይ። ካልእ ሳሚ ተዛረበ እዩ፣ ኣሮን ክሰምዖ ሕጂ። ኩላትኩም ከዓኒ ብጣዕሚ ስነ ስርዓት ጌርኩም ጽን ኢልኩም ትሰምዑ። ሓደ ዘይኮልፈካ የመስግነኩም። እዚ ከማን እቲ ኣነ ፖዚቲቭ እኮ ዳርጋ ኣይተዛረብኩን እንድየ፣ ግን ኣብ ታሕቲ ኮይነ ታብታብ ግብረልኪ፣ ሜይቢ ዝኾነ ሰብ ዝኣቱ ከይህሉ። እወ፣ ኦኬ፣ ኦኬ፣ እሺ፣ መን ኢኻ ከምኡ ኢልካ? እዚ ሳምን ድዩ? ያ፣ እዚ ሰረት ሕጂ ሓዳር ገብር ደልዩ ኣሎ፣ እዚ ናይ ዓዲ እንግሊዝ። ኣነ ኣብ ታሕቲ ኮነሉ። ኣብዛ ሰበይቲ ተረኸበ፣ ኣብዛ ናጻ ንሰበይቲ ገድፈሉ ማለት እዩ፣ ናጻ ቦታ። ኦ፣ ፕሊዝ፣ እወ፣ ኣኽሲረት፣ ንኹላትኩም ይፍጠረልኩም እስከ። እምበር ኣብዚ እዋን እዚ ፍቕሪ ጥዑይ ክትረክብ ከቢድ እዩ፣ ኣሕዋተይ፣ ይፈልጥ እየ። ኣደንጊጽኒ፣ ያ፣ ቆሪሩ እንድዩ ሕጂ፣ ቦታ ገድፈሉ እሞ ሰበይቲ ብኣንተ መጽየትሲ፣ ንዑ ነዚ ሰረት መስኪናይ ኣደንጊጽኒ፣ ወጽእ ኣለኹ፣ ኣቐንየለይ ሲስተር። I hope፣ I hope መርዓኻ ኩላትና ኣብዚኣ ዘለና ክንመጻካ ኢና። I hope። ያ፣ ያ፣ ዳንከ፣ ግን ዳንከ ኣይስምዓናን ኣሎ መስለኒ። ነይ፣ ጽበይ ደሎ፣ ጽበይ ደሎ ደሓን። እንሻላህ ትመጽእ ትኾን ሓንቲ ጽብቕቲ ቆልዓ። ኣሶ፣ እወ፣ ግን ሓፋራት እየን ከኣ። እዘን ኣሕዋትና ከምኡ ዶ ይመጻ ኢልካ? ከምዚ ይመጻ ኣዋልድ ኣብዚ? ያ፣ መጻ፣ እቲ ባህልና መጻ። እኮ ከቢድ እዩ፣ ሓቂ ሓይሽ እንድዒ። ይፍቀድ እዩ? ነይ፣ መጻ። ናይ ዓዲ እንግሊዝ ከድሓር እንታይ ድመስልኪ? ናይ ዓዲ እንግሊዝ ኣብ ርእሰን ኣትዩ እንድዩ ሕጂ። ሞጎስ ነይ፣ ሓንቲ ነይ፣ መጻ። ሕጂ ብዙሓት ክመጻ እየን ገርመኪ። ኣነ ሕጂ ቦታ ገድፈለን ኣለኹ። ኦኬ። መሪጹ ደሓን ገብር፣ ግን ናይ ዓዲ እንግሊዝ ዳሕር፣ እንታይ ሽሙ እንድዮም ደሓን ግን ጠባይ ይገብር እኮ። ናይ ዓዲ እንግሊዝ እኮ ጠባይ የብሎምን፣ ግን ደሓን እዩ ካብኡ ናብኡ። እቲ ጠባይ ዘይምህላው እኳ እቲ ክስታይ እዩ፣ በይንኻ ምዃን። ሰብ እኳ በይኑ ክነብር ኣይተወለደን። ምሽ ኣለካ፣ ወዲ ሰብ ምስ ሰብ ክኸውን ኣለዎ። ናይ ብሓቂ። ብርከቲ ጠባይካ ከማን እንዳተቐየረ እዩ ዝመጽእ። ግን ኣብዚ እዋን እዚ በይኑ ሰብ ዝነብር ይበዝሕ። ኣብ ጸዓዱ ድዩ ኣባና? ከም ጸዓዱ ኢና እኳ ኮይንና ዘለና። ኣብ ኩሉ ሓዳር ዘለዎ። ሕመር እዮም ኮይኖም፣ ሕመር እዮም ኮይኖም። ደሓር ከ ትስርሖም ካብ እንታይ ሽም እዩ፣ ምሳሌ ብሳይክል ስራሕ እንታይ እዚ ሊፈሩን ደሊቨሪ እዮም ዝሰርሑ። ጸሓይ ኣሎ፣ ቁሪ ኣሎ፣ ገርመኪ ራዕራዕ ኢሎም እዮም ገዛ ዝኣትዉ። ኣደንጉጽኒ እዮም። ከምዚኣ ናይ ኣፍሪቃ እቲ በይንኻ ምንባር ንባዕሉ የጽይቐካ እዩ። ምሽ ኣለካ፣ እቲ ጽምዋ ድዩ ገለ ሱኢታት ኩሉ ማለት የስኒ፣ ያ። ኤኒወይ፣ ደሓን፣ እወ፣ ውረደሉ እሞ ኣብዚ ከማን ክንደይ ኣለዉ ታሕቲ ዝሓቱ ሞጎስ ብሕልፊ ኩሉ ግዜ ምስ ወረደ ኣብቲ ኣናቱ ሪጋ ክትመጽእ ኮላ። እስከ? ባቤለ ዝሓብተኝ፣ ኢንሻላህ ሰልጦ ኸውን ኣብ ታሕቲ ኮይነ ታብታብ ገብረሉ እየ፣ ጽልየሉ እየ ከዓ፣ ቀንየለይ። እወ፣ ዳኒ ደሓር፣ የስ፣ የቐንየለይ ስኻ ከማን። ዳኒ ደሓር ክቕበለካ እየ፣ ሞጎስ ቅድም ክኣትው ኣለዎ ሓንሳብ፣ ሶሪ። ኤኒወይ። ክንዛረብ ፍቀዲ? እወ፣ ሓንሳብ ኣብዚ ናባይ ተመዝገብ ይብለካ ኣሎ። ናባይ መዝገብ ይብል ኣሎ። እዚ ንህቢ እንታይ የመዝግብ? I don't know። ኦኬ፣ ኦኬ። ስማዕ ኣለኻ ሕጂ ስምረትና? እወ፣ ሓንሳብ እዚ ሲረት ክንውዳእ እሞ ሽዑ ድሕሪኡ ትዛረቢ ሓፍተይ። ሲረት፣ ይሕጽር ኣቢልካ ንገረና፣ እቲ ኣገዳሲት መልእኽቲ ናትካ። ኦኬ፣ ኦኬ፣ ጽቡቕ። ኖ፣ ንብሓቂ፣ ባይ ዘ ወይ፣ ነዚ ሓውና፣ ደኖ፣ ክሳይ ኮይን ተዓጽያ፣ መንጎ ወሪጻ ጸኒሓ፣ ኖ፣ ነዚ ሓውና ምን ሽሙ ብላዕሊ ጸኒሓ፣ ነመስግኖ ንደሊ። ስለ ተሓልየቱ፣ ያ። ኮኔክሽን ከማን የብልኩምን ማለት እኳ ናይ ዓዲ እንግሊዝ እዚኦም። ኣይ። ኣፍሪቃ ይበልና እንዶ። ክሳብ ክንደስ ኣይኮና። ናተይ ዘለኹዎ ቦታ ሕማቕ ኮይኑ፣ ጆ፣ ኮኔክሽን ስለና። ውይ፣ ሓወይ ማዕረ። ግን ደሓን። ኣንስቲ ዘይብልና። ኣንስቲ ግን ኣነ እንታይ ተረዲእኒ፣ ናብ ጀርመን ከምዚ፣ ኦይ፣ ጀርመን ፕሮሰስ ነዊሕ ግዜ እዩ ዝውድእ። ዓዲ እንግሊዝ እየ ዝደሊ ይብላኻ እዚአን ገሊአን። እወ፣ ኣነ ሓቂ እንታይ መሲልካ ኣስቴር፣ ከምቲ ዝበልክዮ እኳ እያ። ዶ ምሽ ኣለካ፣ ሓደ ኾነ ዓዲ ናቱ ሕማቕ ጎኒ ኣለዎ፣ ወይ ከዓ ጽቡቕ ጎኒ ኣለዎ። ነዚ ዓድኻ እኮ ናቱ ብልጫታት ኣለዎ፣ ሓቂ ዘረባ። ትምህርቲ ጽቡቕ እዩ፣ እቲ ቋንቋ ቀሊል እዩ፣ ካልኣይ ነገር ወረቐት ከማን ብዙሕ ኣየሸግሩኻን እዮም። ብዙሕ ነገር ብልጫታት ኣለዎ፣ ሓቂ ዘረባ። ደብዳቤ ከዓ ብዙሕ ኣይፈትውን እዮም እዞም፣ ሓቂ? እዚ ደብዳቤ ኣይጽምሙኹም እዮም። እዋ፣ ደብዳቤ ደኣ ኣፍሪቃ ደብዳቤ ዘየለ። ደብዳቤ ደኣ ሕማም። ኩላ ኣንባቢ እያ ተቐይራ፣ ኣብ ዘይልባ እንታይ ትብል ኣለኺ? ያ፣ I know፣ I know። እንታይ ክንገብር? ግን ሓቂ ክብለካ፣ ኣነ ከምዚ ዝመስለኒ ንዓኻ ብጣዕሚ ቀሊል እዩ። ካብ ኣፍሪቃ ዲኻ ዘይደለኻ ሰበይቲ? ከመይ እዩ? እወ፣ ሓቂ ዘረባ ከምዚ ትሪኢ ኣለኻ፣ እንዲቲ ጥልመት እኮ በዚሑ፣ ክትኣምን ኣይትኽእልን ኢኻ፣ ሓቂ ዘረባ ብኸምዚ ተገዳስነት የብለይ። ውይ፣ ኣታ ከመይ ጌርና ኢና ክንምርምረን? ውይ፣ ሓቅኻ። ኖ፣ ኖ፣ ኖ። ያ፣ ኣብ ዘይቀል ዓለም። ብጣዕሚ ኖርማል እዩ ኮይኑ ጥልመት። ሓቀይ? ኣያ፣ ይሰውረና እምበር፣ እቲ ንኽእሎ ዝሕማቕ ወረን ዜናን ካብ ከምኡ ሰውረና እምበር፣ በዚሑ እንዲ ከምኡ ዝኾነ እኳ እዩ። ውይ፣ ግን ክፉእ መስጣ እኳ እዩ። ብእውነት መስጣ እዩ እዚ፣ ኣነ ከምኡታት ይኣምን እየ። እመኑኒ፣ ኣብ ዘይዓብየ ግን፣ ማለትስ ከምዚ ክትጠልሞ ከለኻ፣ እዚ ኩሉ ገይርልካ፣ so it's very ወረ ሕጂ difficult። ድገርመኪ ንባዕሉ እቲ ሕጊ ተቐይሩ እዩ ሲልካ መጺኻ ከማን ኣብ ደለኻዮ ሰዓት ክትፈላለ ኣይትኽእልን ኢኻ። ጠበቓ I know፣ ከምዚ ሓቃው። ዝበልክዮ። Exactly። ከምታ እዚ ዝበልክዮ ናይ ሕጂ እንዳበሉ ኮለል እዮም ደብሉኻ። ክኸልፈኩም ሓደ ሲ ኣብዚኣ 300 400 ሕውለላ ነይሩ ንኣዲ ሲ ኣብዚኣ ካብ ጀርመን ገርመ ካብ ኣብ 5 ዓመት ምስ ኣምፃ ኩሉ ግዜ 300 400 ሰደላ። ባንኪ ገንዘብ ትበሃል ዘይብሉ ተሪፉ ወዲ ኣብዚ ምስ መፀ ትርኢ ምስ ኣባቶ ዝኾነ ነገር ደስ ዘይበላ። ኣዲስ ከለኹ ፅቡቕ እንደ ነይረ ገለገለ ገዲፋቶ ካብዚኣ ወዲ ዓዲ እንግሊዝ ኣትለን ቅነ ሰሙን ገይሩላ ሕጂ። እሱ ድዩ ከይዱ ዓዲ እንግሊዝ ወይ እሳ? ተፀሊሉ ተፀሊሉ ገንዘብ የብሉ ስድሩ ክባር ሓግዙ ይፍዕል ኣብዚኣ ተፀሊሉ ንዓዲ እንግሊዝ። ዓዲ እንግሊዝ ከይዱ? ከይዱ ካብዚ ምክንያቱ እቲ ካብ ቀደም ሒዞም ዝዛረብዎ ነይሮም ኣብኡ ከለኹ እኳ ከምዚ ነይረ ሕጂ ብዛ ዓፂኻ ንዓይ ከምዚ ጌርካ ገለመለ እዚ ዲ ስራሕኻ ገለመለ በቃ ወዲ ካብዚ ከይተረዳእቶ ከይዱ ንዓዲ እንግሊዝ በቃ በይኑ ኣብዚ እንዳ ሰብ ሓድር ነይሩ። ድስ እቲ ምጥላም መራ ሕማቅ ኮይኑ ዘሎ። ብጣዕሚ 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 ክልተ ሰለስተ ቪድዮ ሰሪሐ ኣለኹ። ናይ ዚኢታት ከማን ብጣዕሚ እዩ ዝትንክፈካ። ፐርከ ኣነ ከማን ክንደይ ኣለዎ ዝፈልጦም ሕቆኦም ዝተሰበሩ ብሰንኪ ምጥላም ኣብዘይ ክስታዮም ዝወደቁ ኣይትሰምዖን ኢኻ። ሶሻል ላይፍ በርካ ኣዋልድ እየን ዝበኽያ፣ ወዲ ኣይበኪን እዩ ማለት ስኒ ከምዚ ኣይትሰምዓሉን ኢኻ። ኣበይ? ሕጂ ሱላቤ ክንደይ በኺያ ሕጂስ ከምኡ ዝበሃል ነገር የለን። እንታይ በኽየ ከመይ ማለት ከ? ወዲ በኪን ኢልኩሞኒ ክንደይ ደቂ ተባዕትዮስ በኺዮም እዮም ሕጂ ስብለኪ ዝሓለፎም ኣሎ። እዎ ግን ማለትስ ኣብ ደገ ወፂኦም ሶሻል ላይፍ ስኒ ኣብ ሶሻል ሜድያስ ኣይዛረብሉን እዮም። ብቢራን ብቮድካን እዮም ዝውሕጥዎ መሳኪን ቪስኪ። እሱ እዩ ዘሕዝነካ እኳ ተረዲኻኒ። ሽዑ ግን ንፅብሒቱ እንታይ ደኣ ኮይኑ እዚ ድርባይ ገለ እዩ ዝበሃል ምሽ ኣለካ። ከምዚ እንታይ የሕሊፉ እንታይ ተጓኒፉ ኣይትፈልጦን ኢኻ ተረዲኻኒ። እሳቶም ከዓ እቲ ብኽያት ወይ እቲ ክስታይ ስለ ዘይደልዩ ብኣልኮሆል የደንዝዝዋ ነብሶም የደንዝዝዋ። እንታይ ድዩ ዝፀገም ከምዚ ዝበልክዮ ከይወረደካ ኩሉ ሓቂ ዘራ ሕጂ ባዕላ ከም ዝሓውና ዝበልናዮ ኩላትና ንሰምዕ ኢና ዝገርመኪ ኖማ ሰሚዕካ ኢኻ ትገድፎ ብኣካል ኣብ ነብስኻ ምስ መፀትካ ደልያ ተሽግር እኮ ሽዑ ዋው ኢኻ ትብል ሽዑ ተረዲኽኒ። እሱ ጥራይ ዘይኮነ ኣብ ፍቕሪ ከዓኒ ናይ ሓያል ምዃንካ ድዩ ምሁር ዲኻ ዘይምሁር ዲኻ ወላ ሓደ ወሳኒ ኣይኮነን። ፍቕሪ ካብቲ ዝበርትዐ ከውድቐካ ዝኽእል ነገር እዩ ተረዲኻኒ። ስለዚ ተባዕ ዘይምዃንካ ብርቱዕ ዘይምዃንካ ኣይኮነን ዝገልፀካ፣ ፈቃር ሰብ ምዃንካ እዩ ዝገልፀካ። ፈቃር ሰብ ከዓኒ ለዋህ ሰብ ምዃንካ እዩ ዝገልፀካ። መብዛሕትኡ ግዜ ከዓ መን እዮም እቲኦም ለዋሃት እቲኦም ማለት ዝኣምኑ ገርሂ ምሽ ኣለካ እሶም እዮም ዝጉድኡ መብዛሕትኡ ግዜ ኣብ ጓል ድዩ ኣብ ወዲ። ኣነ ሕጂ ወዳት ጥራይ ኣይኮንኩ ክስታይ ዝገብር ዘለኹ ኣዋልድ ከማን ክንደይ ዝተጎድኣ ኣለዋ ወሊዶምለን ይድርብይወን። እዚ እኳ ወላ ሓደ እስኻ እንድሕር ካብ ሓንቲ ወሊድካ ደርቢኻያ ዓዲ እንግሊዝ ኬድካ it's the same ተረዲኻኒ። ሕጂ እቲ እንታይ እዩ ኮይኑ ዘሎ ዝስምዓኒ ንዓይ እንድሕር ሓቲትኩምኒ ከምዚ በቃ ውድድር ኮይኑ እቲ ሓዳር ስኒ ከምዚ እንታይ እየ ክረብሕ ጥራይ ኢሉ እዩ ዝመፅእ ዝቐርበካ ሰብ። ነቲ ስለ ፍቕሪ ይኮነን ዝመፃካ ተረዲኻኒ። ያ ከቢድ እዩ ብጣዕሚ። ያ ብዝወይ ኤኒወይ ደሓን ከም ዝበልክዮ ኮሚት ሓሳብቲ መደብ ዘሎ ንዓኹም ተረዲእኩሉ ኣጋጣሚ። ያ እዚ ደኣኒ ነዞም ኣሕዋትና ካብ ብዙሕ ግዜ ከይንህቦም ምናልባት ኣብዚ ዘለዋ ሰምዓና እንድሕር ሃልየን ፈቃደኛታት ተኮይነ ቦታ ገዲፍና ስለ ዘሎ ሓውና ሳሚ ደይበን ንላለያና። እወ እወ ፅቡቅ ነይሩ ሓወይ ይፍጠረልኩም ንኩላትኩም እምበር ኩሉ ሰብ እኳ በይኑ ክነብር ኣይተፈጠረን። ግን ኣዋልድ በይነን ኣወዳት በይነን እዮም ዝነብሩ ዘለዉ እዚ እዋን እዚ ወይ ሓደ ቆልዓ ሒዝካ። እወ ዝኸፍአ ግዜ ገርመኪ ንኩላትና ፅቡቅ ኣይኮነን ቢካዝ ግዜና ጥራይ ኢና ንቐትል ዘለና እምበር ንድሕሪት ዝምለስ ሰብ የለን። ናይ ድማ ትፈልጥ ሕጂ እንድዒ ከይነውሓና እዚ ኣርእስቲ እምበር ብዙሕ እዩ ዝጎድኣካ እቲ you know ኣላይ ኣብ ወፃኢ ኣለኻ ብዘይ ስድራ ቤት ብዘይ ኣጆኻ ዝብለካ ሰብ። ሕጂስ እቲ ኣጓል የድልያ እዩ ክስታይ ሓደ ሓዋ ክትረክብ እቲ ወዲ ከዓ የድልዮ እዩ ምሻለ ሓፍቱ ክረክብ ተረዲኻኒ ሰብኣይን ሰበይትን ኮይንካ ከምኡ እንድሕር ጌርካ እንድሕር ንኣብነት ኣብዚኣ ክነግረኩም እዚኣ ኣገዳሲት እያ በርክ ኣነ ብዙሕ እንድየ ዝሰምዕ ዘለኹ ይቕሬታ እቲኦም ዘይተዛረብኩም። ኣብዚ ቀረባ ግዜ ከማን ሰሪሐ ነይረ እቲ ሲንግል ወይ ምርዑ እንድሕር ኮይንካ ኣብ ሕጊ ከማን ንኣብነት ዳርጋ ኣብ ጀርመን ቀረፅ ኣይትኸፍልን ኢኻ ያ እቲ ሽቶያ ክላሰ 3 ትወስድ ኣብ ሓንቲ ቪድዮ ሰሪሐ ኣለኹ ናታ ግን እሱ ጥራይ ዘይኮነ ኪንዳ ፍኻይ ብትራክ ዝበሃል ኣሎ ኦልሞስት 9000 ኣብ ዓመት ኩሉ ሙሉ 600 ገለ ንሓደ ቆልዓ ሰለስተ እንድሕር ኣለካ በቃ ዝያዳ ማለት እዩ ኦፍኮርስ ያ። ሕጂ ንኣብነት ብሓንሳብ እንድሕር ኣለኻ፣ ሰብኣይካ ጥራይ እንድሕር ዝሰርሕ ኣሎ፣ ኩላ እቲኣ 9,000 ንበላ፣ 9,000 ኣይትመልእን እያ። ካብቲ ቀረፅ ኣይትኸፍለላን ኢኻ ኣብ ዓመት ማለት እዩ። ብሓፂሩ ሰለስተ ቆልዑ እንድሕር ኣለካ ብሰለስተ ኣርባሓ እያ። እሺ፣ ተፈላለኻ እንድሕር ኮንካ ግን እቲ ፀገም እንታይ እዩ? እቲ ሰብኣይ ካብቲኣ ሰበይቲ ይፈላለ ኣሎ፣ 0.5 ፍርቂ ጥራይ ዝወሃብ፣ ኦልሞስት 4,000ን ገለን ማለት እዩ። ተረዲኹምኒ? እሳ ከዓኒ ከምኡ። እሳ ግን መብዛሕትኡ ግዜ ኮፍ እያ ትብል። ስለዚ መን እዩ ዝኸስር ዘሎ? እቲ መንግስቲ ይኮነን ዝኸስር ዘሎ፣ እስኻትኩም ኢኹም ትኸስሩ ዘለኹም። እቲ ኪንደር ፍራይበትራግ፣ እቲ ሰብኣይካ ሓደ ግዜ ጥራይ ዝመፆ፣ እቲኣ ሰበይቲ ግን ኮፍ ኢላ ስለ ዘላ ኣይመፃን እዩ። ኩሉ ነቲ ሰብኣይ ተሰማሚዓ ክትህቦ ከዓኒ ቀሊል ኣይኮነን። ኣዞ ሽቶያ ብቓታ ጌርካ ዶ ገለ ዶ፣ ግን ድሕር ተፈላለኻ ቀሊል ኣይኮነን። ኢላ እቲ ሰብኣያ እንድሕር ዘየለ፣ ሃለዋቱ ዘይተፈለጠ፣ እሳ ክትሰርሕ ኮላ ሽዑ ኣብ ናታ ክትገብሮ ትኽእል፣ በይና ስለ ተዕቢ ዘላ። እዚ ብሓንሳብ ኣብ ሓደ ዓዲ እሞ ብሓንሳብ ዘይኮንኩም ስለምንታይ ናብ ሰብኣይ ክደኣ ክትህብዮ ደሊኻ? ሓቆም ከዓኒ፣ ተረዲኻኒ? ሕጂ እንታይ እየ ክብለኩም ዝደሊ፣ እቲ ሕግታት ኣብ ጀርመን ንኣብነት ንፋሚሊ፣ መታን ፋሚሊ ብሓንሳብ ክተርፉ ብዙሕ ኣድቫንቴጅ ኣሎ። ገዛ ክትገዝእ እንድሕር ደሊኻ ገንዘብ ይህቡኻ። ፋሚሊ እንድሕር ኮንካ፣ ምርዑ እንድሕር ኮንካ፣ ብዙሕ ሓገዛት ኣሎ። ንዓና ግን እንድዒ ኣይንፈልጦን ኢና። ቀዳማይ ነገር ኣይንግደሰሉን ኢና። ኤንድ እዚኦም በዓል ቱርኪ ገለ ንሳቶም ሕጂ ሳለሳይ ራብዓይ ጀነሬሽን ኣብ ጀርመን እዮም፣ ናይ ግድን እዮም ክፈልጥዎ እዚኢታት ካባና ንላዕሊ። ንሕና ኣብ ቀረባ ግዜ ኢና መፂና ምስኦም። እሶም መጀመርያ ዝመፁ 45 እዮም መፂኦም መብዛሕቶም ብብዝሒ። ሕጂ እንታይ እየ ክብለኩም ዝደሊ፣ ኣብዚ ሓበሻና ግን እንታይ ዘሎ፣ ሰብኣይካ በቲ፣ ሰበይትኻ በቲ፣ ኣብ መንግስቲ ግን ፍሉያት ዝተፈላለኻ፣ ብውሽጢ ግን ውላድ ትቕፅል። ኣሎራ ብሓንሳብ ኢኻ ዘለኻ ሳምሃው እምበር ከመይ ገይሩ ደኣ እቲ ውላድ ይመፅእ ኣሎ? ሓቀይ እቲኣ ቪድዮ ዝሰራሕክዋ ከዓ ብዙሓት ገሊኦም ተቃዊሞማ። በርከ እዚ ሕጂ ገበን እዩ ዝንበዓሉ። እንድሕር ተፈላለኻ ተፈላለኻ ኢኻ፣ ባስታ። እንድሕር ብሓንሳብ ኣለኻ ከዓ ብሓንሳብ ክትከውን ኣለካ። እዚ እዩ እቲ ሕጊ። ኩሉ ካብኡ ወፃኢ ምድንጋር እዩ ዝበሃል። ነቲኣ 100 ኢልካ ድያ ነቲኣ 200፣ ንደቅኻ ከዓኒ ከይትነግር ዶ ኣቦኻ ከም ዝነበር ኣብዚ ከም ዝሓደረ፣ ነቲ ቆልዓ ክንደይ ፀቕጢ ተምፅኣሉ ኣለኻ። ቪድዮ ሰሪሐ ኣለኹ ሳ ኣብኣ ሕጂ ዘይከውን ኮመንት ገሊኡ ነይርኒ፣ ግን ኣገዳሲ ይኮነን። እቲ ዝርድኦ ይርድኦ፣ እቲ ዘይርድኦ ኣይርድኦን። ኣነ ንኩላትኩም ክስታይ ማለት ክስታይ ያ እንታይ ዝበሃል፣ I cannot rescue everyone ምሻለካ። ብጌጋ ተረዲኦሞ እዚ ወይ ምሻለካ ኣብቲ ሕብረተሰብና ኣብ ጀርመን ጥራይ ኣይኮነን እዚኢታት ብብዝሒ ኣሎ። ግን ኣነ ከምዚ ዝመስለኒ ካብ እቲ 100 ወይ 200 ኣብ ወርሒ ትወሃባስ እቲ ካልእ ኦፊሻሊ ብመንግስቲ ትወሃቦ ዝያዳ እዩ። At the end of the day ምርዑ ኮንካ ኣብ ደቅኻ እንድሕር ዕቢኻ ማለት እንድሕር ፈጢርልካ እኳ እዩ እዚ ከዓ ኩሉ ምሻለካ። ክንደይ ሰብ ኣሎ ክምርዓው ዝደሊ ግን ዘይፈጠረሉ። ኣነ ኩላትካ ንገንዘብ ኢልካ ተምርዓው ኣይኮንኩን ዝብል ዘለኹ። እቲኦም ኣምላኽ ግን ኩሉ ዝሃቦም፣ ውላድ ዝሃቦም፣ ሰብኣይ ዝሃቦም፣ ብዝከኣል መጠን ስኒ እንድሕር ተመርዒኻ ከማን ዝያዳ ክስታይ ኣለካ ትኸስበሉ። ከምኡ ከዓ እቲኣ ኣደ ገዛ እንድሕር ኣላ ደሓር ከዓኒ ካብቲ ናቱ ጥሮታ ዝያዳ ትኸስብ። ብዙሕ ብዙሕ ክስታያት እዩ ማለት ኣብዚ ሕጂ ቪድዮ ክሰርሕ ምኽኣልኩ። ስለዚ እቲኣ ቪድዮ ንፅቡቕ ኢለ እየ ሰሪሐያ። ገሊኦም ግን ተጋጊኺ ዶ ገለ ዶ እንታይ ኣበይ ተጋጊኺ ኢልኩም ከዓ ጥራይ ኣይትፀሓፉለይ፣ ኣብኡ ፀሓፉለይ። እንታይ እዩ እቲ ጌጋ፣ ኣበይ እቲ ነጥቢ ጌጋ ክፅሕፉ ወይ ሓሳዊት ኣይትበሉ። በርከ እቲ ሓሳብ ከምቲ ሓሳበይ ኣብቲ ቪድዮ ግዜ ወሲደ ዘቐረብክዎ ዘምፀኹልኩም፣ ከምኡ ከዓነ እቲ ሓሳባትኩም ኣብኡ ዘርዝሩለይ። እዚ ሱቕ ኢልካ ዘይከውን ዘረባ ደርቢኻ ኣብኡ ግን ኣይከውን እዩ። ኣብኣ ከለኹ እየ ብሎክ ዝገብሮም እዚኦም ናይ ቲክቶክ ከምኡ ዝፅሕፉ ዘይከውን። በርከ እቲ ቪድዮ ግን ኣብ ዩቲብ ክትርእይዎ ትኽእሉ ኢኹም ኩሉ ግዜ። ሕራይ። ኣብዚኣ ግን ሲ ኣይትፍቀድን፣ ብደይ ናይ ኤርትራ ፓስ ወይ ከዓ ዜግነት ናይ ሃገር ክትወስድ ኣለካ እምበር፣ ኣብዚ ወይ ሰበይቲ ተላትካ ከም ምርዑ ኣብዚ ዓዲ ኣይቆፅሩኻን እዮም። እዚኣ ከ ትፍለጥ ድያ? ኣይቅበሉኻን እዮም። ባስ። ወይ ናይ ሃገር ዜግነት ክህልወካ ኣለዎ ወይ ካብ ኤርትራ ፓስፖርት ተምፅኣሎም ኣለካ። ተዘይኮይኑ ከም ምርዑ ኣብዚ ኣይቅበሉኻን እዮም። ኣሃ ኦኬ። ከም ምርዑ እንድሕር ኮንካ ማለት ከ ኦዳ ትመርዓ ክትገብር ኣይትኽእልን ኢኻ። ኣብዚ ንኣብነት ሕጂ ንኣብነት ምስ ሓንቲ ጓል እንድሕር ተላለየ ቆልዓ እንተወሊደ፣ ሕጂ ብናይ ቤተክርስትያን ተመሪዕካ ኣብዚ ሽታንት ኣም ትኸይድ ናይ 3 ዓመት ወረቐት ኣለካ ኣይቅበልዎን እዮም። ወይ ካብ ኤርትራ ወረቐት ክተምፅእ ኣለካ ናይ ኤርትራዊ ፓስፖርት ማለት እዩ፣ ወይ ከዓ ናይዚ ሃገር ዜግነት ክህልወካ ኣለዎ። ያ፣ ኣይደንቲቲ ናትካ ክፈልጡ ኣለዎም ሓወይ። በርከ መርዓ ማለት እኳኒ ቀሊል ነገር ኣይኮነን፣ ተረዲኻኒ? ከምኡ ከዓኒ ወረቐት ክተምፅእ ኣለካ ኣብ ካልእ ዓዲ ተመርዒኻ ከም ዘይኮንካ። እዚ መርዓ እኳኒ ካብቲ ዝኸበረ እዩ። ኣብ ጀርመን ሆኽትሳይት ይበሃል። ሆኽትሳይት ማለት እቲኣ ዝለዓለት ኣብ ህይወትካ እቲኣ ዝበለፀት ሰዓት ማለት እያ፣ ተረዲኻኒ? ሆኽትሳይት ማለት እቲ በቃ ኩሉ ትምህርትኻ ወዲእኻ፣ ካብ ስድራ ቤትካ ወፂኻ፣ ሰብ ኮይንካስ መርዓ ኣኺልካ፣ ንመርዓ ኣኺልካ ሆኽትሳይት። ስለዚ ክቡር ነገር እዩ ብዛ ዓዲ ከማን። ብዙሓት ሕጂ ብጌጋ ይርድኦም እዚ ናይዚ ዓድና፣ ግን ልክዕ ከም ናይ ዓድና እዩ እንድሕር ሓሲበሉ፣ ተረዲኻኒ? ስለዚ ስቕ ኢልካ ኣነ ወዲ ኤርትራ እየ ኢልካ ክትምርዓው ኣይትኽእልን ኢኻ። ኣይደንቲቲ ናትካ ክፈልጡ ኣለዎም። ስለዚ እዮም ከዓ ነዚ ኩሉ መርመራ ዘካየዱ። ካብ ናይጄርያ እንድሕር ኮንካ ወዲ ኤርትራ ኢልካ፣ ኣብ ናይጄርያ ግን ክልተ ሰለስተ ኣንስቲ ኣለዋኻ፣ ኣይከይድን እዮም። ፍሽስቱ ተስቤግን መረጋገፂ ክተምፅኣሎም ኣለካ። ናይ ግድን ፓስፖርት ከማን ኣይመስለን፣ መረጋገፂ ግን በርዝ ሰርቲፊኬት ድዩ ገለ ድዩ ገለ ክተምፅኣሎም ኣለካ። ናይ ግድን ኤርትራ ፓስፖርት ኣይመስለንን። እዚኣ ሰሚዐ ኣይፈልጥን እየ ቅድሚ ሕጂ። ካልኦት ኣለዉ። በርዝ ሰርቲፊኬት እዩ ዘድልየካ ኦፊሻሊ። እስኻ ዓንደ ብርሃን ሃብቶም ንበሎ፣ ዕለት ክንድዚ ኣብ ከረን ገለመለ ከም ዝተወለድካ ምሻለካ ኩሉ እዚአን ኣይደንቲቲ ናትካ እንታይ፣ ሽምካን ሽም ኣቦኻን ግቦትስታክ። እዚ ናይ ጥምቀት ገለ ኣይሰርሕን እዩ ኦፊሻሊ። በርክ ናይ ጥምቀት ኣይሰርሕን ይመስለኒ። ናይ ጥምቀት ገለ እንታይ ይጎደሎ እሽክላ ስለቲ ዝተወለድካሉ ዘይኮነ ዕለት ዝገብሩሉ፣ እቲ ዝተጠመቅካሉ ዕለት ስለ ዝገብሩሉ መስለኒ። ኦነ ፎቶ ናይ ኣይንፋክ በርዝ ሰርቲፊኬት እንድሕር ኮይኑ ኦፊሻሊ ዝእመን፣ ከምዚ ኮፒ ዘይገበርካዮ ወይ ዘይገዛእኻዮ ከምኡታት ከዓ ፀገም ኣሎ። ገሊኡ ገዚእኻ ብዝኾነ እንድሕር ገዚእኻ ከማን ይርድኦም እዩ ንዕኦም፣ ቼክ ይገብርዎ እዮም። ሕራይ። ኦኬ፣ ግን ኣብዚ ኣለዉ ሲ እንታይ ብሎ እኸውን ይብሉ ኣለዉ እሞኒ፣ ኣነ ድሓተትናዮም ነርና ማለት ንኣብነት ሕጂ ንበዓለይ ግን ነቲ ፓስፖርት ናተይ ግንፅል ግንፅል ኣቢሎም ድሕሪ ሰለስተ ናይ ሳልሰይቲ ገፅ ዘላ እዚኣ ኣብዚኣ ንሃለት እዚኣ ናሃትካ ኢደንቲቲ ከየምፅኻያ ናይ 3 ዓመት ዶኮመንት እዩ ዘለና። ኣብ ዝኾነ ክፍላይ ክገብር ይኽእል እየ፣ ግን ነዚ ኣብዚኣ ዘላ ኢደንቲቲ ኤርትራዊ ምዃንከ ከየምፅኻስ ኣይኮነ። ሕጂ ካብ ኤርትራ ከዓኒ ከየምፅእ ከዓኒ ኣብቲ ናይ ክሳይ ተኸይድካ ስለምንታይ ኣምፂኻ ከይብሉ ነቲኦም ናይ እንድራስ ኣምፅኻ። ናይ ኣይብሉኻን እዮም። ኣይንፋቅ መንነት ወይ ተምፅእ ወይ እዚ መረጋገፂ ሓንቲ ወረቐት ኣላ። መረጋገፂ ክንደይ ሻብ እዚ ኣምፂና ናብ ወረቐት ክምለስ ኣይደልን እየ። ቀፃሊ ናይ ወረቐት እንዲ ትሕቶና። ባይ ዘ ወይ ወርክሾፕ ኣለና። ወርክሾፕ ኣብዚ ቀረባ ግዜ ዕለት 22 ወርሒ 10 ኣለና። ሽዑ ጋንስ ገናው ክነግረኩም እየ እቲ ሕጊ ናይቲ ወርክሾፕ፣ ወይ ፅባሕ ምሸት መሊሰ ክነግረኩም እየ። በቲኣ ሕጊ ክንከይድ ኣለና በጃኹም ኣሕዋተ እያ። ድሓር መሊስኩም እዚ ሕቶ ኣለኒ፣ እዚ ሕቶ ኣለኒ ጥራይ ከይትብሉኒ። እቲአን ዝግበራ እንታይ እንታይ ክነግረኩም እንዴ እቲአን ሕግታት። ሕጂ ኣብዚ ኣይጅምሮን እየ። በርከ እዚኣ ሓንትላ ክትዛረብ ዝደለየት ኮሊፈያ ፀኒሐ። ናይ ወረቐት ኣይንዛረብን ኢና ሕጂ። ናይ መርዓ ከማን ንዕፀዎ በጃኹም። ይከኣል እዩ መንነት፣ ወይ መንነት ወይ እንታይ ካ ተምፃሎም። ሓደ የብሉኻን እዮም ከዓኒ፣ ሓደ የብሉኻን እዮም። ኦፍኮርስ ገሊኹም ፓስፖርት እንድሕር ኣምፂኹምሎም ኣለዉ ከዓ ከምኡ ኬስ ዝሰማዕክዎ እሞ በዚ ፓስፖርትካ ንበር እንታይ ደሊኻ ካባና እዮም ዝብሉኻ። ናይ 2 ዓመት ዝነበሮም ድዮም ናይ ዓመት እዮም ከምኡ ኢሎሞም። ናይ 3 ዓመት ዘለካ ግን ዕቑባ ስለ ዝተቐበሉኻ እንድዒ፣ እዚ ኣይፈልጣን እየ። ሓቂ ሓይሽ ኤክስፐርት ናይ ክስታይ ከዓ ኣይኮንኩን ኣነ። ኣነ እቲ ዝፈልጦ ዝኽእሎ ይኽእሎ ይብል እየ፣ እቲ ዘይክእሎ ከዓ ኣይክእሎን እየ። ስለዚ ኣብ ከምዚኢታት ከማን ክጥንቀቕ ኣለኒ። ግን ኣነ ዝሰማዕክዎ ንገሊኦም በዚኣ ፓስፖርት ናይ ኤርትራ ንበር ወላ ሓደ የድልየካን እዩ ካባና ዝብሉካ ከማን ኣሎ። ስለዚ ኣብዚ ምጥንቃቕ የድልየና እዩ። እዚኣ መረጋገፂት ወረቐት ካብ ኤምባሲ ግን ከምቲ ዝሰማዕክዎ ኣነ ወላ ሓደ ክስታይ ዝፈልጦ የለን ናይ ኤምባሲ ከማን እሳ ጥራይ ጌርካ ከማን ግን ይኸውን እዩ ማለት ይኣኽለካ እዩ። እሱ ክረጋገፁ ጥራይ ኣለዎም ወይ በርዝ ሰርቲፊኬት ሕራይ። ሶ ሕጂ እዚኣ ጓል ክንሰምዓ ሕጂ ከዓ ናብ መወዳእ ሰዓት 2 ስለ ዝኣኸለ ናብ መወዳእታ ንኺድ በጃኹም። ብርከ ክሳብ ንድቅስ ገለመለ ኣነ ሓቂ ሓሽ ፕሮሚስ ስለ ዝገበርኩኹም እየ ኣትየ ሎሚ። እቲኦም ክሳብ ሕጂ ዘይተዛረብኩም ከዓኒ ይቕሬታ። ኣብዚ ታሕቲ ጋዜጣ ትፅሕፍ ዘለኻ ኣነ ትግርኛ ከም ዝቐልጢፈ ክንብብ ኣይክእልን እየ፣ እንዳተዛረብኩ ከዓ ሾንጋንሽት። ስለዚ ካልኦት ኣንብብዎ መልስሉ በጃኹም። ኣነ ክምልሶ ኣይክእልን እየ፣ ይቕሬታ። ኖ ኖ፣ መልስሉ መልስሉ፣ ክስታይ ትግበርዎ፣ መልስሉ በጃኹም። ሚውት ገለ ትግበርዎ። ኦኬ፣ ሕጂ ይሕፅር ይሕፅር ኣቢልኩም መልእኽቲ ሕልፉ። በርከ ሕጂ ነዊሕ እንዲና ኩሉ ወሲድና፣ ግን ከምኡ እዩ ናይ ቲክቶክ ከዓኒ። ኣነ ከማን ዘረባ ጠጠው ኣይብልኒ ከምዚኣ ትርእዩኒ ዘለኹም፣ በርከ ብዙሕ ሓሳባት ስለ ዝመፅኣኒ። ፋሚልየን ሱዛን ፊሩ መሓሙድ፣ እወ፣ ውይ መሓሙድ ኣለሌካ ኣለኹ። ዓንተወይ ብዙሕ ፅሒፍካለይ ሓወይ መዓረይ፣ ግን ክነግረካ ኣብ ክንደይ ቪድዮ ኢለ ብኸምኡ እየ ዘይመለስኩልካ። ኮመንት ምምላስ ኣብ ቲክቶክ ከዓ ረብሪበ፣ እዚአን ኢደይ ፃብዕተይ ክሳይ ነቒፀን ኣለዋ ብምምላስ። ክነግረካ፣ ኣብቲ ወርክሾፕ ምፁ፣ ኩሉ ሕቶ ኣብኡ ኣመዝግብዎ። ከመይ ኢኹም እቲ ምዝጋበ ገለመለ ክነግረኩም እየ። ልክዕ በቲኣ ዝብለኩም ከዓ ኪዱ፣ ካልእ ክስታይ ኣይተውፁ በጃኹም። ስለዚ ኣብዚ ወላ ሓደ ክንምለስ ኣይንኽእል ኢና፣ ግን እቲ ወርክሾፕ ዕለት 22 ወርሒ 10 እዩ። ሕራይ? እሺ፣ ናይ ወረቐት ኣይንሕተት፣ በርከ ደቂ ዓዲ እንግሊዝ፣ ደቂ ሆላንድ፣ ካብ ኩሉ ኢንተርናሽናል ኣሎ ምሸት እዚኣ። ኣነ ከዓ ኩሉ ክምልሶ ኣይክእልን እየ። ኣብቲ ወርክሾፕ እንታይ እየ ሓሲበ ዘለኹ? ናይ ታሴራ ናይ ጀርመን፣ ናይ ፋሚልየን ሱዛን ፊሩ፣ and ናይ እዚኦም ክስታይ ዘለኹም ከዓኒ ገሊኹም ሓንሳብ፣ ኮኔክሽን ይጠፍእ ኣሎ። ታፕ ታፕ ግበሩ ኣቱም ኣሕዋተይ። ውይ፣ ኩሉ ለመና ኮይኑ ባኹም። እዚኣስ ታፕ ታፕ እንታይ እያ ትኸብደኩም? ይጠፍእ ኣሎ ኮኔክሽን ይብል ኣሎ። ትሰምዑኒ ኣለኹም? ያ፣ እሰምዓክ ኣለና፣ ያ። ታፕ ታፕ ግበሩ ፕሊዝ። ኦኬ፣ ይጠፍእ ኣሎ። ኦኬ፣ and እቲ ኣብ ወርክሾፕ፣ ያ፣ ፋሚልየን ሱዛን፣ und እቲ ከምዚ ወረቐት ናይ 3 ዓመት ዝነበሮም ብሓንሳብ ምሽ የውርድዎ፣ ብላይበሬክት ናብ ዓመት ወይ ናብ ገለ የውርድዎ። ኡን መወዳእታ ከዓ እንታይ ሓሲበ ኣለኹ? እዚኦም ናይ ገበን ፀገም ዘለዎም፣ ገበን ዝገበሩ፣ ፐርከ ገበን ማለት ሕጂ ንኣብነት ሰለስተ ግዜ ዝያዳ፣ ካብ ሰለስተ ግዜ ዝያዳ ፀሊም እንድሕር ዘዊርካ ውሽጢ ውሱን ግዜ ከም ገበን እዩ ዝቁፅር። ወረቐትካ የባላሸው። ቪድዮ ከማን ሰሪሐ ኣለኹ ናይዚ። እሱኢታት ፀገም ዘለዎም ወይ ካልእ ከማን ከመይ ገይሮም ወረቃቅቶም ዝዕርዩ፣ እዚአን ኩለን ሕቶታት ክትሰዱለይ ትኽእሉ ኢኹም። ባት በቲ ዝብለኩም ኣነ እያ፣ ብነፃ ከዓ ኣይኮነን። ብርከ ጠበቃ ክትመፃና እያ፣ እቲ ሕቶታት ናትኩም ከዓኒ ከቕርበላ እየ፣ ክትሪኦ እያ። ኦንላይን እዩ ዝኸይድ። ያ፣ ብነፃ ወላ ሓደ የለን ኣብዚ ዓለም ኖርማል። እዚኣ ሎም ምሸት ብነፃ እያ። ኦኬ፣ ካልእ ግን ኖርማል ንሽት እያ። ሶ እዚኣ ጓል ክንሰምዓ፣ እዚኣ ሓፍትና ኦራ ያ። ቢስ ዳሂን፣ እውይ፣ ኬድካ መጎስ ዘይትመፅእ። ብሩክ ለይቲ ይብለና ኣሎ። ሓቅኻ፣ ግዜ ድቃስ እኳ እኒኦ። መጎስ ሓወይ ምፃእ እንድሕር ደሊኻ። ኩሉ ግዜ ክስታይ ሞደራተር ገይረካ ኣለኹ። እንድሕር ደሊኻ ምፃእ። ኩሉ ግዜ ይመፅእ ምሽ ሽዑ እንድዒ፣ I don't know፣ ኣብቲኣ ናቱ ሪጋ ክትመፅእ ከላ ይወድቕ፣ ይወርድ። Wenn du willst, kannst du kommen፣ ንዓኻ ክነዛርበካ ኢና ካብ ዝሓለፈ ሰሙን። የስ፣ እወ፣ ፅባሕ ብእዋኑ ክመፅእ እየ። ሰዓት ክንደይ ትመርፁ ንስኻትኩም ንገሩኒ። እወ፣ ኣነ ከማን ሰንበት ቀልጢፈ ክመፅእ ክፍትን እየ። ሰዓት ክንደይ ትመርፁ ብታሕቲ ፀሓፉለይ። ነዚኣ ሓፍትና ክንሰምዓ ሕጂ ሓንሳብ። ኣሮን ወይ መን እዩ ነይሩ? ናይ ዲያስቲ ቢሃት ወሪዳ እያ መስለኒ። በሉ፣ መን እዩ ዝመፅእ ሕጂ? ኣሮን? ኦኬ። I think ኣነ መስለኒ። ዳኒ? ኦኬ፣ I don't know። በቃ እቲ ኦኬ፣ ስኻ ሕፅር ዝበለ ኩላትኩም መልእኽቲ። ፋዱስ ስኒ እንድዒ፣ ፋዱስ ይሓይሽ ትብሉ? ፋዱስ፣ ኦኬ፣ እስከ ኩላትኩም ፀሓፉ ብታሕቲ ሰዓት ክንደይ። ግን እቲ ቪድዮ ኣብ ዩቲዩብ ክገብሮ እየ ኣሕዋተይ። ኣነስ ኣጋ ምሸት እየ ደልየ ነይረ። ፕርክ ፋዱስ እቲ ሰብ ኣብ ካሊእ እዩ ዘሎ። ወይ ድማ ክልተ ግዜ ይኣቱ ሕፅር ሕፅር ዝበለ። 10ስ እንድዒ፣ ወይ 10ስ እንድዒ፣ ሎሚ ኣምሲና ኣለና ኣሕዋተይ። ኦኬ፣ ዳኒ። ኦኬ፣ ኣነ ሰላም እንታይ መጀመርያ፣ ከመይ ኣምሲኹም? ኩሉ ሰላም ሓወይ። ኦኬ፣ ኣጋጣሚ እቲኣ ዓንቶ ውሕስኪያ ዝነበርክ ዘረባ ገለ እንድያ፣ እሳ ኣገዳሲ ኮይና ስለ ትስምዓትኒ እያ። እዚ ካብ ኢሮፕ ናብ ካልእ ዓዲ ሙቭ ምግባር ማለት እዩ። እቲ ብዛዕባ እያ ክዛረብ። ኦኬ። ያ፣ ሕጂ ኩላትኩም ኣብ ዘለኹም ኣሕዋት፣ ንሕና ከምዚ ኣነ ሕጂ ኣብ ሆላንድ ነይረ፣ ኔዘርላንድ ነይረ ማለት እዩ። 8 ዓመት ተቐሚጠ ገለ ኦልረዲ ኩሉ ናይቲ ዓዲ ህይወት፣ ናሽናሊቲ፣ ካልእ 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 ብዙሕ ነገራት ተማሂረ ኩሉ ነገር ዳርጋ ንዕኡ you know what ክዓግብኩሉ ማለት እዩ። ካብኡ ካልእ ዝዓቢ ህይወት ጥራይ ከም ዘሎ ገለ ምሕሳብ ማለት እዩ። ተረዲእኻኒ? ሕጂ ናብ ካናዳ ሙቭ ገይረ ማለት እዩ። ያ። እዚ ምስ ረኣኽዎ፣ እቲ ኣብኡ ዘሎ ዕድላት ማለት እዩ። እቲ ኣብኡ ዘሎ ዕድላት ዝፍጠር ብዙሕ ነገር ከም ዝኾነ ኣብ ካልእ ዓድታት ከዓ ትሪኦ። ናቱ ኣብኡ ካሊእ ትረፍ ሓደ ሰብ ቀልጢፍና ክንልወጥ ስለ ንደሊ እምበር ትምህርቲ ተማሂርካ ብዙሕ ነገር ክትዓቢ ከም ትኽእል ናትካ ፊቸር ኣዝዮም ዩሮፕ ካብ ዝኾነ ዓለም እቲ ዝሓሸ ዕድላት ዘለዎ ግን ንሕና ንዕኡ ክንገብሮ ስለ ንደሊ ስለ ዝነውሓና ምስ ካልእ ሽግራትና እዩ እምበር እቲ ንመፃኢ ህይወት ኣዝዩ ዝሓሸ ዝበሃል ምስ ትምህርቲ ዕድልካ ማለት ትረኽቦ ከም ስደተኛ ኮንካ ሓገዝ ትረኽቦ ዕድላት ፋሚሊ ኮንካ ትረኽቦ ኩሉ ነገራት ንስደተኛ ኣዝዩ ዝለዓለ ምዃኑ ማለት እዩ። ኩለን ኣበይ እዩ? ኣበይ ሃገራት ማለት ኣበይ ዝለዓለ ትብሎ? ኣብ ዩሮፕ ኣነ ብሎ። ዩሮፕ? ያ። የስ፣ ኤግዛክትሊ። ቁሩብ ክስታይ ይኸውን ኣሎ። ካብ ካናዳ ዲኻ ትዛረበና ዘለኻ ሓወይ? ያ። ዋው፣ ዌር ኣር ዩ? ኣበይ ካናዳ? ኣነ ኣልበርታ ዝበሃል ዓዲ። ኣልበርትን ፈሊጠ ኣለኹ መሰለኒ። ኣልበርታ እያ። ኣልበርታ። ሕጂ ሲ እቲ ነናቱ ፍልልይ ክህልዎ ከሎ ካብ ዝኾነ ዓዲ ነናቱ ብልጫ ኣለዎ። ንህይወት ግን በቲ ትሰርሖ ገንዘባዊ ጥራይ ኮንካ ትልካዕ። እቲ ማሕበራዊ ህይወት ኩሉ ትነብሮ ኣነባብራ ገለ ንኩሉ እቲ ኣብ ግምት ነእትዎ ማለት እዩ። ኣነ ሓስበክን ክሪኦ ከለኹ ብጣዕሚ ኣነ ባዕለይ የጣዕሰኒ ማለት እዩ። ቢኮዝ ኣብኡ ሲ ዝተረጋገአ ህይወት ኢኻ ትነብር። ናቶም ህይወት ሲ ኣነ ሲስተሞም ርጉእ እዩ። ከምዚ ብዙሕ ዕቤት እንተ ደኣ ኣይተረአ ብዘየገድስ ግን ዝለዓለ ግን ርጉእ ዝኾነ መንፈስ ዘለዎም ብቲ ኣነባብራ ሲስተም ገለ ክትሪኦ ከለኻ። ንሕና ብግቡእ ስለ ዘይንኽተሎ እዩ። እቲ ወረቓቕቲ ንዓና ጥራይ ኣይኮነን ዝመፀና። ንወኖ ዝኾነ ወዲ ዓዲ ይመፆ እዩ። ሲስተም ናቶም ከምኡ እዩ። ያ፣ ጽፉፍ እቲ ሲስተም ማለት እኳ ናይ ወረቐት ምብዛሕ። ያ፣ እሶም ብቴሌፎን ስለ ዘይኣምኖም ደዊልካ ምዝራብ ገለ እዚ ሕጊ ስለ ዘየፍቅዱ በታ ንዕኦም ንመርትዖ ክኾኖም ምንታይ በቲ ሕጊ ሲስተሞም ብወረቓቕቲ ይሰዱልካ ማለት እዩ። የስ፣ የስ። እሞ ሕጂ ትሕጉስ ዲኻ ካናዳ ምህላውካ ካብ ሆላንድ? ሕጉስ ዲኻ? ኖ፣ ኣነ ጀስት፣ ዩ ኖው፣ እቲ ብዙሕ ነገር ኣብኡ ዝናፍቆ ነገር ኣሎ፣ ዩ ኖው፣ ሶ ብዙሕ ሕጉስ ኣይኮንኩን፣ ቢኮዝ ኣብኡ እቲ ህይወት ብዙሕ ነገር ኣብ በዓል፣ ዩ ኖው፣ ኣብኡ እኮ ዝቐለለ ብሳይክል ጌርካ ካብ ሓደ ቦታ ናብ ሓደ ስራሕ ትኸደሉ ዓዲ። ኣይ ኖው። ተረዲእኽኒ? ኣብዚ ኢቭን ሾፒንግ ክትገብር ብሳይክል፣ ምሽ ብሳይክል፣ ምሽ ብእግርኻ፣ ብባስ፣ መኪና ከማን ክትህልወካ ኣለዋ። ኣይ ኖው። እሱ እንድዩ እቲ ናይ ኣሜሪካ ከዓ ክጥልዓካ። ሲምፕል ላይፍ እዩ ዩሮፕ። ብውሑድ ዋጋ፣ ብውሑድ ገንዘብ ትነብሮ ዓዲ እዩ። ኣብዚ ብዙሕ ነገር ክህልወካ ዝኽእል እዩ። ሓንቲ ግዜ ኢቭን ናትካ ስራሕ ሎስ ስራሕካ እንድሕር ተበኮይካ ከማንሲ ዝሕግዘካ ኣካል ከማን ከቢድ እዩ። እንድሕር ኣሕዋትካ ቤተሰብካ ተዘይሃለ ማለት እዩ። የስ፣ የስ፣ ሓቅኻ፣ ሓቅኻ፣ ሓቅኻ። ኣብሶሉትሊ። የቐንየለይ ዳኒ። ብዙሓት ሰባት የጣዕሶም እዩ። ከምዚ ትሰምዕዎ ዘለኹም በጃኹም ስቕ ኢልኩም ናብ ዓዲ ዓዲ ኣይትስገሩ። ያ፣ ብዙሕ ጸገማት እዩ ዘጓንፈካ። ኤውሮጳ ማለት ብሕልፊ እዚአን ምዕቡላት ከም በዓል እዚ ሶሻል ክስታይ ሴኩሪቲ ገለ ዘለዎ ከም በዓል ስዊድን፣ ጀርመን፣ ሆላንድ፣ ኩሉ እዚ ትፈልጥዎ ኢኹም፣ ኖርወይ። በጃኹም ማለት ስኒ ብዝከኣል መጠን ኣብኡ ክስታይ ክንገብር ንፈትን። ካናዳ ደስ ይብለካ እዩ፣ ግን ቀሊል ኣይኮነን። ብጣዕሚ ክቡር እዩ። ንስኹም ያ፣ እቲ ብጣዕሚ ክቡር ዘረባ እዩ። እቲ ዕድል ኣብዚ ዘሎ፣ እዚ ካናዳ ናይ ሚግረንት ዓዲ እዩ ማለት ስደተኛ መፅኡ እቲ ቁርብ እንታይ እዩ ካልእ ከምዚ ሞር ስደተኛ ኮንካ ነብስኻ ኣይስምዓካን ሓቂ ሓሽ። ምክንያቱ ናይ መንነት ዓዲ ኮነ እዚ ከም ትፈልጥዮ ዋላ እዚ ዓዲ ንባዕሎም ካብ ሙሉእ ኢንተርናሽናል ሃገራት ስደተኛ ኮይኖም ኣብዚ ዓዲ መፅኦሞ። ሓቂ ሓሽ ኣብዚ ናፃ ኢኻ ከምዚ ካልእ ወዲ ዓዲ ዝርእየካ ገለስ ብዙሕ የለን። ኮዝ ኩላትካ ሓደ ኢኻ። ናቶም ባክግራውንድ ዝበዝሐ ናይ ስደተኛ ሚግረንት ዓዲ ስለ ዝኾነ ማለት እዩ። ዩሮፕ ግን ናይ መንነት ዓዲ ስለ ዝኾነ ቁሩብ እቲ ቋንቋ ባህሊ ስለ ዝዕብሉኻ እዚ ኸ ኔቸር ኣብ ዝኾነ ዓዲ ኣብ ዓድና እውን እኮ ሓደ ካልእ ሰብ ተመፂኡ እውን እኮ እቲ ዝዕብልል ሕብረተሰብ ክዲ ንዕኡ መሲልካ ተመሳሲልካ ገለ ኢኻ ትኸይድ። እዚ ርዱእ ነገር እዩ። ሕጂ ንዓና ኮነ ከም ራሲስት ገለ ይመስለና እምበር ኣይመስለንን። ኣዝዮም ሂማኒቲ ዘለዎም ሕብረተሰባት እዮም። ኣነ ኣብ ሆላንድ ከለኹ ብዙሕ ኣብ ጽርግያ ተዘሪቡ ኣነ ሰብ ኣይርእን ነይረ። ኣብዚ ግን ኣብዚ ከተማ እንተኸድካ መሕለፍ መገዲ ኢኻ ትስእል ሰብ። መሕለፍ መገዲ እዞም ኣብኡ ጸዓዶም ዋላ ጸለምቶም ዳባ ዝኾኑ ማለት እዩ። ሆምለስ ዝኾኑ ገለ። ያ፣ and ኣነ ያ። ያ። ኣነ ከዓ በዓል ካናዳ ኣሜሪካ ከዓ ብምንታይ ይፀልኦ መሲልካ? ብዙሕ እዚ ዝበልካዮ ኩሉ ልክዕ እንድዩ። ኦፖርቹኒቲ ገለ ይብሉ እምበር ኣብዚ ከማን መዓት ኦፖርቹኒቲ ኣለና፣ ኣይንጥቀመሉን ኣለና። እቲ ዘሎ ኦፖርቹኒቲ ኣብኡ ከይድና ክንጥቀመሉ ዲና? ክሳብ ናብኡ ክንከይድ ክንደይ ክንደክም ኢና? ክሳብ ኣብኡ ሴትል ክንገብር ክንደይ ኤነርጂ ክነጥፍእ ኢና? ክንደይ ግዜ? ሕጂ ስኒ ሕጂ እንታይ ኮይኑ ይስምዓኒ መሲልኩም? ከምዚ ኣብ ክንዲ እቲ ዘለካ ኣመስጊንካ ዝበለፀ ህይወት ትገብር፣ በቃ ዘየለ ክስታይ ትደሊ፣ ዘየለ ምሻለካ እቲ ዘይብልካ ኢኻ ትደሊ። ብዙሕ ግዜ ኣብ ህይወት ብኻ ከም ዝገበርኩ፣ ብኻ ብትኸድኩ፣ ብኻ ኣብ ኣሜሪካ ሃለኹ፣ ብኻ ኣብ ካናዳ ዘለኹ፣ በቃ እቲ ዘየለ ምሻለኩም እቲ ክትረኽቦ ብቐሊሉ ዘይትኽእል። ሕጂ ኣነ እንታይ ክብለኩም ዝደሊ፣ በቲ ዘለና ነመስግን። ቀዳማይ ነገር ሕክምና the best ኣብ በዓል ጀርመን እዩ ኩሉ። እዚ ሕጂ በብሓደ ክብለኩም፣ ካብ ስራሕ ወፂኻ ይኣልዩኻ፣ ንደቅኻ ገንዘብ ይህቡኻ። ስሒበካ እኳ ዶችላንድ ኤሪትሪያ ትብል መን ኢኻ ሓወይ? የቐኒለይ ከዓ ነዚ ኩሉ ፍላወር ትሰዱለይ ዘለኹም የቐኒለይ። ደሓን ይኣክል ከዓኒ የቐኒለይ፣ thank you ክብለኩም ይደሊ። ቅድሚ ሕጂ ከማን ክንደይ ፍላወር ሰዲዶምለይ። ሶሪ። እንታይ ይብለካ? ኣብዚኣ ፀሓፈት እዩ እንታይ ዘሎ ነቱ ካብ ኤሮፓ ሲ ካናዳ ብዙሕ ኦፖርቹኒቲ ዘለዎ እዩ ዝብል ዘሎ። እቲ ዕድል ከርእየካ ኣብዚኣ ሓደ ፅሒፉ ኣሎ። ብዙሓት ሰብ ኣነ ንባዕለይ እውን ክገርመኩም እዛ ርእሲ ዘምፅአ፣ ምክንያቱ ዝሓሸ ዕድላት ናይ ስራሕ፣ ምክንያቱ ኩሉ ሻዕ ኣብ ቢሮ ዘይንልወጥ እንታይ በቃ ኩሉ ግዜ ናብራና ኦኬ ፅቡቅ ገዛ ይህቡና ንሰርሕ ዋላ ገለ ለውጢ ዘየለ ገለ ኢና ንብል ርዲት ነይርኒ ማለት እዩ። ግን እታ ደሞዝ እታ ሲስተም ተሪኢኻያ ኣብዚኣ መፅኡ ሓደ ፉል ታይም ዝሰርሕ ኖርማል ሰብ መፅኡ the same shit፣ ገዛ ክራይ ኣብዚ too much፣ ኦኬ። ሓደ ብፍላይ እተን ዓበይቲ ከተማታት maybe ትፈልጥዎ ትኾኑ፣ ስጋብ 2000 3000 እዚ ዋን ሩም ዝኸፍሉ ዓዲ በዓል ቶሮንቶ እቲ ኣዝዩ ሓደ ሰብ ወርሒ ደሞዝ ሰሪሕካ ክትኸፍሎ ዘይትኽእል። ኣብ በዓል ኣብ ደረሰ ከተማታት ናይ ኤውሮጳ ከምኡ ይኮናን። ባይ ዘ ወይ እቲ ፍልልይ እቲ ኦፖርቹኒቲ ዝበሃል እንታይ ኣብዚኣ ዝኾነ ከይተማሃርካ ምፅእ ኢልካ ዋላ እታ ስራሕ ስለ ትኣቱ እያ። ምስ ዝኾነ ቋንቋ ይብሉኻ ገለ ይብሉኻ ምፅእ ኢልካ ዝተሓተ ስራሕ ዝኾነ ስራሕ ስለ ትሰርሕ እዚ እቲ ዕድላት ዝበሃል። ካልእ ግን ኣብ ዩሮፕ ግን እንድሕር ተለፊዕካ እንድሕር ተተማሂርካ ቋንቋ ተተኻኢልካ መሪፅካ ክትነብር ትኽእል። ኩሉ ሓደ እዩ፣ ኩሉ ሓደ እዩ። ተረዲኽን? እወ እወ። እቲ በቲ መነፀር ትነብሮ እዩ ዝነብር ማለት እዩ። ዝፈላለ እቲ ኣነባብራ ሲ ኣብዚ ዕፅፊ ዳብል ታክስ ኢኻ ትኸፍል፣ ክራይ ገዛ ሃዩ በቃ ሓደ እዩ። ኣብዚ ቁሩብ ነብስኻ ሃሲኻ ክልተ ስራሕ ሰሪሕካ ሚ ክትቕየር ተኾንካ እታ ዕድል ክልተ ስራሕ ስራሕ እዩ። ንስኻ ህይወትካ ደኺምካ ማለት እዩ። ሰብ 10 ገለ ሰዓት ሰሪሕካ እቲ ካብቲ ናይ ኤሮፕ ፍልይ ዝበለ ቁሩብ ሰዓታት ወሲድካ ትልወጦ ዝበሃል እዚ እዩ። ካልእ ፉል ታይም ግን ከማን ናይ ኤሮጳ ከማን ይበልፅ። በቲ መወሰዲ ካብቲ ናይ ክራይ ገዛ በቲ ናይ ታክሲ ገለ ናይ ትራንስፖርት እዩ ብዙሕ መኪና ገለ ወፃእ ከይወፃእካ ትነብሮ ይብል ማለት እዩ። ያ ኦኬ። በቃ መቸም ዓዲ ቀይርካ ማለት ሽግርካ ፈቲሕካ ማለት ኣይኮን። ብሓፂሩ ኣብ ዘዘለና ዝበለፀ ንግበር። እቲ ግዜና እቲ ምስጋር ንባዕሉ ክንደይ ዝውድኣልካ ኣነ ኣይኣምነሉን እየ። ኢላ ንሓዳር ኢልካ ንገለ ውዱእ ነገር እንድሕር ወይ ሓደ ሓውኻ ኣብኡ ካምፓኒ ከፊቱ ምስኡ ክትሰርሕ ኢልካ እንድሕር ከይድካ ካልእ ጉዳይ። ካብ ዜሮ ክትጅምር በይንኻ ግን ውይ እንድዒ ብጣዕሚ ከቢድ እዩ። ክንደይ ሰባት ከዓኒ ዘይተዓወቱ ኣለዉ። በርከ ክሳብ ሽዑ ክንደይ ኤነርጂ ጥፊእካ ኣለኻ። ሓድሽ ቋንቋ ክትመሃር ገለ ቀሊል ኣይኮነን እዩ ኣሕዋተይ። ኤኒወይ ዳኒ የቐኒልና። ኣብዚኣ ናትካ ንዕፀዋ። ካርነ ሚልክ ናፊቅካዮ ዶ ክብለካ ጥራይ ደሊ። እንታይ ክኒ? ካርነ ሚልክ ናፊቅካዮ ዶ? ካርኒቫል፣ ካርኒቫል ማለት ክኒ? ናይ ካርነ ሚልክ፣ እዚ ፀባ ናይ ካርነ ሚልክ ሆላንድ ኣይነበርካን? ያኔ ነበር ያ ካርኒቫል ሚልክ ኣነ ዝነበርኮ ካስ ናይ ትናቶም ብዙሕ ኣብ ጀርመን ኣብ ንእሽቶ ዓደ ዝቐመጥ ነይረ። ባይዘወይ ብጣዕሚ ከምዚ ኣዝዮም ከማን ብገጾም ሲ ካልኢታ ፍሽኽ ኢሎም ሰላም ኣብዚ ሰብ ሳክ ብኮርን ብገለን ህይወት ንሳቶም ኣብ ሳመር ትሪኦም ኤሮጳውያን ክሕጉስ ኢሎም ሞር ሶሻል ኣብ ደገ ኣብዚ ኣብ መኪና ሪኢ ከለኺ ካብ መኪና ትኸይድ ቴክኣወይ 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 ኦል ኣብ ስትሬት ብኣጋር ዝኸየድ ርኢና ኩሉ ሰብ መኪና ከም ሮቦት ኢኻ ትነብር። I know፣ ከም ሮቦት። በቃ ሳክት መኪና ይኮነ ዝምስል ግዜ የብሉን። በቃ ኮፍ ኢሉ ክበልዕ ገለ ግዜ እውን ሰብ ቢኮዝ ስራሕ ቢዚ እዩ። መኪና ካብ ቴክኣወይ ግበር ኣብ መኪና በልዓ ርአዮም ኣብ ኣሜሪካ ኣብ ኤሮጳ ኣብ ኣሜሪካ ኣብ ተረጋጊኡ ኣብ ደገ ክዕለካ ርኢኻ ትፈልጥ ኣብ መኪና ኮይኖም ዝውዕሉ ካብ ሙሉ ወላ ርአዮም መኪና ካብ መኪና ይወፅእ ካብ መኪና ናብ ገዛ ናብ ስራሕ ዘሰይ እዚኣ እታ ላይፍ። ሓቅኻ ሓቅኻ። ሓደ ግዜ ንገንዘብ ኢልካ እቲ ናትካ ላይፍ ትሸጦ it's bad ንዓይ ኖ ክሪኦ ከለኹ ማለት እዩ። ካብ ገንዘብ ላይፍ ከዓ ሓደ ግዜ እቲ ምንባር ማለት ማለት እዩ። ሶ ኣነ ከምኡ እየ ናተይ እቲ ሓቀኛ ዝበክሶ ኣለኹ። ብካልእ ዕድላት ከም ዝበልኩኹም እዩ። ካልእ ኣብዚኣ እንታይ እቶም ዝበልኩ ጃስት ሓቂ ሓሽ ብዙሕ ናይ እቲ ስደተኛ ካልእ ዓዲ ከማኻ ስለ ዘለዉ ኦኬ ኣብኡ ትረኽቦ ናፅነት ካላለይ ግን ዝዓበየ ግን እቲ ዝሰኣንክዎ ይስምዓና። ኤኒወይ ቻው። Thank you, thank you። ንቕንዕናኻን ንሓቅኻን ብጣዕሚ ነመስግነካ። ሓቂ ተዛሪብካ። ካናዳ ኩሉ ሰብ ካናዳ እንዲ ዝሓልም ካናዳ ትርእይዎ ኣለኹም እንታይ ኢሉ። ስለዚ ኣብዚኣ ንዕፀዋ። መን እዩ ዝዛረብ ሕጂ? ሰላም እዚኦም ሓደሽቲ ኣጋይሽ። በብሪጋ በብሓፂር በጃኹም ይሕፅር ነብሎ። ኣብ ምውፃእና ኢና ኣብ ምድቃስና ኢና ግዜ ድቃስ ኣኺሉ። ሓሊፉ ከማን። ሕራይ እሞ ኣነ ክዛረብ ሕጂ ናይ መጨረሻ። የስ ኣሮን ሓወይ፣ እስኻ ነዊሕ ተጸቢኻ ከማን። ውይ ሳማ ፍሮ ቀያሕ ኮይና። ጸገም የብልን። ሳብያ ምዝራብ ሲ ምስማዕ እዩ ዝብል ኢሎሞ። ኣነ ክብለኪ ዝኽእል እቲ መልእኽትኺ ማራ መሃሪን ጠቓምን እዩ። ቀጽልዮ። ማራ እየ ዘድንቐኪ ማለት ብጣዕሚ ጠቓሚ እዩ እቲ ትሕልፍዮ መልእኽቲ። ምናልባት ኣነ ዝህቦ ርእይቶ ወይ ከዓ ሕቶ የብለይን እየ። ከም ዝሰማዕኩ ግን እንዳሓለፍኩ ይርእየኪ ነይረ፣ ሎሚ ግን ኣትየ ኣለኹ ማለት እዩ። ብጣዕሚ ጠቓሚ ኣምሃራይ እዩ። ስለዚ ንሳ ክብለኪ ዝደሊ ክብረት ይሃበለይ፣ ቀጽልዮ ከዓ ሕብረተሰብ ይልውጥ እዩ ኢለ እኣምን። የስ፣ ኣበይ ኣለኻ? ዓድኹም እንዳነገርኩም ከዓ በጃኹም ዓድኹም። ኣብ ጀርመን። ኦኬ፣ እሞ ብሓንሳብ ኢና ዘለና። ናይዚ ወዲ ከዓ ዓንቶ ብዛዕባ መርዓ ገለ ዝነበረ ሲ ብሓቂ ምስቲ ናይ ኤርትራ ገለ ፕሮሰስ ብዙሕ እዩ። መብዛሕትኡ ሰብ እዛ ሕጂ ዘላ ሲስተም ተጠቒምላ ዘላ ኣብዚ ኮለል እዮም ዘብሉኻ። ሓደ ወረቐት ተምፂኻሎም እዚ ጎዲለካ ይብሉኻ፣ ንሱ ተምፂኻሎም ከዓ እዚ እውን ጎዲለካ ይብሉኻ። ሽዑ ይስልችወካ እዩ፣ ትዳኸም ኢኻ። ኖ፣ እሱ ግን ዓዲ እንግሊዝ እዩ ዘሎ ሓወይ። ዓዲ ኣሮን፣ ዓዲ እንግሊዝ እዩ ዘሎ እዚ መንሽሙ። ሴረድ ሴረድ እወ። ኖ ኖ፣ እሱ ደኣ ኣነ ደሓን ሰበይቲ ጥራይ ንርከበሉ ጥዒቲ በጃኹም እስከ። ላ እቲ ሓደ እምበር መን ከትልዮ እቲ መጀመርያ ካልኣይ እዩ ዝኣተወ። ካልኣይ እዩ ዝኣተወ። ናይ ናብዚ ዓዲ ዘሎ መንሽሙ። ሰምዓካ ኣሎ። እወ እወ፣ ኣብዚ ታሕተይ ኣሎ፣ ታሕተይ ኣሎ እሱ። እወ። ኣበይ ኣሎ እሱ? ሕነ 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 ሎማ ኣለኹ ታሕቲ። ኣብ ጀርመን ኣለኻ ዋላ ኣብ ያ ጀርመን ኣለኹ ያ። እወ፣ መንዑ ኣነ እውን እኮ ተረዲኦ እየ ኣብ ጀርመን ከም ዘሎ። እሞ እታ ዝበልካዮ ሲ እታ ናይ ኤርትራ ወረቐት ተምፂኻ ገለ ይብልኻ፣ ብዙሕ እዮም ዝሓትኻ፣ ኮለል እዮም ዘብልኻ፣ ብዙሓት ኣለኹም ገይሮም ዝፈተኑ። ንሱ ምዃኑ ተኣወዮም ግን ምናልባት ሰብ ምርባሕን ምልዋጥን ድዩ ዘድሊ ዘሎ፣ እቲ ናትኪ ዕላማ ንሱ ድዩ ዘሎ። ገለ ሰባት ግን ኣብ ዴንማርክ ከይዶም ኢንተርናሽናል ዝኾነ ሰርቲፊኬት ናይ መርዓ ይገብሩ ኣለዉ። ንዕኡ እውን ምናልባት ክትሞክሮ ትኽእል ኢኻ ክብለካ ደሊ። ያ እዚኣ ዴንማርክ ኣነ ክነግረኩም ክስታይ እዮም ገይሮም። እዚኣ ፀገም ናይ ኩሉ ዓዲ እንድያ ወይ ብሕልፊ ናይ ጀርመን። ያ it's a big business ንዴንማርክ እዚ ኣብኡ ከይድካ ክትምርዓው። ሕተተላ ኢኻ እዚኣ። ኣብዚ ግን ኣይነጋፍሓ በጃኹም። እቲኦም ሰባት ስለዚ ሰላም ማለሽ ደው ኣቢሎም ኣለዉ መስለኒ። ታፕ ታፕ ግበሩ የሕዋት። ደው ኣቢሎም ኣለዉ እዚኣ ናይ ዳንማርክ። ከም ሓበሬታ እየ ማለት። የለን ምሽ? ያ ደው ኣቢሎም ኣለዉ ሰሚዐ ኣብ ላይፍ ነይረ ሕጂ ፀኒሐ ቅድሚ ብራቮ። እወ እዚ ሓውና ከዓ ፈሎ በልዎ ኩላትኩም ብኣመይ ከማን ከምኡ እንዳበልኩም ኣትየ ደንጉየ መፅአኩም ማለሽ። በቃ እሞ ይኣኽለኒ፣ ክብረት ይሃበለይ። እቲ መልእኽቲ ብጣዕሚ እዩ ደስ ኢልኒ፣ ብጣዕሚ እየ ፈትየዮ። ኣብ ሕጂ ከዓ ክከታተለኪ እየ። ሕራይ? የስ፣ ሼር በልዎ ከዓ፣ እዚ ዩቲዩብ ሼር በልዎ በጃኹም ፕሊዝ። ነቲ ሕብረተሰብ ኢልኩም ንዓይ ኢልኩም ዘይኮነስ እቲ ሕብረተሰብ ብሕልፊ ኣክሱ ፕሌይሊስት ገይረ ኣለኹ። እቲ ናይ ስራሕ ሕግታት ኣብ ሓደ ፕሌይሊስት ብቐሊሉ ክትረኽብዎ። ብርክ ብዙሕ ኣርእስቲ ስለ ዘለኒ በብናቱ ኣርእስቲ ክገብር እየ። እቲ ቴሌግራም ከዓ ፎሎ በልዎ፣ ኣብኡ ከዓኒ ብዙሕ መልእኽትታት ኣሎ። ስምዕዎ ፅን ኢልኩም ፕሊዝ። ኦኬ፣ ይቕሬታ። ኣጆና፣ ፀገም ዝበሃል የለን። ንእሽተይ ክምልኣሉ፣ ናይ ጀርመን ናይዚ ዓዲ ወረቐት ተወሲድካ እቲኣ ቀያሕ ማለት እዩ። ናይ ጀርመን ሰበይትኻ ጥራይ ናይ ዓዲ ወረቐት ኣለዋ እንተኮይኑ ራይዘፓስ ናይ ኤርትራ ማለት እዩ። ኣብ ሽታንድስኣምት ኬድካ ክትምርዖ ትኽእል ኢኻ። እዚኣ ብነፍሰይ ኣነ ደዊለ ኣረጋጊፀ ማለት እዩ። ሓቲተዮም፣ ያ ሰበይትኻ ጥራይ ራይዘፓስ ናይ ዓዳ ክህልዋ ኣለዎ ክትምርዖ ትኽእል ኢኻ ኢሎምኒ ማለት እዩ። ናይ ዓዲ ስለ ዘሎ፣ ናይ ጀርመን ስለ ዘለኒ ማለት እዩ። ግን ምናልባት ስኻ ናይ ክልቴኹም ከዓ ናይ ዓዲ ኣለኩም እንተኮይኑ ክትምርዐው ትኽእሉ ኢኹም ኣብቲ ሽታንድስኣምት ኣብቲ ስኻ ትነብረሉ ማለት እዩ። ናይ ዓዲ የብሎም፣ ንሱ ድዩ እቲ ፀገም ሓወይ? ናይ ዓዲ የብሎም። ምን እዩ? ያ ናይ ዓዲ የብሎምን። ኣነ ግን እንታይ ኢለዮም፣ ከምቲ ናተይ ኣፍልጦ ማለት እዩ፣ እዚ ኤክስፐርት ኣይኮንኩን ኣብዚ፣ ወይ ዝተወለድካሉ ሰርቲፊኬት፣ በርዝ ሰርቲፊኬት፣ ግቡርትስኡርኩንደ ወይ ድማኒ መረጋገፂ ወዲ ናይ ዓዲ ከም ዝኾንካ ኣይደንቲቲ ናትካ ክረኽብዎ። ሕራይ? ብቐዳማይ ከማን ሓትዮ ነይረ ነዚ ሓውና፣ ነዚ ተሓት ዘሎ ማለት እዩ፣ ዶችላንድ። እንታይ ኢልኒ? እዚኣ ኣላ እናመን ብሻይንጉም ተምፂኻያ ሲ፣ ሕጂ ንኣብነት እንድሕር ዳ ንሃና ሕጂ ኣብ ኤርትራ ብገዛውትና ጥዑይ ኣይኮነን። ሓቂ ሓይሽ ይቕረ እያ ኣብኣ ወዳእያ እሞ ናብ ወረቐት ክምለስ ኣይደልን። ሕጂ ድሮ ከማን ክንደይ ይወፁ ኣለዉ። እቲ ወረቐት ኣነ ስለምንታይ ድዩ መሲልካ ዜርና ዜርና 90% ካብቲ ናተይ ላይፍ ወረቐት ጀርመን፣ ናይ ወረቐት ጠቕ ዘብሉኻ ገለ ናይ መንነት ገለ እዩ። ናይ 2% ከዓ ሓደ ይፅሕፍ ኣሎ። ኩሉ ክምልሶ ይክእልኒ ዞቪዞ። እዚ ዓንተወይ ሕጂ ፅቡቅ ተዛሪብና ምዝሓውና ብዛዕባ ኢንቨስትመንት ድዩ ብዛዕባ ባንክ እቲ ፍልልያት እሱ ኢታት ክምልሰልኩም ይኽእል እየ። እዚ ናይ ወረቐት ግን ከምዚ እዩ ዶ ከምዚ ጥርጣረ ጥራይ ወይ ሰሚዐ ጠበቃ ኢላትኒ ገለ ኢለ ጥራይ እየ ዘቅርበልኩም። ኣፍልጦ ሙሉእ የብለይን። ስለዚ በጃኹም ኣብዚኣ እቲ ወርክሾፕ እዩ ክብለኩም ይደሊ። ይቕሬታ ኮሊፈካ ሓወይ። ዶችላንድ ኩላትኩም ፎሎ በልዎ። እሱ ብዙሕ እዩ ዝከታተል ከምዚ ኢታት ሓድሽ ሕግታት ዝወፅእ ገለ ከማን ፎሎ በልዎ በጃኹም። እዚኣ ክብለኩም ይደሊ። ጠቃሚ ኢንፎርሜሽን የምፅኡ። And ኣብዚኣ ግን ናይ ወረቐት ኣይንመለስ ክብለኩም ይደሊ። ይቕሬታ እንድሕር ኮሊፈኩም ንኩላትኩም። ዶችላንድ ሽምካ እሞ መሊስካ ንገረኒ። ሽምካ እሞ ንገረኒ። ሓጂ፣ ያ ሓጂ ኩሉ ግዜ ያ ፅቡቅ ክሒዘያ ነይረስ ሕጂ ሎሚ ጠፊኣትኒ። ይገርመካ ሓጂ ሓወይ የቐኒለይ። ብዙሕ ግዜ ኣብ ላይፍ ናቱ ከማን መፅእ ኣለኹ። ሎሚ ቅነ ግዜ ነበረ። ድሕሪ ሕጂ ትርስዕያ ንኽብገለ ክሕዘኪ እየ። ሓጥሺ ብገዞንታይት። ያ ያ ዕንጥሹ ያ እሺ እሺ ሓጂ ናይ ናይ it's good, it's good። ክሕዛ እየ እምበር ፍልጥቲ እንድያ። Thank you ሓጂ ሓወይ። ወይ ድማ ብሕጂ እወ። ሶሪ ኣነ ከይከውን መሊሰ ከብቲ ወረቃቅቲ ንድሕሪት ኣብቲ ከብቲ ጉዳይ ናት ኣለስ ጉድ ናይ ፅቡቅ ጌርካ እስኻ ደኣ ፅቡቅ ሓበሬታ ክትህበና እንዲኻ መፂኻ። ግን ኣነ እዚ ወረቀት ካብዚ ወረቀት ቴማ ክወፅእ ደልየ። ሕጂ ካብ ስዊስ ፍስሃየ ነይሩ ወሪዱ ድሮ ብርከ ካብ ስዊስ ሓደ መፂኡ ነይሩ ክሓተኪ ኢልኒ ካብ ስዊስ። ኣነ ከዓ የስተብህል እየ። ሕጂ ድሮ ወሪዱ ብርከ ኦይ እዚኦም ከዓ ናይ ጀርመን ጥራይ ኮይና ኢሉ ይወርድ ሓቁ። ብርከ ናይ ጀርመን ክሰምዑ ደቂ ሆላንድ ትርጉም ብዙሕ የብሉን። እዚኦም ከማን ካብ ዓዲ እንግሊዝ ካብ ካናዳ ከዓ ኣለውና። ግን ኣብቲ ካልእ ንኩላትና ዝጠቕመና ንእቶ ማለት እየ። ኦኬ ኦኬ፣ መን እዩ ዘሎ ካልእ? እስከ እስኻትኩም ተዛሪብኩም። Gib niemals auf und dann Jakob T fehlt noch und sie, nee, መን ኢኻ? መን ምንባር ጥዑም ድብል ኣሎ ድዩ? ከመይ ኣምሲኹም? ክንቅድሞም ዲና? ያ መርሓባ። ያ ምንባር ጥዑም። ውይ እወ። ሰላም ድዩ? ከመይ ኣምሲኹም? ታሕቲ ዘለኹም ዋላ ላዕሊ ዘለኹም? እሞ ምናልባት ደሓን ክህበኪ እንዲ ሓንቲ ርስቲ ድሕንዳ ክትምልስያ ደይከኣልኪ ማለት እቲ ርስቲ ከይገፍሕ ተደሊኽዮ ክንነጥራ ንኽእል ኢና። ኢንተርናሽናል ኣርእስቲ ድያ? ንኩላትና ትጠቕመና ድያ ወይ ናብ ጀርመን ኢና ንምለስ ዘለና ሕጂ? ኣሶ ኦኬ፣ ኣነስ ኣብ ጀርመን እየ ክሓተካ ሓሲበ። ሓፈሻዊ ግን ብዛዕባ ወረቐት ኣይኮነን። ኦኬ፣ እንታይ እያ እሞኒ ኣርእስቲ ንገረኒ፣ ሽዑ ንፅባሕ ንስሕባ፣ ናብ ፅባሕ ንገብራ እንድሕር ደሊኻ። እንታይ እያ? እያ ኣነ እንታይ ክብለኪ ደልየ መሲልኪ፣ ዜልባ እንተ ደኣ ኮንዲጎን ጌርካ ካብ ኣርባይት ናትካሲ እቲ ዝመፀካ ሽፔረ እንታይ ይመስል? ካልኣይ ከኣ ሙሉእ ብሙሉእ ድዮም ገሽፔርት ትገብሩኻ ዋላስ ገለ ታይል ናቱ እንድህቡኻ ነገራት ኣሎ? ምናልባት ኣፍልጦ እንተሃልዩኪ እስከ። ኣፍልጦ ሙሉእ ኣፍልጦ ኣለኒ ብዚኢታት። ሕጂ እዚ ናተይ ቶፒክ እዩ። ዚኢታት ያ ፅቡቅ ኣፍልጦ ኣለኒ ብስርሐይ ድዩ ብኩሉ ብትምህርተይ ብኩሉ። ኤኒወይ ኣብቲ ፍልጦ ዘለኒ ኣፍልጦ ኣለኒ እየ ዝብለኩም። ግን እንታይ ድዩ ፀገም? ክንደይ ጌርካ ምሳይ ሓወይ? ኖ ኣነ ትፈልጠኒ ክንደይ ጌርካ? ብሕጂ ክገብር ደልየሲ ሕጂ ምናልባት ቅድሚ ምግባር ካብ ትፈልጠኒ ንዓይ ክንደይ ጌርካ? እዚ ናተይ ቻነል ካብ ትፈልጦ ክንደይ ጌርካ? ነዊሕ ገይረ እየ ሱዳ። ወይ እሞ ዕዮ ገዛይ ስራሕኻን ማለት እዩ ሓውና ማዕረይ። ሰሪሐ እምበር እብል ኣነ ደኣ። ወይ እዚኦም ተምሃሮ ናተይ ንበይኖም እዮም። ንዓይ ጥራይ ኢኹም ዕዮ ገዛ ትህቡኒ ዘለኹም። ኖ ኖ ሲሪየስ እየ። ቪድዮታት ክርእየ እየ። ደሓን ደይነግረካ ኣነ እንታይ እየ ክብለኪ ደልየ መሲልኪ ካብ ስናት ነገር እዚኣ ስኒ ክንደይ ቪድዮታት ሰሪሐ ብሓፂሩ ክምለሰልካ እንዲ ሕጂ ፀገም የለን። በቃ ባዕልኻ እንድሕር ክንዲ ግን ጌርካ 3 ወርሒ እዮም ብዘይ ምሕረት እዮም ከዓ ኖ መርሲ። 3 ወርሒ ናብራኻ ከኣል፣ ኣኦካ ከኣል፣ ደቅኻ እንድሕር ኣለዉ ከዓ ናብ ሰበይትኻ ናይ ገንዘብ ደቅኻ እንድሕር ዝኽፈል ኣሎ እሱ ከኣል እዮም ዝብሉኻ። ንኣብነት እየ ዝብለካ ዘለኹ ፕርከ ኣሕዋትና ከማን ክንደይ ከምኡ ተፈፂሞም ደሓር እዩ ዝመፀካ እቲ ዕዳ ግን ናይ ደቅኻ ፕርከ እንተለካ። ስለዚ እዚኣ ስኒ በቃ ካሴት ክውልዓልኩም እየ ድሕሪ ሕጂ ቀፃሊ እንድያ ትመፃኒ። ግን እቲ ዝሕዝነኒ እንታይ ድዩ? ንዓይኩም ኣይኮንኩም ንዕዮ ገዛ ትገብሩ ንዓኹም እዩ። ፕሌይሊስት ገይረ ኣለኹ ናይ ስራሕ እዚአን ኩላትኩም ረኣይዎን ኤጋል ኣበየናይ ዓዲ ከም ዘለኹም ይሕዋተይ። ብርክ እቲ ናይ ስራሕ ኢንተርናሽናል እዩ ያ። ሓንቲ ጥንስቲ ሰበይቲ ንኣብነት ጃስት ከውፅዋ ኣይክእሉን እዮም። ፕሮበትሳይት ኣብ ግዜ ፕሮበትሳይት ናታ ንኣብነት እያ። እንድሕር ኣብቲ ግዜ እቲ ጠኒሳ ሎሚ ጀሚራ ስራሕ፣ ጥንስቲ እንድሕር ነይራ ንኣብነት ኣይፍቅድሎም፣ እቲ ሕጊ ኣይፍቅደሎም። ዓዲ እንግሊዝ ከምኡ እዩ፣ ጀርመን ከምኡ እዩ። ንኣብነት እየ ዝብለኩም ዘለኹ። እዚኢታት እንድሕር ዘይትፈልጥ ኮንካ ግን ብዘይ ካሕሳን ብዘይ ገለን ቻው ኢኻ ትብሎም። ስለ ወላ ሓደ ዘይትፈልጥ። ኣብዚ ከዓ ኩሉ ዓዲ ዘለና ንብደል ኢና። ተረዲእኩምኒ? ንኣብነት እያ። ኣብቲ ቪድዮታት መዓት ቪድዮ ግዜ ወሲደ፣ ትግርኛ እንዳመረፅኩ፣ ኣይ ናይ ቃል እዩ ብትግርኛ ዝበለፀ እንዳበልኩ፣ ክንደይ ግዜ ዝወሰደለይ ቪድዮታት ኣብኡ ኣለኩም። በጃኹም ሼር በልዎ። ነብሲ ወከፍ ኤርትራዊ ክርኢ ኣለዎ እሱ። ብሕልፊ እዚኦም ሓደሽቲ፣ ማለት ኣብ ትምህርትኹም ከምኡ ዘይነበረኩም። ርእየያ እንዲ፣ ኣነ ሕጂ ደጠራጥረኒ ነገር እንዲ ክሓተክ ደልየ እምበር ጽቡቕ ኣለኹ እኮ፣ ርእየያ እታ ቪድዮ። እቲ ክራንከንፈርዚሸሩን ሬንተንፈርዚሸሩን ኣርእስቲ ገለ ዲኻ ርኢኻ ወይ እቲኣ ቪድዮ ኻ ርኢኻ ሓወይ? ኣርእስቲ ዝረኣኹ ጥራይ። ኣይነይቲ ቪድዮ ኻ እስከ ርኢኻ? መርመራ ክገብረልካ ጽናሕ እስከ። እስከ ኣይነይቲ? ብድሕሪኡ ግን ከምዚ ድብለኪ ዘለኹ። ያ። ኣበይ ዲኻ ዘላ? ደሓን ነዛ ድበልክኒ ዋላ ተመሊሰ ናይ ተመሊሰ ክሪኣ እንዲ ሽዑ መፅየ ክካትዓኪ። ዋላ ንዓይ እኮ ኢኺ እታ ዝረኣኽዋ ቪድዮስ ኣደናጊርክኒ። እዋ፣ ኣታ እስከ ደሓን ክምርምረካ እንዴ። ኣይነይቲ ኢኻ ሞ ርኢኻ? ኣጆና ሓፍተይ፣ እቲ ተደጋጊሙ ሕቶታት ዝመፀኪ። ናይ እንታይ ዓውዲ ይብል ኣሎ? እንታይ ኢልካ? ይቕሬታ፣ ሓጂ? እዎ፣ እቲ ሕጂ ምናልባት እሱ ዝሓውና ሓቲቱ ነይሩ፣ ባዕልኻ ኮንዲጎን እንተጌርካስ እንታይ እቲ ክስታይ? መሊሰሉ እንዴ፣ 3 ወርሒ ትቕፃዕ ኢኻ፣ ሽፔሮ። ያ፣ በቃ፣ እሳ፣ ኡንዳን ናይ ኣኦካ ትኸፍል ኢኻ። ድሕሪ 3 ወርሒ እዮም ዝኸፍሉኻ ናይ መንግስቲ። መሊሰሉ እኳ ነይ፣ ኦዳ ቫዳስ ቱ ሽኔል፣ ይምልሱልካ ማለት ድዩ? ሕጂ ኣብኣ ከይሞር እንታይ ኣሎ መስለካ፣ ኣጆና ሓፍተይ፣ ካብቲ እቲኣ መልስና እታ ቀላል እያ ነይራ። ምናልባት ከዓ እቲኦም ካልኦት ላዕሊ ዘለዉ ዘይፈልጥዋ ክመሃርዋ ምእንቲ፣ ዋላ እንተደጊምክያሲ ፀገም ዝበሃል የለን። እቲኦም ካልኦት ምእንቲ ክርድእዎ፣ እቲ ኣብቲ ቻናልና ሓወይ፣ እዚኣ፣ እወ፣ እወ፣ ስለምንታይ ድየ ሕልፍ ሕልፍ ኢለያ? ኣንቱ መጀመርያ ትሮ ተሓቲተ ኣለኹ። ቀጻሊ እንድያ ትመጻኒ፣ መጀመርያ ጀሚረ እያ፣ ብኣያ ጀሚረ። እዚ ላይፍ ብኣኣ ሕቶ ኢና ከፊትናዮ። ኦኬ። ኤጌን፣ ኩላቶም፣ እስከ ጥራዝ ሓዙ ኩላትኩም ኣብ ታሕቲ ዘለኹም። ጥራዝ ኣለኩም ድዩ? ጥራዝን ወረቐትን እዚ እንታይ ቢሮ ሓዙ እያ። ትሰምዑ ዘለኹም? ደሓን እታ መልሲ ጥራይ ሕጽርያ። ክራንከንፈርዚሸሩን ሬንተንፈርዚሸሩን ከይተረፈ ዲኻ ባዕልኻ ትኸፍሎ? እዚኣ እያ እታ ናተይ ሕቶ እኮ ሕጂ። ኣሶ፣ ያ፣ es kann sein፣ ሬንተ ከማን፣ ቡኮ ከይህልወካ፣ ያ፣ kann sein፣ ክሓቱኻ ይፍቀደሎም እዩ ከምቲ ዝርድኣኒ፣ ያ። ኣነ ንሰን ኢና ጠራጢረናን እምበር፣ እቲ ናይ ናትካ ናይ መንብሮኻ፣ ናይ ገዛ ክራይካ ገለ፣ እዚ ኩሉ ከም ትኸፍል ገሊጽክዮ ኣለኺ። እታ ክራንከንፈርዚሸሩን ሬንተንፈርዚሸሩን ድብላ ግን ብኻልእ ሰብ ሰሚዐሲ፣ እሱ ገለ እንታይ ኢሉ ይሕግዙኻ እዮም ስለ ዝበሉ፣ ነዚኣ ንኽረጋግጽ እየ እምበር፣ እታ ቪድዮ I'm sure ርእየያ እየ። ኦኬ። ናይ፣ ኣብቲ ኣብ ቪድዮ ከማን ልክዕ ኢለ ኣለኹ። ኩሉ እስኻ ኢኻ ትኸፍሎ። ቆለውዕ ኣለዉኻ ድዮም? ምስ ሰበይትኻ ንኣብነት ኣለዉ? No, no። ኦኬ፣ ሕራይ፣ dann ist okay። ደሓን መሊሳ ኣየድልየንን ኣብዚ። ኦኬ፣ ኡንዳን ድሕር፣ ያ፣ ኡንዳን እንታይ ካልእ ክብለካ ደልየ? ኣብ ስራሕ ዘይትረክብ፣ እንታይ ገዲስካ ክትከፍሎ? ኣብ ዝኾነ ስራሕ ዘይትኣቱ ቀልጢፍካ። ገና ኮንዲጎን ኣይገበርኩን ዘለኹ፣ ግን ምናልባት ከምዚ ኢንቨስትመንት። ያ፣ ኦኬ። ኣብዚ፣ እዚ ወዲ ስለ እዚ ታሕቲ ዘሎ ብሓንሳብ ኣነ ክዛረብን እሱ ክጽሕፋን ሓንቲ ኮይና። ስለምንታይ ስራሕ ዘይትደሊ? ክስታይ እንድዩ። ብራቮ፣ እንታይ መሲልክ? ስራሕ ክደሊ ገለ ኣይኮንኩን። ሕጂ ምናልባት ንወፍሪ ሓሲበሲ ንኣፍሪቃ ገጸይ ክገይሽ ደልየ። ተረዲእኽኒ ኣለኺ? እዎ፣ ኣብ ሜልበርን። ሕጂ ስጋብ 2 ወርሒ፣ ኖ፣ ኖ፣ ጽናሕ፣ 2 ወርሒ ደኣክል። Keine Durcheinander። መታን እቲ ካልእ ሰብ ከማን ክዛረብ፣ ናይዚኣ ቪድዮ እዚኣ ከዓ ስራሕ፣ ቪድዮ ሰሪሐ ኣለኹ። በቃ፣ እንታይ እሞ ክብለኩም እየ? ኣብዚ መፅየ ዶ ነቲ ቪድዮ ብጥራዝ ክሰደልኩም? ከመይ እዩ? ናይ ተረዳእኽን። እንተ ሕቶ ንዓይ እባ ሙሉእ ብሙሉእ ሓዝኒ መጀመርያ ክብለኪ ደልየ ዘለኹ። ናይ ፋስት ትራክ እየ ኣነ ክነግረካ፣ ፋስት ትራክ እየ። ብዙሕ ኣየድልየንን እዩ። እስኻ ናብ ኣፍሪቃ ክትከይድ ደሊኻ፣ እቲ ኡርላብ ናትካ ነዊሕ ክኾነልካ ደሊኻ፣ ሓቀይ? Stimmt das, ja. ያ፣ ርኢኻ፣ ቀልጢፉ እዩ ዝርድኣኒ። ቁልብ እየ ዘብል ኣነ ሓውና። ጉድ፣ ከምኡ ምዃንኪ ጽቡቕ፣ ያ። ያ፣ ያ፣ ich bin nicht von der langsamen Gruppe። ክነግረካ ግን ዓው ዓው ይብል ኣሎ። ኣበይ ዲኻ ዘለኻ? ፋብሪካ ድዩ? ወይ ኣነ። መኪና ዝውር ኣለኹ ሕጂ፣ ሶሪ፣ ከረብሸኩም እየ መስለኒ። ደሓን መልስለይ፣ እሳ ኣነ ድምፂ መኪና? እንታይ፣ ትራክቶ ወይ ማኪና? ወይ ኣነ፣ እንታይ ዓይነት መኪና እዚኣ? So laut። ኦኬ። ዓባይ ትራክ ናይ ስራሕ መኪና ደሓን። ኣዞ፣ ኦኬ፣ ኦኬ። ያ፣ ያ፣ ገለ፣ ኦኬ። ናይ እንታይ ደኣ ክብለኩም ዝደሊ ኣሕዋተይ? ኣብኣ ኸማን ቪድዮ ሰሪሐ ኣለኹ። እዚኣ ትብላ ዘለኻ ብሓፂሩ ክመልሰልካ፣ ሶንደርኡርላውብ እዩ ዝበሃል። ኩንዲጉንግ ኣየድልየካ፣ ስንጨራ የድልየካ፣ ምስኦም ተራዳዲእኻ ከመይ ከም ትገብሮ ገለ ኣብኡ ቪድዮ ሰሪሐልኩም ኣለኹ ኣሕዋተይ። ብርክ 2 ወርሒ ክትገይሽ እንድሕር ደሊኻ፣ 6 ሰሙን ኣለካ ናይቲ ኖርማል፣ ያ ከማን ናይ ዝመፅእ ዘሎ ዓመት ክትወስድ ትኽእል ኢኻ። እሱ ኩሉ ናይ ግዜ ምርድዳእ እዩ ነቲ ስራሕኻ። ኩሉ ከዓ ብፅሑፍ ክኸውን ኣለዎ። ገሊኦም ሓበሻና እንታይ ኮይኖም ኣለዉ? ኣዲስ ኣበባ ክኸይድ እሞ ገለ ይብሉ፣ ሽዑ ኣብኡ ምስ ከዱ ጥዑም ጥዑም ጥዒምዎም፣ በል ኣነ ከናውሖ ኢሉ ብቴሌፎን ጥራይ ይነግሮ። ኦኬ ኦኬ ይብሎ። እሱ ከዓ ዘይምርድዳእ እንድዩ፣ እቲ ቋንቋ ድዩ፣ I don't know። ምስ መፀ ከዓኒ ኩንዲጉንግ ይወሃብ። ስለምንታይ? እዋ ከየፍቀድካልና፣ ፍቓድ ከይሓተትካ ኣብኡ ተሪፍካ ይብልዎ። ሓደ ክትብል ኣይትኽእልን ኢኻ። ዋ ምሽ ብቴሌፎን ኣይሰርሕን እዩ። ብፅሑፍ እስኻ እንታይ ክትገብር ትኽእል? ሶንደርኡርላውብ ዝበሃል ኣሎ። ከምዚ ኣብቲ ቪድዮ ገሊፀ ኣለኹ። ሕጂ በብሓደ ኣብዚ ኣይገልፆን እየ። በርከ ዕዮ ገዛ ኣይገበርካን ሓውና እስኻ። ዕዮ ገዛ ምስ ገበርካ ትምለስ። እንዳን ሼር ገይረዮ ምስ በልካኒ፣ ሽምካ ኣብቲ ሼር ዝበልካዮ ናይ ቲክቶክ ትሰዳ፣ ብኸምኡ ኢኻ ረጂስተር ትገብር። ድሕሪ ሕጂ ሕቶታት እቲ ዩቲዩብ ናተይ ኣይከይድን እዩ ዘሎ። ኣነ ኣብዚ መሊሰ እቲ ዩቲዩብ ዘሎስ መሊሰ በብሓደ ይደግመልኩም ኣለኹም። ሓቅኹም ኢኹም። መን እንታይ ገዲስኩም ክትርእይዎ? ኣብዚ መፅአ ኩሉ በብሓደ ስለ ዝነግረኩም ሕቶኹም። ስለዚ እዚ ከዓኒ it's not fair። Win win situation የለናን። ኣነ ከዓ win win situation ጥራይ እየ ዝኣምን። ኣነ ሰብ ካባይ ክብለፅ ኣይደሊ ዝያዳ፣ ሰብ ክብለፀሉ ኣይደሊ ዝያዳ። እሱ እዩ እምነተይ። እንካን ሃባን። ተረዲኻኒ? ሓደ ኢድ ከዓ ከጣቕዕ ኣይድኽእልን እዩ። ስለዚ ድሕሪ ሕጂ ሕቶኹም ኣብቲ ቲክቶክ፣ ኣብቲ ዩቲዩብ ኢኹም ተመዝግብዎ። ሽምኩም ናይ ቲክቶክ ትሓድጉለይ፣ ሼር ኢለያ ትብሉኒ። And then you are welcome ኣብዚ ገዛ። ኦኬ ሓውና፣ ምንባር ጥዑም። ያ ደሓን እወ ከም ዝበለ ኣብ ታሕቲ ፀሓፈልና፣ እንድሕር ትዝውር ኣለኻ እባ ይቕሬታ። ኦኬ። ፀገም የለን፣ ደሓን ሰምዕኒ ክሕፅረልኪ። ዋላ ኣብ ዩቲዩብ ፅሒፈልክሲ፣ ኣብቲ ኮመንት ፅሒፈልክስ፣ ኣብ ዩቲዩብ ኣቲኹም ረኣይዎ፣ ኣብ ኮመንት ፀሓፍለይ ኢልክ መሊስክለይ። ኣብቲ ዩቲዩብ ኣትየ ኣብ ኮመንት ፅሒፈልክ እኮ። ዋላ እሳ እኮ ይኽደ ተረዳእኽኒ። Thank you። ሓቅኻ። እወ፣ ሓደ፣ ያ፣ ሓቅኻ፣ ሓቅኻ። ኣባ ዶልቸ ቪታ፣ ዶልቸ ቪታ ማለት እንድዩ እዚ ሽምካ። ምንባር ጥዑም፣ ክነግረካ፣ ምሳይ ውዕል የብልኩምን። ኣነ ሙስ ኒሽት፣ ኣነ ክሳብ ሕጂ ኩሉ ኮመንት እየ ክምልስ ፀኒሐ። ያ፣ ኩሉ ፈቲነ እየ፣ ተረዲእኻኒ? ክሳብ ሰለስተ ፃብዕተይ ዝነቕፃ፣ ወላ ሓደ ግን ኣይሓተኩም እየ፣ ደሓን ናተይ ፀገም እዩ እሱ። ከይትፈርሑ። ሕጂ ግን በቃ ኩሉ ብዙሕ ፈቲነ እየ፣ ተረዲእኻኒ? ብኸምኡ እየ ከዓኒ ምንያ ኮለል ኢሉ ሓደ ከማን ፅሒፍለይ፣ ደንክማል ናኽ ዝበሃል ሓደ፣ ሰሓቕ ሞይተ ምንያ ኮለል ምስ በለኒ። ስለምንታይ ሓቂ እዩ። እቲኦም ቲክቶክ ምሽ ገለ ትፅሕፉለይ ኣብ ዩቲዩብ ፀሓፉለይ ይብሎም። ሕጂ ከዓ ኣብዚ ቀረባ ግዜ ቴሌግራም ኣሎ፣ ኣብኡ ከዓ መልሲ ሓዲገልኩም ኣለኹ ይብለኩም። ስለምንታይ እንድሕር ኢልካኒ፣ ኩሉ ግዜ ናተይ ዕላማ እንታይ ድዩ? ናይ ምንያ ኮለል ኣይኮነን፣ ግን ደሓን ምንያ ኮለል ፅቡቅ እንድዩ። ኮለል እንድሕር ኢልካ ከዓ ኢኻ ትዕወት። ኣስሒቕኒ ከማን እቲኣ ዘረባ ከምዚኣ ትብላ ዘለኻ፣ ናብቲ ኺዱ፣ ናብቲ ኺዱ ስለ ትብልና። ናተይ ዕላማ እንታይ እዩ? እቲ ናተይ መልእኽቲ ናብ ብዙሕ ሰብ ክበፅሕ። ከምዚ VIP ኮይንኩምለይ ተገዲስክባ ተመለስኒ ክትብሉኒ ከለኹም፣ ድሕሪ ሕጂ ተገዲስኩም ሼር በሉለይ እየ ዝብለኩም። ተረዲኻኒ? ኣብ ክንደይ ቪድዮ ከማን ከምኡ ኣርእስቲ ገይረ ኣለኹ። ፐርከ ኣነ፣ ምሻለካ፣ ከምዚ ነፃ ኮይነ እየ ዝዛረበኩም ዘለኹ፣ ብዘይ ቀልዓለም። ከምዚኣ ንግበር፣ ከምዚኣ ትገብሩ። በቃ እሳ እያ ናተይ። ወላ ሓደ ውዕል ከዓ ሙስ ኒሽት ኣነ ናይ ግድን ምሳኹም ምስ ማንም ውዕል የብለይን። እቲ ሓደ ብውሽጢ ይፅሕፈለይ ምሽ፣ ዋ፣ መዓስ ደኣ ክትምልስለይ? ድሕሪ 2 ሰዓት ገለ እኳ እዩ። በቲ ውሽጢ ሰዲደልክስ፣ ክሳብ መዓስ እየ ዝፅበየክ? ዋ፣ ሰራሕተኛ ናትካ ድየ? እንታይ ካ ሓውና? ዋ፣ ኔ፣ das geht nicht። እዚ ክብለኩም፣ ሕጂ እስኻ ኣብዚ ኣይመለስክለይን ክትብል ይኸውን ይኽእል እዩ። ፐርከ ኣነ ሕጂ ብዙሕ ስለ ዝፈተንኩ፣ ስለ እቲ ዓወት ስለ ዘይሪኦ ዘለኹ፣ ኣነ ከማን ስርሐይን ኢደይን እግረይን ይእክብ ኣለኹ ዝያዳ። እቲኣ ቀላል ዝኾነት ላይፍ ኣትየ ንኩላትኩም ይነግረኩም፣ ኣብቲ ቴሌግራም ይሓድገልኩም። ኖ፣ ኖ፣ ብጌጋ ኣይትረድእኒ። ደሓን ናታ ርእስቲ ከይትገፍሓኪ፣ ብጌጋ ኣይትረድእኒ። ብሓቂ ኣነ ከምዚ ኣይመለስክለይን ኢለ ይኮንኩን ክዛረበኪ ደልየ፣ ተረዲእኽኒ ኣለኺ? Yes, sir. ኣነሲ ፅሒፈልኪ እየ ዩቲዩብ ከይተረፈ ኢለስ ክነግረኪ ስለ ዝደለኹ እየ። ካልእ ኣይኮነን። ሕጂ ደይመለስክለይ ኣብ ዩቲዩብ ፅሒፈልኪ ኮመንትስ ኣብ ዩቲዩብ ኣቲኹም ፀሓፉለይ ኢልክን መሊስክለይ ኮመንት መሊስኪ። ኦኬ፣ ኣብ ዩቲዩብ እንደ ፅሒፈ እየ ዘለኹ። ደን ምስቲ ከም ትብልዮ ዘለኹ ብዙሕ ስራሕ ክበዝሓኪ ስለ ዝኽእል ግን ኣይደገምኩዋ እንታ ኮመንት ስቕ ኢለ። ሕጂ ደሓን እታ ርእስቲ ነሕፅራ፣ ኣብ ዩቲዩብ ኣሎ ኢልክኒ ኣለኺ፣ ክኸይድ እየ ደጊመ ክርእየ እየ እምበር ኣነ ርግፀኛ እየ ኩሉ እቲ ቪድዮታትክሲ ስክሪንሾት ገይረ ክሰደልኪ እየ እንድሕር እንዳ ምእማን ኣብይኽኒ ኣለኺ። ኖ ኖ ሶፊዞ፣ ኣነ ናተይ ቃል እንታይ ድዩ ክሳብ ሕጂ ኮመንት ዝኩሉ ክምልስ ፈቲነ ኦልሞስት 1 year፣ ሓደ ዓመት። ሼር ዝብለለይ የለን። ካልእ ሓግዙኒ ኢለኩም ነይረ። ትግርኛ ናተይ ፅፉፍ ስለ ዘይኮነ እቲ ኣርእስትታት ፈትሽዎ ዓመት ገይረ። ብዝተፈላለየ ኣብቲ ቪድዮ ድየ ኣብቲ ቴሌግራም ማንም ሰብ ክልተ ሰባት ሓጊዞምኒ። እሰን ከማን ብኢደይ ክፈቕደን ይኽእል እየ በዚአን ፃብዕተይ። ኣሎራ ስለምንታይ እየ ድሕሪ ሕጂ ኮመንት ኣነ ናይ ግድን ኣይኮንኩን ዝምልስ። ሽዑ ከማን ናይ ካልኦት ዩቲዩበራት ክርኢ ከለኹ ኣነ ጥራይ ሕምምቲ። ስለምንታይ እሶም ወላ ሓደ ይምልሱን እዮም። ስለምንታይ እየ ዝምልስ ዘለኹ እዚ ኩሉ ኢለ። ኣሎራ ባዕልኹም ነንሕድሕድኩም ተመላለሱ። ኣብኡ ኣነ በብሓደ ኮመንት ኣይምልስን እየ። ከምዚኣ ዝብለኩም ዘለኹ ብቕንዕና ብለውሃትና ኩሉ ብድልየት ሰለስተ ፃብዕተይ ኣብዚ ባዕለይ እስኻትኩም ኣይኮንኩምን። ግን ክሳብ ክንደይ ኣገዳሲ ረኺበዮ ናትኩም ኩሉ ሕቶ በብሓደ ክምልስ። ግን እዚአን ፃብዕተይ ካብ ቲክቶክ ዝጅምር ተበላሽየን በቃ። ሕጂ ቁሩብ ይሕሻ ኣለዋ፣ ደንዚዘን ብሰንኪ ኩሉ ግዜ። ይቕሬታ ንእሽተይ ኣነ ክዛረብ 2 ደቂቕ ጥራይ ሃብኒ ማለሽ። Yes, okay. ሕጂ ያ ሕጂ ንስኹም ፍርቂ ሰዓት ዝኸውን ተዘራሪብኩም ኣብዚኣ ሓንቲ ሕቶ፣ እቲኦም ካልኦት ኩሎም ይፅበዩ ኣለዉ። ሕፅር እንተቢልኩሞ እቲኦም ካልኦት ከማን ዕድል ክረኽቡ፣ ንስኻ ከዓ ክትድቅስ ደሊኺ ኣለኺ። Yes፣ ሓቅኻ ሓቅኻ። እዚ ፍርቂ ሰዓት ተዛረብክዮ ወይ ድማ መለስክሉ ነርኪ ወይ ድማ ገለ ሕፅር ዝበለ መልሲ ሃብክዮ ነርኪ እምበርከ ፍርቂ ሰዓት ከይዱ እቲኦም ካልኦት ፅበዩ ኣለዉ። እቲ ቪድዮ ረኣይዎ በቃ ብሓፂሩ። ኦኬ፣ ጠጠው ነብሎ እዚ ከማን። እንታይ እዩ ግን መሲልካ እዚኢታት ንዓይ ከማን ኣብዚ ክዛረብ ከለኹ እንታይ እዩ ሓጂ ይፈልጥ እየ ቅጭ የምፃልኩም እንድዩ ድሮ ከማን ሰባት ይኸዱ ኣለዉ። ግን እቲ ኣብ ከብደይ ዘሎ ክዛረብ ኣለና ኣነ። ስለምንታይ እንድሕር ኢልካ እቲ ሓንቲ ዘይትርድኣኒ እንታይ እያ፣ እዚኦም ኩሎም ብዋትሳፕ ብቴሌግራም ብገለ ዝሓገዝኩም ብእውነት ውሑዳት እዮም። ተረዲኻኒ? እወ እዮም ዝብሉኻ፣ ግን ሕራይ እዮም ዝብሉኻ። እዚኣ ኣይትርድኣና። ስለምንታይ ኢና ንዘይንገብሮ ሕራይ ንብል? በቃ ኣብዚኣ ክዛረብ ሓንቲ ነገር፣ ኩላህና ኣብዚኣ ንሓፍትና ንሓግዛ። ትምህረና ኣላ ትምህርቲ፣ ፅቡቅ ትምህርቲ እዩ፣ ሞራል ንሃባ። ናይ ይቕሬታ፣ ሞራል ንዓይ ዘይኮነስ ነቲ ሕብረተሰብ ክጠቕሞ። ነቲ ሕብረተሰብ ንክንፈልጥ ንሕና ኮላይ ሞር ንክንመሃር ትምህረና ኣላ። ሞራል ንሃባ፣ መልሲ ንመልሲ ኣይንሃባ። ኣብቲ ፅሑፍ ጌራቶ ኣላ፣ ንሓግዛ፣ ሕራይ ንበል፣ ጌጋና ንመሃር። ካብ ጌጋኻ ትመሃር እምበር ክትዕ ኣየድልየናን እዩ። ወላ ሓንቲ ኣይተድክሞ እዚኣ ቆልዓ ምስኪነይቲ ንዓና ትሕግዝ ኣላ፣ ትምህረና ኣላ። ወራት ቢሮ ንሓዙ ትብለኩም ኣላ። ኣየድልየናን እዩ ምሓዝ። ሓንጎልና ጥራሕ ንሓዞ ንቀበል ኩሉ ነገር። ኦኬ፣ በቃ እሺ፣ እሺ። ያ ከምኡ እየ ዝብለኩም። እንታይ ትምልዎ መልሲ ምሃብ፣ መልሲ ንሕና እቲ ዘድልየና፣ ንሕና ፀገም ናትና እንታይ ይመስለካ? እቲ ዘድልየና ወሲድና ኢና ንኸይድ። በቃ ኣይምልሱኻን። ዋላ ሕጂ እሳ ክትዛረብ ከላ ስታብታብ ኣይንገብርና ሓደ፣ ተረዲኻኒ? ዋላ ግሸንክ እንከለና ፊዮሪ ወገሌታት እንከለናስ ዋላ ኣይንህብና፣ እቲ ዘለዋ ወሲድና ጥራይ ኢና ንኸይድ። እዚ ከዓ መርሕ ተመኩሮይ ዝበዝሑ ሰባት ሕጂ ኣብዚ ንከታተል ዘለና ፈለው ዘይገበሩ ብዙሓት ሰባት ኣለዉ። ፈለው ንዓ መራ ይጠቕማ። Das ist die Wahrheit. ወይ ፎሎ ዝምህር ዘሎ እሱም ባሽቢል እየ ዝብል ዘለኹ። ነቲ ሰብ ዝምህር ዘሎስ ናይ ግድን እዩ ገለ መተባብዒ ነገር ምሽ ኣለካ፣ ከም በዓል ፈለው ይኹን ወይ ዝኾነ ነገር ግሸን ክትሰድድ ወይ ድማ ታብታብ ክትብል ወይ ታብታብ ተይልካ እኳ ነቲ ዘረባ ናትና ከይቆራረፅ እዩ እምበር እዚ ኣጆና ሕጂ ምናልባት 3 4 ሰዓት ገሊፃ ኣላ፣ ዋላ ሓንቲ ሳንቲም ኣይትኾንን እያ ኣብቲ ቲክቶክ ትመፃ ማለት እዩ። ንዓና ኮፍ ኢላ እያ ትምህር ዘላ። ግን እቲ ሱም ባሽቢል እየ ዝብሎ ዘሎ ማለት እቲ ኩላትና ማለት እዩ፣ እቲ ሓበሻ ብምልኡ ብጀካ እቲ ነገር ዘድልዮ ዘሎ ወሲዱ ኸይ ነቲ ሓዉ ክስታይ ቁሩብ ኣይሕግዞን እዩ። ማ ባዕርፍ እንታይ በለፅ እዩ፣ በለፅ እዩ ብሓፂሩ። ሓጂ እንዳሓን ንዕፀዎ ግን ኣነ ፅቡቅ እንድየ ተማሂረ፣ ኣገልጊለ እንድየ ፅቡቅ ገይረ፣ ሳዋ እንድየ ዝኩሉ ናተይ። ኤኒወይ ኣብቲ ሕቶኹም ንመለስ። ይቕሬታ ሓጂ፣ በርኪ ብዙሕ ግዜ እንድየ ሕቶኹም ንመለስ። መን እዩ? ኣነ ሕጂ ኣነ ክዛረብ ሓንቲ ነገር፣ ኣነ ቴንክ ዝብለኪ ብጣዕሚ ተሐጉሲ ጓል ሓፍትና ንፍረኪ። ኣነ ሕጂ ክወፅኣልኩም እየ። በጃኹም ኩላና ንስምዓዮ። ታንክ ዩ ንበላ፣ ፍላወር ንሃባ። ታንክ ዩ። ኖ ኖ፣ ደሓን ፍላወርስ ገለ ሼር በልዎ። እቲ ዩቲዩብ ሼር በልዎ። ፍላወርስ ደሓን ይርድኣኒ። ክንመሃር ኣለና። ኖ፣ እቲ ፍላወር ምሃብ ኮላይ ክንመሃር ኣለና። ንሰበይትኻ ጥራሕ ኣይኮንካ ፍላወር ትህባ፣ ንትፈትዋ ቆልዓ ትዛረቦ ፍላወር ትህባ እምበር ትፈትዋ ቆልዓ ጥራሕ ኣይኮነን ፍላወር ንህባ ማለት ይባላል። ታንክ ዩ። ታንክ ዩ። ታንክ ዩ። ኣነ ወፂአ ኣለኹ። ታንክ ዩ። ታንክ ዩ። የቐንየለይ። ኦኬ፣ ታንክ ዩ። ፅቡቕ ኣማን ሓወይ። ታንክ ዩ። ከምኡ የራኽበና። በቃ ኣነ እውን ከየፃበበልኩም ምእንቲ እቲኦም ካልኦት ዕድል ክቦም ኣነ እውን ክወርድ እየ። ሓጂ ንሕና ከማን ኣብ ምኻድና ኢና። ትስባሕ ለኸየር። የቐንየለይ። ወንቲ ብኸየር፣ መርሓባ። ኦኬ። ክቡር ሓወይ። ታንክ ዩ። ፎሎ በሉለይ ንኩላትኩም። ፅቡቕ ናይ ብሓቂ ብጣዕሚ ፅቡቕ ትምህርቲ፣ ብጣዕሚ ብጣዕሚ ዝሕጉስ እዩ ናይ ብሓቂ። ታንክ ዩ። ታንክ ዩ። ኦልዌይስ ዌልካም። ያ፣ ኩላትኩም ዌልካም ኢኹም። ያ፣ ሕጂ እዚኦም ዝተረፉ Gib niemals auf and ያኮብ። እቲኦም ካልኦት ወዲ ስዊስ ፍስሃየ ወፅዩ፣ ሞጎስ ወፅዩ። ያ፣ ደንጒና። ኤኒወይ፣ Gib niemals auf ይመስለኒ ሕጂ፣ ሓቀይ? ውይ ዓቕሊ ዘለካ። እወ፣ ኣባጊ ስምረተ ኮይነ ክልፎም ዳ እምበረይ። ሰላም ሰላም ኣሕዋት፣ ከመይ ኣምሲኹም? ሲረት። እግዚኣብሔር። ኣቤት። ሰላም ዲ፣ ከመይ ኣምሲኹም ጋይስ? ጉድ ጉድ። በላ ስምረተ፣ ከመይ፣ ደሓን ዶ? ውይ ኣለሌካ፣ ውይ ካብቲኦም ቀዳሞት እዩ። ውይ ያ ኣለሌካ ሕጂ ድምፅኻ። ያ ስምረተ፣ ጽቡቕ ኣላ። ውይ ከመይ፣ ዋው። ቤላ ቤላ፣ ብጣዕሚ ደስ ዝብል መደባት እዩ። ስምረት ከዓ ንፈት ኩሉ ግዜ ብዙሕ ኢና ንመሃር ካባኺ። ከምዚ ክብልዎ ዝፀንሑ እዞም ኣሕዋትና፣ ያ ወላ ሓንቲ ካባና ትኸስቦ የብልና፣ ንሕና ብዝያዳ ንኸስብ ካባ። ከምኡ ምግባር ግን ኣይንሕመቕ፣ ነዚኣ ክብል ደልየ። በቃ ደሓን፣ ታንክ ዩ። ውይ የቐንየለይ ወዲ ቦን። ያ ፈሊጠካ ኣለኹ ጽቡቅ ገይረ። ያ፣ ታንክ ዩ። ኦኬ። እዎ ደስ ኢልኒ፣ እንኳዕ ረኸብኩኻ። ያ ካብ መጀመርያ ኢና ንፋለጥ። ሕጂ ያኮብ፣ ዋው ያኮብ ከይተፀብኻ ናትካ ሰሊጡ። መወዳእታ ያኮብ፣ ሽዑ ናብ ገገዛና። ያ ግኖ። ሰላም፣ ከመይ ኣምስዮም? መርሓባ ያኮብ፣ ፅቡቅ ኣምሲና ሓወይ። እወ፣ ሕጂ ግዘ ከይዱ ስለ ዝኾነ ወላ ሓንቲ ዝብሎ የብለይን። ምክንያቱ ንስኻ ከማን ክተዕርፊ ትደሊ ኣለኻ። ካልኣይ ግዜ ክንዘራረብ ንኽእል ኢና። ግን ከም ሓሳብ መጠን ካልእ ግዜ ዝኾነ ኣርእስቲ ጽሒፍኪ ትጸንሒ ወይ ሓሳብ ድሕሪኡ ርእይቶታት ትእክቢ፣ እቲ ቴማ ንዛረበሉ ገለ ብዙሓት ሰባት ኣገዳሲ ተኢሎም ድሕሪኡ ብዛዕባኡ ንዛረብ። ሜይቢ ንሰዓት ይኹን ወይ ን40 ደቂቕ ከምኡ ዲስከሽን ንገብር ጽቡቕ እዩ። ያኮብ ሓወይ፣ ብዙሕ እንዲኻ ትሓስብ፣ እቲ ዝጸንሓካ ግን ካልእ እዩ። እቲ ጸገም እንታይ እዩ? ኣነ ብዙሕ ግዜ ኣርእስቲ ሒዘ መጽየ ነይረ። ሕጂ ንኣብነት ናብራ ስደት ስለምንታይ ዝኸብደና ዘሎ፣ ብዙሕ ኣርእስቲ፣ I don't know፣ ሕጂ ከማን ክዝክሮ ከቢድ እዩ። ወይ ድማ raus aus der Zeitarbeitsfirma፣ ካብዚኦም ደላላት ከመይ ጌርና ክንወፅእ ዜርካ ዜርካ። ግን እቲ ፀገም እንታይ እዩ? እቲ ሰብ ናቱ ሕቶ ጥራይ እዩ። በቲኣ ናትካ ሕጊ ኣይከይድን እዩ። እንድዒ I don't know፣ ኣነ ይከኣልክዎን ድዮ ወይ ምርድዳእ ድዩ ዝኣበኒ? እቲ ሰብ እቲኣ ናቱ እዩ። ኖ ኖ፣ እዚኣ ሕቶ ኣላትኒ፣ ናይ ወረቐት ናይ ገለ፣ መብዛሕትኡ ግዜ ናይ ወረቐት። ሕጂ ጠጠው እንደ ኢለ በጃኹም ናይ ወረቐት ኣይንዛረብ ይብለዮም፣ ፕርከ ላንግቫይልሽ እዩ ነቲኦም ካልኦት ካብ ካልእ ዓዲ። ሕጂ ኣነ ሎሚ ብዙሕ ኣርእስቲ እየ ኣኪበ ነይረ፣ ግን መጀመርያ ጥራይ ኣነ ተዛሪበ፣ ፕርከ እቲ ሰብ ከዓ ክዛረብ ይደሊ። ስለዚ የቐንየለይ እቲ ምኽሪ ናትካ። ግን መወዳእታ ንኩላትኩም ዝብለኩም ሕጂ እቲ ሕጊ ናተይ እንታይ እዩ? ያኮብ፣ እንታይ እዩ ከዓ ናተይ እቲ ቪድዮ ናተይ ብዙሕ በብዓይነቱ ኣርእስቲ ስለ ዝኾነ እቲኦም ሰባት ምስቲ ቪድዮ ሪኦሞ፣ ንኣብነት ናይ ኩንዲጉንግ ድዩ፣ ናይ ዝኾነ ናይ ሽቶየርኤርክሌሩንግ ድዩ፣ ናይ ባንክ ኢንቨስትመንት ድዩ፣ ወይ ዝኾነ ፀገም ናይ ዕዳ ድዩ፣ እዚኢታት ሕጂ ቀንዲ ኣርእስቲ ናተይ እንድዩ፣ ናቱ ይሓቱኒ። ምሽ ኣለካ፣ እዝን እዝን ተፈፂሙንስ ከምዚ እንታይ እዩ፣ ከመይ ክገብር ገለ ይብሉኒ። ሕጂ እዚኣ ዕድል ዘላቶም ከዓ ኣብዚኣ ላይፍ ጥራይ ክረኽቡኒ እዮም። ስለዚ ፀገም እዩ፣ እቲ ሕቶ ናቶም ክትዕግድ ከቢድ እዩ። ሕጂ ግን እዚኢታት መፍትሒ እንታይ ረኺበ ያቆብ ሓወይ? ዝኾነ ሰብ ኣብቲ ናተይ ዩቲዩብ እቲ ሕቶ ናቱ ዘየመዝገበ ኣብዚ ኣየቕርቦን እዩ። Und dann ኣነ እየ ዝመርፅ ከዓኒ ብሽም ናይ ቲክቶክ፣ ኣነ ሽምኩም ኣብኡ ትፅሕፉለይ ከለልየኩም እየ። ኦኬ፣ እዚ ሰብ እዚ ከምዚኣ ሓቲቱ እንድሕር ዘይመጻኹም ከማን እቲኣ ሕቶ ናትኩም ኣብዚኣ ክምልሳ እየ፣ ኣብዚኣ ላይቭ። ሎሚ ወርሒ ፍቓድ ሂብክኒ፣ ሶሪ፣ እንታይ ሽሙ፣ እዚ ብዛዕባ ጸገማት ናይቲ ሰብ፣ ጸገም ናይ ወዲ ሰብ ኣይውዳእን እዩ፣ ቀዳማይ ነገር ሓንቲ ነጥቢ። ግን እንታይ ክገብር መስለኪ፣ ከም ርእይቶ መጠን ማለት እዩ፣ ብዛዕባ ቴማ ክዛረብ እንከለኺ፣ ብዛዕባ ኣርእስቲ ገለ፣ ኣብቲ ሰዓት ናይ ኣርእስቲ ዝኾነ ካልኣይ ኣርእስቲ ክትእትዉ የብልክን። ከቢድ እዩ ያኮብ ሓወይ። እቲ ሰብ ሽግር ስለ ዘለዎ፣ ኣነ ፈቲነ እንድየ ኩሉ። እቲ ሰብ ሽግር ስለ ዘለዎ በጃኺ ስምዕኒ እባ እዩ ዝብለካ። ሓቂ፣ እቲ ሰብ ሕጂ ንኣብነት ገለ ናይ ክንዲጉም እንድሕር መፅያ፣ ኣብዚኣ ጥራይ እዩ ዕድል ናቱ። ቴሌፎነይ ክህብ ኣይደልን እየ። እቲ ናቱ ዕድል ኣብዚኣ እያ። ስለዚ ኦኬ፣ ክሰምዓካ እየ ይብሎ። እንታይ ደኣ ክገብር? ኖ፣ ኖ፣ ኣይሰምዓካን እየ። እስኻ ኣበይ፣ ኣነ ከዓ ኮሜንት በብሓደ ክምልሰልኩም ወይ ብውሽጢ ፀሓፉና ኣይከውን እዩ። ኦኬ፣ ተረዲእኒ። ግን እንታይ ሽሙ ንስኺ ሰዓታት ወይ መዓልትታት ፈሊኺ እቲ መዓልትታት ሕቶታት ናቶም ትምልስሉ፣ መዓልትታት ቴማ ትዛረብሉ፣ ከምኡ ፕላን ክትገብሪ ፈትኒ። ያኮብ ሓወይ፣ ቀዳማይ ነገር። ኣሎራ፣ ኣነ ኩሉ ብነፃ እንድየ ዝገብሮ። ያሬታ፣ ክውድኣልኪ እቲ ሓሳበይ እሞ ያ፣ ኦኬ፣ ድሕሪኡ ተረዲእኒ ኣሎ። ትዛረቢ። ኦኬ። ኦኬ፣ ታንክ ዩ። እዚኣ ሓንቲ ሓሳብ እያ። ካልእ ኸ፣ ኣብ ጀርመን፣ ኤኒወይ፣ ኣብ ጀርመን ኣብ ዝኾነ ስራሕ ድዩ ወይ ቤት መንግስቲ ድዩ እንታይ ሽሙ፣ ብራታ ኣሎ። ብራታ ስለ ዘለዎ ሓንቲ ዶ ክምልሰልካ ቅድም፣ እተን ቁሩብ እሞ እዚኣ ቀዳመይቲ ዶ ክምልሰልካ ቅድም? ይቕሬታ። ያ። እቲኣ መጀመርያ ዝበልካያ፣ መዓልቲ ፍለይ ኢልካኒ። Nein, das es geht auch nicht, weil ቀዳማይ ነገር ፌስት መዓልቲ ክነግረኩም እንድሕር ኮይነ፣ es ist schwer für mich. Und außerdem ምስቲ ናተይ ኤነርጂ እየ ዝኸይድ። እዚ ላይቭ ከምዚ ብጣዕሚ ብዙሕ ኤነርጂ እዩ ዝውድእ። ድምፂ ግን ይደጋገም ኣሎ ስምረት። ኦ፣ ሕጂ ኸ? ኢማኖ? ኦኬ፣ ሕጂ ይሓይሽ? ሓደ ግበሩ። It's okay፣ ሓደ ግበሩ። ሓደ ግበሩ። ጽቡቕ ኣሎ? ያ፣ ኦኬ፣ በቃ መዓልቲ ክፈሊ ኣይክእልን እየ። ደሓን ኣነ ቨሪ ክሪኤቲቭ ስለ ዝኾንኩ፣ ክነግረኩም እየ ከመይ ከም ዝደልዮ። ቫይል እቲኦም ዝያዳ ማለት ውሱን ሰባት ጥራይ እየ ኣብ ሓደ ላይፍ ክማኸር ዝኽእል። ሓንሳ ሓንሳ ክልተ ወርሒ ላይፍ ዘይኣትወሉ ግዜ ነይሩ። ከም ገለ ቅጭ እንድሕር ኣምፂኦምለይ እቲ ዝሓለፈ ላይፍ፣ በቃ ብኡ ገይረ እየ ዝጠፍእ። ፐርከ ወልፊ ናይ ላይፍ ኣብ ታሕቲ ኮይነ ክሰምዓኩም እየ ኣነ፣ ብሩኽ ለይቲ ኣሕዋት። ኣብ ከድካ? ኣብ ታሕቲ ኮይነ ክሰምዓኩም፣ እሺ። እዋ። ኦኬ። ኦኬ፣ ሕራይ። ያ። ኤኒወይ፣ በቃ ደሓን፣ ከምዚ ዝሓውና ዝበለ፣ ጥርንፋ እየ እሞ እዚኣ፣ ፐርከ ከይዱ ዝሓውና፣ ሓደ ፍሉይ መዓልቲ እንድሕር ገይረ፣ ከቢድ እዩ ንዓይ። ምስቲ ኤነርጂ ናተይ ዝኸይድ ከቢድ እዩ። እዚ ላይፍ ንዓይ አንስትሬንገንድ እዩ። Wer ist denn noch da? ኦኬ፣ ከይድኩም ኩላትኩም። ደሓን እሞ ክንወፅእ ኢና። ኣለኻ? Wolltest du noch was sagen? ታንክስ፣ ታንክስ፣ የቐንየለይ ዝሓፍተይ። Vielen Dank. ይኣኽለና። ሕጂ ከማን ደኺመ ይደጋግሞ ኣለኹ እቲ ዘረባይ ክሳብ ክንዲ ኣነ ከዓ ሸር ክብለ ከም ቀደመይ ላይክ ክበኪያ ኣብ ኩሉ፣ ኩሉ ሸር ክበልከ ኩሉ ግዜ። ዩቲዩብ ኢኻ ሸር ትብለለይ ፕሊስ። ያ፣ በርከ እቲ ካልእ፣ እቲ ቲክቶክ ጽቡቅ እዩ ዝኸይድ ሓቂ ሓይሽ። እቲ ዩቲዩብ ናይ ብሓቂ ናይ ስድራ ቤት እያ ዘላ ገና፣ ናይ ቤተሰብና እያ ዘላ። ኦኬ። Thank you. ብሩኽ ምሸት። ጉድ ናይት ኣለ ሱዛና። እወ፣ ኣኽለና ደሓን፣ ሕጂ ኣኽለና ኩላትና። እወ። ያኮብ መወዳእታ፣ ሽዑ ግን ይኣኽለና፣ ደኺመ ኣነ ከማን። እወ፣ ኤኒወይ፣ ብዙሕ ዘረባ ዘድሊ የብሉን። ኤኒወይ፣ ይርድኣኒ እዩ ንስኺ። Das machst du freiwillig, weißt du, was meine? Ich meine auch jetzt, du wählst welche በጃኻ ትግርኛ ተዛረብ፣ ኣይፈቱን እየ ኣብዚ ላይፍ ጀርመን ክንዛረብ። ናትና ቋንቋ ኣለና፣ ይቕሬታ። ካብ ኩሉ ከዓ ብዙሓት ሰባት ካብ ካልእ ዓዲ ኣለዉ። እሺ። የስ። ኦኬ። ንስኺ ብናይ ሕልና ስለ ትገብርዮ እቲ ስራሕ ወይ እዚ ሓገዝ ጽቡቕ እንድዩ። ሕጂ ንስኺ ከማን ኣብቲ ዝጥዕመኪ ወይ ኣብቲ ጽቡቕ ላውነ ኣለኒ ትብልዮ፣ ንስኺ ባዕልኺ ጽሒፍኪ ሎማዓንቲ ከምዚ ክምልሰልኩም ይኽእል እየ ገለ ኢልኪ ክትውስኒ ትኽእሊ ኢኺ። ኣገዳሲ ኣይኮነን መዓልቲ ክትውስኒ። ብድልየት ናትኪ ማለት እዩ። ያ ያ ያ። እዚ ሕጂ እንታይ እዚኣ ሓሳብ እዚኣ ንምንታይ ኢለኪ፣ ምክንያቱ ብዛዕባ ቴመን ክንዛረብ፣ ሓንቲ መዓልቲ ብዛዕባ ዝኾነ ቴማ ንዛረብ፣ ምሽ ዲስከሽን ንገብር፣ ሓሳብ እቲ ሰብ ከይሰምዕ እቲ ሓሳብ ይወስድ ማለት እዩ። ተረዲኽኒ? እቶም ሰባት ኣፍልጦ ዘለዎም ብዛዕባ እቲ ጉዳይ ንዛረበሉ ዘለና፣ እቲ ዝጠቕሞም ወሲዶም ከምዚ እንታይ ነቲ ካልእ ሰብ ይጠቅም እዩ። ብዛዕባ ሕቶታት ኣብቲ ንስኺ ዝጥዕመኪ እዋን ባዕልኺ ትውስንሎም፣ መዓስ ድሕሪኡ ትምልስሎም ማለት እዩ። ኦኬ ኦኬ፣ ሕራይ የቐንየለይ፣ ተረዲእኒ። ግን ብዙሕ ላይፍ ኣይኣቱን እየ፣ ከምዚኣ ዝብለካ ዘለኹ በቃ ክልተ ግዜ። እቲ መጀመርያ ብዙሕ ኣትየ፣ 4 ሰዓት 5 ሰዓት ብጣዕሚ ከማን ኣድኪምኒ። በርከቲ ሰብ እቲ ቪድዮታት ክፈልጦ ገለ ኢለ፣ ድሕሪኡ ከዓ ዕዮ ገዛ ብዋትስኣፕ ዶ ብሜሰንጀር ዶ ብገለ ዶ ኣነ ተጋግየ ስቕ ኢለ ሂበዮም። እሱኢታት ቢዚ ገይርኒ። ኣሎራ ብዋትስኣፕ ነቲኦም እንዳተዛረብኩ ብሜሰንጀር ነገሊኦም ከመይ ገይረ እየ ላይፍ ክኣቱ ቪድዮ ክሰርሕ። ሶ ያዕቆብ ኩሉ ፈቲነዮ እንዴ። ብሓፂሩ የቐንየለይ ኩሉ ምኽርኻ፣ ብጣዕሚ የመስግነካ። ግን ኩሉ ፈቲነ ግን ከቢድ እዩ፣ መትሓዚ የብሉን ሕብረተሰብና። ከምዚ ዝበልኩኻ እቲ ስምምዕ ዝገበርካዮ ኣንኳይ ከምዚ ኖርማል ካብ ርሑቕ እንዲኹም ኩላትኩም ትፈልጡኒ፣ ብዋትስኣፕ ተላሊኻዮም ብሜሰንጀር ተላሊኻዮም ተሰማሚዕኻ በል መልሲ ንገረኒ፣ እዚ ኩሉ ዘማኸርኩኻ ንገረኒ እንታይ ውፅኢቱ ኢሉ። ሕጂ ንኣብነት እዚ ጊብ ኒማልስ ኣውፍ ሓውና ነጊርኒ ናቱ ውፅኢቱ፣ ብጣዕሚ ኣመስጊነዮ። ይዝክረኩም እየ ከዓ ኩላትኩም፣ እቲ ዝተዛረብኩኹም ይዝክሮ፣ ዝመለስኩምሉ ይዝክሮ፣ ዝጠፋእኩምኒ ይዝክረኩም፣ ዝጠለምኩምኒ ይዝክረኩም። ኣነ ብጣዕሚ ንፁር ክስታይ እዩ ዘለኒ ሜሞሪ። ኦኬ፣ ይቕሬታ። ሕጂ ሕጂ ኣነ ከምዚ ክዛረብ ከለኹ ኣማሪረ ኣይኮንኩን፣ ግን ይዕዘብ ኣለኹ። ተዓዚብካ ከዓኒ ናትካ ክስታይ ኣለካ ኮንሴክቨንስ፣ ተረዲኻኒ? ከምዚ ዓሻ ከምዚ ኣብዚ 10 ግዜ ይዕበይ እምበር ከምዚ ዓሻ ድንሽ ክቆፅረካ እቲ ሰብ ግን ይርድኣካ እዩ መን እዩ ከዓ ከምኡ ዝቆፅረካ። ሕጂ ገሊኦም ኣለዉ ይገርመካ፣ ክንደይ ሻብ ሓደ ግዜ ጥራይ ኣይኮንካን ትሕግዞም፣ ቀፃሊ እዚ ኣባ እዚ ኣባ ከምዚኣ ከዓ መፅያትኒ እዚኣ ደብዳቤ ዶ ቀፃሊ ከዓ ትምልሰሎም። ዋ ሕጂ ብጣዕሚ ይገርመኒ። ሓደ ግዜ ሼር ኣይብሉልካ፣ ሓደ ግዜ ኣርእስቲ ከም ዝግበርዎ ዝበልኩም ኣይገብሩን። ኣብቲ ኣነ ከዓ ግልፂ እየ ዝሓቶም፣ ዋይ እዚ ኩሉ ዝሓገዝክኒ የቐንየለይ፣ ካብ ኣምላኽ ርኸብዮ እንዲዮም ዝብሉካ። በቃ ኣምላኽ ምሳይ ኣሎ ኩሉ ግዜ፣ ተመስገን ኣምላኽ። ግን እቲ ዝሕዝነኒ ኣነ ግልፂ እየ ዝዛረቦም ብዘይ ቀልዓለም፣ በል እዚኣን እዚኣን ንግበር፣ እዚ ኩሉ ሓጊዘካ ምሽ እዚኣን እዚኣን ንግበር በቃ። ተረዲኻኒ ያኮብ? ሓሳብ እንድዩ። ኤኒወይ ሕጂ ያ። መልሲ ክህበካ ኣለኒ፣ ይቕሬታ። ሽዑ ግን እሳቶም እሺ እዮም ዝብሉካ። ኦኬ፣ እቲ ቀዳማይ ካልኣይ ሳልሳይ ዝመለስካሎም ውፅኢቱ ከይነገሩካ ራብዓይ ሓመሻይ ሕቶ ሒዞምልካ ይመፁ እቲኦም ዋትስኣፕ ናትካ ዘለዎም። እዚ ሓውና ከምኡ ይገብርኒ እዩ፣ ይቕሬታ፣ ኩሉ ሰብ ኣይኮነን። እቲኦም ኣለዉ ከምኡ በቃ ከምዚ ቅምጥቲ ገይሮምኒ። ስለዚ ነዚኦም ከዓ እንታይ ክብሎም ይደሊ በዚ ኣጋጣሚ እዚ፣ በርከ ቅጭ እንዲዮም ኣምፂኦምለይ ዘለዉ፣ ሕጂ እኳ ኣይምልሰሎምን እየ። ስለዚ ኣምላኽ ይመስገን በሊ ሲስ። ያ ተመስገን፣ እወ ሓቅኻ፣ ኣየመስግኖ እየ ንኣምላኽ ያ ብኩሉ። ሕጂ እንታይ እየ ክብለካ ዝደሊ፣ ካሪታስ ኣለዉ ብነፃ ዝሕግዙኹም፣ ብዙሕ ኦርጋኒዜሽን ከምዚ ዝበልካዮ ኣብ ጀርመን ብነፃ ዝሕግዙኹም ኣለዉ። ኣነ እዚ መወዳእታ እቲ ቪድዮታት ረኣይዎ፣ ዕዮ ገዛ ከይገበርኩም ኣይትምፁ፣ ኣይትሕተቱኒ። እቲ ቪድዮ ምስ ረኣኹሞ ኣብቲ ቪድዮ ዘይረኸብኩሞ ሕቶ ግን ገያነ ክምልሰልኩም እየ። ገሊኡ ኬስስ ከዓ በዚ ኦንላይን ክምልሰልኩም ከቢድ እዩ። ብርከ ገሊኦም ኣብዚ ኦንላይን ክመፁ ይደልዩን እዮም ወይ እቲ ሽግር ናቶም ክገልፁ ይደልዩን እዮም። ብውሽጢ ደሊና ክዝብሉ ኣለዉ። ብነፃ ግን ከምዚኢታት ድሕሪ ሕጂ ኣይገብሮን እየ። ፕራይቨት ኮንታክት ብነፃ ኣይደሊን እየ። ብዙሕ ክፉእ ተመክሮ ገይረ ኣለኹ፣ ኣይደሊን እየ። እዚኣ ከዓ ክብለኩም ይደሊ። ከም ስራሕ እዚ ኩሉ ዝገብሮ ዘለኹ ፀወታ ኣይኮነን፣ ስራሕ እዩ። እዚ ንባዕሉ ባዕለይ ካብ ድሌተይ ይኹን እምበር ስራሕ እዩ። ከምዚ ሓገዝ ትብልዎ ዘለኹም ስራሕ እዩ። ተረዲእኩምኒ? ስለዚ ክስታይ እዚአን መወዳእታ ክነግረኩም ይደሊ። ኣነ ከምዚኣ ዝብለኩም ትኽብቲ እያ ናተይ። ያ እዚኣ እያ እቲኣ ክስታይ እቲኣ መልሲ ያዕቆብ ሓወይ። ኦኬ። ብዙሕ ኤነርጂ ኢኺ ኣውፂእኺ ዘለኺ። Yeah, always, yes. Anyway, እወ። ልዋም ለይቲ ክንብለኪ። ሕጂ ብዙሕ ንዛረበ የብልናን። እንታይ ግን እንታይ ትብሎ? እዚኣ እባ ናትካ ሓሳብ፣ እዚ ዝበልኩስ እንታይ ትብሎ? ከመይ ትረኦ? ኖ ኖ፣ እዚኣ ሱቕ እኮ ኣይፈቱን እየ። እስከ እንታይ ቁሩብ ትምልሰለይ? እዚአን ዝበልኩንስ ነቐፌታ ዶ ኣለካ ወይ እንታይ ትብሎ? እስከ ግልጽ ክሓተካ። ንስኺ ልክዕ ንስኺ ኣብ ልብኺ ዘሎ እንዲኺ ተዛሪብኪ። ንሱ ጽቡቕ እንድዩ፣ ግን ኣብ ሶሻል ሚድያ፣ ኣልጊማይን ኣብ ሶሻል ሚድያ ሓንቲ ነገር ክትፈልጢ ኣለኪ። ንሕና ሽያ ያ የስ፣ ይሰምዓካ ኣለኹ። ኣብ ፈለማ፣ ኣብቲ ኩሉ ግዜ ኣብ ፈለማኻ ፕሮፌሽናል ስለ ዘይኮንካ። ሶሪ ሶሪ፣ ውይ ይቕሬታ ወደይ፣ ባዕላ እያ ተወሊዓ። ሶሪ። ያ ይቕሬታ ያኮብ ሓወይ፣ መወዳእታ ሰምዓካ እየ። ኣብ ሶሻል ሚድያ ይኹን ኣብ ዝኾነ ነገር ንስኻ ክትጅምር እንከለኻ፣ ጽቡቕ ኮፍ ኢልካ ተማሂርካዮ ከመይ እዩ፣ ከመይ ይሰርሕ እንታሽሙ ብዙሕ ኢንፎርሜሽን ድሕሪ እንታሽሙ ተዘይገበርካ፣ ከምዚ ከም ጀማሪ ተጀሚርካሲ ብዙሕ ነገራት እዩ ዘጋጥመካ። ሕጂ ተመክሮ ብዙሕ ክትገብሪ እንከለኺ ድሕሪ ብዙሕ ኢኺ ትመሃሪ። ሕጂ እንታይ ክብለኪ ደልየ፣ ኣብቲ ሶሻል ሚድያ ብዙሕ ተመክሮ ስለ ዘይብልና ንሕና፣ ምስቲ ግዘ ግን ትመሃር ኢኻ ብዙሕ ነገራት። ሕጂ ንስኺ ፕሪቫትን እንታሽሙን ክትፈላልዪ ኣለኪ ኣብ ከምዝታት ማለት እዩ። ኣብ ሶሻል ሚድያ ብፍላይ ሕጂ ዋትሳፕ ፕሪቫትሊሽ ስለ ዝኾነ ብዙሕ ነገር ዋትሳፕ ክትህብዮም የብልክን። ኖ ኖ፣ ደሓን እሱስ ብዙሕ ቴሌፎን እዩ ዘለኒ። ደሓን ኣይትሸገር፣ እሱ ደኣ ፈላለዮ እንዴ። ዓሻ ዶ መሲለካ? ከምዚ ዓሻ እኮ ኣይኮንኩን ደሓን። ኖ፣ ይቕሬታ። ፈለዮ እየ ደሓን። እቲ ናተይ ካልእ ዋትሳፕ እዩ ዘለዎም ደሓን። እንድሕር ደልየ ከማን ክድምስሳ ይኽእል እየ እሳ፣ ጸገም የለን። ናይ ናተይ የሕዋተይ ፋሚሊ፣ ናተይ ዝፈልጦም ሰባት ኣይሃብክዎምን እቲ ክስታይ፣ ተረዲኻኒ? ኣባ ካልእ ምኽሪ ኣለካ ድዩ? ይቕሬታ። እወ፣ ሲምፕል ኣይትንገረኒ በጃኻ፣ ፐርከ ምሻለካ ሶሪ ይቕሬታ። ከምዚ ካልእ ጭቡጥ ክስታይ መልሲ ኣለካ ድዩ ነዚ ኩሉ ዝበልክዎ ከምዚ ጠቓሚ ትብሎ? እወ፣ ጠቓሚ ዝብሎ ሽያ ሓሲበ ክምልሰልኪ ኣለኒ ማለት እዩ። ይቕሬታ መርመረ፣ ይቕሬታ ሶሪ። ናይ ኩሉ ጠቓሚ እንድዩ፣ ግን ኦፍ ኮርስ ናተይ ዋትስኣፕ ክህቦም ከለኹ ማለት ሎግሽ ኣብዚ እዋን እዚ ከዓ ቀሊል እዩ ሓድሽ ካልኣይ ሰለሳይ ቴሌፎን ክትገብር። ያ ያ፣ das stimmt። እወ ልክዕ። ክስታይ ከይርድኣካ፣ እዚ ስኒ selbstverständlich እዩ ማለት ሰብ ክነግረኒ የብሉን። ኤጋል ደሓን ይቕሬታ ብጌጋ። ኖ ኖ፣ ሕጂ ንፅቡቅ ኢልካ እንዲኻ መሊስካለይ፣ ኣነ ከዓ ኮሊፈካ። ግን እንታይ እየ ክብለካ ዝደሊ፣ እቲ ከምዚ ግልፂ ምዝራበይስኒ ጌጋ ድዩ ፅቡቅ እዩ? ብርኪ ኣነ ከመይ ይስምዓኒ፣ እቲ ሰብና እንዲ ኣብዚ ምዕባየይስኒ ብጣዕሚ ኣብ ከምዚ ይሪኦ ኣለኹ። ተረዲኻኒ? እቲ ሰብና ፅን ኢሉ እዩ ዝሰምዓካ፣ ኦኬ ይብለካ፣ ኣስቅጥ እዩ ዘብል። ግን ድሕሪኡ ኣስቅጥ፣ እቲ ኣስቅጥ ክትክእልዋ ብእውነት ምሻለካ ኣነ ዘይክእሎ ከምኡ፣ ተረዲኻኒ? ኖ፣ ከምኡ ዘይኮነ፣ ሕጂ ዳይሬክሽን ኣጥፊአ ኣለኹ። ኖ፣ ናይ ሕጂ ንኣብነት እዚኣን እዚኣን ንሰማማዕ ይብሎም ምሽ፣ ዋእ ሽግር የለን ሕራይ። እቲ ሓደስ ሕሉፍ ሓሊፉስ ዋእ ኩሉ ቪድዮ ብነፃ ብኣምሓርኛ ክቕይረልኪ እየ። ዋእ ናይ ብሓቂ ኢለዮ፣ ፀገም የለን። ዋእ ብነፃ ሳይደልን እየ፣ ኩሉ ቪድዮ መዓት ቪድዮ እዩ ዘለኒ፣ ግን ደሓን ሓደ ክልተ መጀምር ደሓን ንሪኦ፣ ፅቡቅ እንድሕር ከይዱ ከዓ ክኸፍለካ እየ ገለ ኢለዮ። ምሽ ኣለካ ሕጂ እዋይ በቃ በቃ ፅቡቅ ክንደይ ሽግራት ናይ ናቱ ዘይኣኸለስ ናይ ጎረቤት ምፅለይ። ብእውነት ከመይ ሓሪቐ መሲልካ? ስለምንታይ ኮነ ኢሉ እዩ፣ ተረዲእካኒ? ከምዚ መታን በቃ ኣርእስቲ ከማን ክሕግዘኪ እየ ገለ። ሕጂ ግን ኣይጥዕመንን እዩ ከዓ ዝብለኒ። ኣነ ናቱ ስራሕ እንዳሰራሕኩ ኩሉ እንዳሳለጥኩ እሱ በቃ ይሃሉ ከማን ኣብዚ I don't care። ብጣዕሚ እቲ ናተይ ኣተሓሳስባ ነገር እየ፣ ከምዚ ኣይፈቱን እየ ኢለዮ እየ። ሽዑ ኣታ መዓስ ኢና ክንጅምር ኢለዮ። ኣብቲአን 2 ወርሒ ዲና 3 ወርሒ ፅቡቅ ገይሩ ግን ተጠቂሙ ኩሉ ብሪፍ፣ እዚኣ ፀሓፍለይ፣ እዚኣ ተርጉምለይ፣ እዚኣ ረኣየለይ፣ እዚኣ ክንታይ ክገብር እየ እንዳበለ በቃ ኤቭሪ ደይ ክስታይ ናቱ ክስታይ ኮንታክት ነርና ኦልሞስት፣ በርኪ ብዙሕ ጉዳያት ነይርዎ። ተረዲኻኒ ያኮብ ሓወይ? ሕጂ በቃ እንዳን ኣታ መዓስ ኢኻ ባ ተተርጉመለይ? ኒክስ። ኒ ኣይጥዕመንን እዩ፣ ሕጂ ደኣ ኣይጥዕመንን እዩ ኢሉኒ። በቃ መወዳእታ። ቻው። ፍሽሱ። ያ፣ ከምዚ እንድዩ ብዛዕባ ናይ ሶሻል ሚድያ ናይ ቲክቶክ ተኮይኑ እታ ርእስቲ፣ ንስኺ እቲ ቻናል ናትኪ፣ ኦ፣ ኣታ ያኮብ ሃወይ፣ ኣነ ካልእ ይዛረበካ፣ ስኻ ካብ ኣርእስቲ ተሪፍካ ኣለኻ ሓውና። ዊ፣ ኣነ ካልእ ሓቲተ ይብለካ ኣለኹ፣ እቲ ዝበልዎስ ኣይገብርዎን እዮም። እስኻ ከዓ ናብ ኣርእስቲ ትምለስ ኣለኻ። ስለምንታይ ኻ? እወ፣ እቲ Wieso antwortest du nicht? Wieso reden wir Baustelle? Zwei Baustellen ኢና ዘለና። ሕራይ እሞ ካብ ሰብ ተሰኪፍካ ዲኻ ግልፂ ዘይንዛረብ? ስለምንታይ ኢና ንሕሱ? ስለምንታይ ኢና ዝበልናዮ ዘይንገብር? ስለምንታይ ኢና ኸ ሕራይ እንዳበልና የሕርር ነብሎ ንሰብ? ስለምንታይ ኢና እቲ ምስ ሓደ ከማን ምስ ሓደ ዘይኮነስ፣ ዝያዳ ሰባት ንገሊኦም ነዊሕ ጉዳይ ዝነበሮም፣ ኦ፣ እዚስ ብነፃ ክገብረልካ ኣይክእልን እየ፣ ስምምዕ ንግበር ኢለዮም። ብእውነት ኣነ ነፃ እየ ዝዛረብ። ኩሎም፣ ወላ ሓደ፣ ኩሉ ከዓ ኣብ ዋትስኣፕ ኣብ ኩሉ ኣለኒ፣ ተረዲእካኒ? ዝመለስኩሎም፣ ዝመለሱለይ፣ ወላ ሓደ ስለምንታይ ክሕሱ? ነዊሕ ጉዳያት፣ ዓቢ ጉዳያት ዝኾነ ብክፍሊት እየ ዝገብሮ ገለ። ምሽ ኣለካ? ሕጂ፣ ያ፣ ኣብ መወዳእታ ግን ይጠልሙኻ እዮም። በቃ፣ እዚኣ እያ ኣቲኣ ክስታይ። ፍሽሱ? ፍሽሱ? እወ፣ ተረዳእኪ። እቲያ ምጥላም እያ ንስኺ፣ እቲያ ሓቂ ናይ፣ እወ፣ ምጥላም ጥራይ ዘይኮነ፣ ምጥላም ዘይኮነ፣ ሓቂ ዘይምዝራብ። ምትላል እዩ እዚ። We don't take people serious። ምትላል። ንዓይ ኣታሊልካ ማለት ከዓ ኣብ ትበፅሖ የብልካን። ብእውነት ማለት እስኒ፣ ሕጂ ብዙሕ ኣጓኒፍኒ ካብ ዝጅምሮ፣ በቃ ኣገልጊለ እየ፣ በቃ ደሓን ከምዚ ኣገልግሎት ክብሎ ኣለኒ እዚ። ስለዚ እየ ከማን ብናተይ ነፃ ፕራይቬት ታይም፣ ድሕሪ ሕጂ፣ ወላ ሓደ ዝመፀ ይምፃእ፣ ግልፂ ክዛረበኩም፣ ኣብዚኣ ዌልካም፣ ኣብቲ ዩቲዩብ ዌልካም፣ ቲክቶክ ዌልካም፣ ረኣይዎ፣ ኩሉ ብነፃ እዩ። ካልእ ግን nein, weil ich finde das nicht fair። ኣብዚ ክበኪ ወይ ክስታይ ናተይ ክስታይ ክብል ኣይኮንኩን፣ ግን ስለምንታይ ኢና ከምኡ? ስለምንታይ ኢና ንሰብ ዝሓገዘካ ተሽክዖ? ስለምንታይ ነታልል? ጽባሕ ንኮስኒ ኣብኣ እያ ትጸንሓና ከኣ። እቲኣ እስኻ ንዓይ ተታልለኒ ዘለኻ ካልእ ሰብ ከታልለካ፣ እዚኣ ፍለጣ። ብርከ ኣነ ብንህጽና ግልጺ ከኣ ምሽ ኣለካ፣ ከምዚኣን ከምዚኣን ንግበር። እዚ ነዊሑ ኣይሰርሓልካን እየ ይብሎ ምሽ። ኖ፣ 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 ድሓር ወድእለይ ጥራይ። በቃ፣ ድሕሪኡ ይጠልሙኻ። ፍሸስ ምስ ወዳእኻሎም ወይ ኣብቲ መወዳእታ ክትበጽሕ ከለኻ ገለ ይጠልሙኻ። ሕጂ እዚ das ist nicht in Ordnung። ስለዚ እየ ከማን ሼር ዘይበሎ፣ እዚ ዘይገበረ፣ እዚ ኩሉ ተኣዛዝ ብዘይ ምኽንያት ኣይኮንኩን። ፐርከ ተዓዚበኩም እየ ዓመት ሙሉእ፣ ትማሊ ኣይኮንኩን ዩቲዩብ ጀሚረ፣ ትማሊ ኣይኮንኩን፣ እዚ ኩሉ ሰዓታተይ እንድሕር ሓሲበዮ፣ ቀሊል ሰዓታት ኣይኮነን፣ ተረዲእኻኒ? Und dann noch፣ ገሊኦም እንታይ ይጽሕፉለይ፣ ኣብቲ ቴሌግራም ኩሉ መሊኦ ኣለኹ። ዝኾነ ዘይከውን ክስታይ ከምዚኢታት ኣብቲ ቴሌግራም እየ ዝሓድጎ። እንታይ ኢሉ ኣብ ሓደ ብኣሞይ፣ ሓንቲ ጓል እያ መሰኒ ነይራ፣ ጓል እያ እንድሕር ዘይተጋገኹ፣ ክብርቲ ሓፍተይ፣ ጽብቕቲ ዶ ገለ ዶ፣ ከምኡ እንድዮም መዓር እንድዮም ዝለኹኻ ቅድም፣ እዝን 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 ሕቶ ኣለኒ እሞ ንጠበቓኺ ሓቲትክስ ተመለስኒ። ሄሎ። ስለ ንጠበቓኺ ኸይድኪ ሓቲትክስ ተመለስኒ። ተረዲኻኒ? እንታይ ይበሃል እዚ? ስለ ውዕል ምሳይ ዝገበረት ድዩ? ስለ verstehst du, was ich meine, Jakob? Ja, ich verstehe dich, was du meinst. Ja, ich glaube, ist ja unangenehm፣ ከምዚ ግልፂ ክንዛረብ። ግልፂ ክንዛረብ ኣለና ግን ኣሕዋተይ። ሓንቲ ነገር፣ እወ፣ ይቕሬታ፣ ሓንቲ ነገር ኣላ ክትፈልጥያ ኣለኪ። ኩሉ ወዲ ሰብ በባህሪ ናቱ ኣለዎ፣ ተረዲኽኒ? እወ፣ ሕጂ ሰብ ካብ ሰብ ይፈላለ እንድዩ፣ ብዙሕ ከምዚ ጸገማት የጋጥመኪ እዩ፣ ኦኬ፣ ይርድኣኒ። ንዕሞኒ ያኮብ፣ ኦኬ፣ ዝኾነ ሰብ ነናቱ ጠባይ ኣለዎ። ካብዚኦም ሰባት ካብ ዓንቶ ይሰማዓኪ ነይረ። ይቕሬታ፣ ይቕሬታ፣ ካብ ዓንቶ ይሰማዓኪ ነይረ። ክምልሰልኪ ድሕሪኡ እተን ዝበልክወን ናብኣ መልሲ። ይከኣል? ጸገም ናትካ እንታይ ድዩ? ከምዚ ክስታይ፣ ይቕሬታ ያኮብ ሓወይ፣ ኣነ እኳ ብብዝሒ ስለ ዝመጻኒ እየ ናይ ሰብ ሓደ ኣይኮንኩን ዝዛረብ ዘለኹ። ብብዝሒ ፍሽሱ፣ እዚ ኩሉ ትብሎ ዘለኻ ኮመን ኖሌጅ እዩ። ሰብ ነናቱ፣ ናተይ ባህሪ ውዒቲ እየ፣ ገርሂ እየ፣ ምሻለ፣ ንጽህቲ እየ፣ ኣዚ ማለት ክሕግዝ ይፈቱ እየ። ነናትካ ባህሪ ኣለዎ። ሰብ ከታልለኒ ግን ኣይግብኣንን እዩ። ኣየፍቅድን እየ። ሰብ ዘይተንከፍኩ ክትንክፈኒ ኣየፍቅድን እየ። እዚ ከዓ ካልእ ባህሪ ናተይ እዩ። ዝብለጸለይ ከዓ ኣይደሊን እየ። ተረዲኻኒ? እዚ ሕጂ እስኻ እንታይ ኢኻ ትብለኒ ዘለኻ? ኮመን ኖሌጅ ኣይኮንካን ትምልሰለይ ዝግብኣካ። ኣነ እኳ ናይ ብዙሓት፣ ኣነ እኳ ትማሊ ኣይኮንኩን ዩቲዩብ ጀሚረ። ስለዚ እስኻ ናትካ ዲፕሎማሲ ብጣዕሚ ዲፕሎማቲክ ኮይንካ እንዲኻ ትምልሰለይ ዘለኻ፣ ብጣዕሚ ደስ ይብል። ግን እዚ ናይ ዲፕሎማሲ ግዜ ኣይኮነን። ብብዝሒ እዩ ኣጓኒፍኒ እንዳበልኩኻስ ነናቶም ጠባይ ኣለዎም። ዋ፣ ኩላቶም ዳርጋ 99% እንድሕር ከምኡ ኦኬ፣ ኮይኖም ኦኬ። እሞ እንታይ ኢኻ ክምልሰልኪ ዶ? ፍቓድ ክህብኒ? ክምልሰልኪ። ሕጂ እንታይ መስለኪ? ናይ ብዝሒ እንዲኺ ተዛሪብኪ፣ ናይ ብዙሓት ተኾይኑ እቲ ጉዳይ ያ። ኣብ ሕብረተሰብና እዚ ነገር ኣሎ እንድዩ? ውይ፣ ጽናሕ እሞ ይቕሬታ። እሞ ግደፍዮ እንዶ ምሕጋዝ። ውይ፣ ኣታ እስከ ኺድ። ውይ፣ እሞ ግደፍዮ እንዶ ምሕጋዝ። እዚስ እንታይ መልሲኡ? ኣነ በጃኻ ርኢኻ? እዚ ረኣዮ እሞ ኣብ ክንዲ ስነ ስርዓት ጌርና ክስታይ ክንገብር፣ ፍሬንድስ ናተይ ከኣ እዮም። ፍሬንድስ ናተይ እዮም። ጽናሕ እንዶ ክጽውዖ እየ። እዚ ስኒ፣ እዚ እዩ ከኣ ርኢኻ? እንድሕር ገለ ክትዛረብ ኣይፍቀደልካን ማለት እኳ እዮም። እሞ ግደፍዮ ምሕጋዝ። ስለምንታይ ክገድፎ ምሕጋዝ? እስከ ክሰምዖ እየ። ከምዚ ስኒ መልሲ ይኮነን። ኣነ ክሰምዓካ እየ። ሰላም። ስለ ዝኾንኩ ፍቓድ ሰላም፣ ከመይ ኣምሲኹም? መጀመርታ ሰላም እያ፣ ጽቡቕ ኣምሲና። እስከ ናትካ ክንሰምዖ። ያዕቆብ ሓወይ፣ ክወፀልካ እያ፣ ንእሽተይ ክዛረብ እሞኒ። ኣነ ክድቅስ እደሊ ኣለኹ። ጽቡቕ። ኦኬ፣ ንእሽተይ ያዕቆብ። ክዛረብ ኣባ። ኦኬ፣ ንእሽተይ ኦኬ። ክዛረብ የስ፣ ያዕቆብ። የስ። ኢልክሲ ብምንታይ ከምኡ ኢለክ መሲልክ? ግደፍዮ እንዶ፣ ንዓይሲ ዝብድሉኒ ይበዝሑ ኣለዉ፣ ዝውፅዑኒ ከም ዝናገበርኩሎም፣ ከም ዝናገበርኩሎም ሲ ናይ ኢደይስ ኣይረክብን እየ ዘለኹ ትብል ኣለኺ። ያ፣ ንስኻ ብኸምኡ ፕራይቨት ኣይህበኩምን እየ ይብል ኣለኹ። እወ። ያ፣ ganz einfach፣ እወ፣ እታ ሓቅኻ። ዘድልየኪ፣ እታ ንዓኻ ተዕግበኪ ዘድልየኪ ነገር ትገብርያ ንስኺ። እቲ ስኺ ነብስኺ ዘይዓግበሉ ግን ዳይሬክት ነቲ ሰብ እዚኣ ክገብራ ኣይክእልን ኢልኪ ኣቋራጭ ትገድፍያ፣ ተገድሽኪ ኮለል ተብልዮም ኣታ ማለት እዩ። ሓወይ፣ ኣነ እኳ ዲስካሽን ዘምጽእ ዘለኹ እቲ ሕብረተሰብ ብዙሓት ስለ ከምኡ ዝኾነ፣ ስለምንታይ ነንሕድሕድና ከምኡ ንጠላለም ኣለና እሞ ማለት እዩ። ኩሉ ኣነ ሰብ ስለ ከዓ ሓደ ኣይኮነን ኢልኪ ያዕቆብ ከዓ እኳ እሞ። ያዕቆብ ከዓ ኩሉ ሰብሲ ሓደ ኣይኮነን ኢልኪ። ዋይ። ገለ ሰብ ከዓ ጥዑያት ሰባት ከዓ 99 ካብቲኦም ዝተራኸብኩም ከምኡ እዮም እንዳበልኩኻስ ያ፣ ኦፍ ኮርስ፣ ኩሉ ኮመን ሴንስ እኳ እዩ፣ ኩሉ ሰብ ከምኡ ከም ዘይኮነ ሓወይ። ተረዲኻኒ? ደሓን፣ ኣነ ብሓጺሩ ይብለኩም ኣለኹ እንዶ፣ እቲ ሕጊ ተቐይሩ ይብለኩም ኣለኹ። ኣነ ባዚስኒ ኮንሴክቨንስስ ኣለዎ ኩሉ፣ ከምዚ ዝበልካዮ እሞ ግደፍዮ እንዶ ምሕጋዝ፣ የስ፣ ገዲፈዮ ኣለኹ እኳ እየ ዝብለካ ዘለኹ። ካብታ መጀመርታ ቅድሚ ናቶም ሓገዝ ምስ ሓተቱኺ፣ ተዋጸኪ ኣይተዋጸኪ ንዓኺ ነጊርኪ ንዖም ትነግርዮም። ሽዑ ከይጀመርክዮ ከለኹ እቲ ጉዳይ ማለት እዩ፣ እቲ ኣርእስቲ ናቶም ከይሰማዕክዮ ከለኹ ማለት እዩ። እቲ ሰብሲ ክፈልጠኪ ኣለዎ፣ ንመን ክትሕግዝዮ ትኽእሊ፣ ንመን ከተኽፍልዮ ትኽእሊ። ኦኬ። Ich hab schon gesagt፣ ኢለኩም እኳ እየ። ድሕሪ ሕጂ ኣብዚ ኸማን እዝን እዝን ዝገበረ ጥራይ እዮም ዝምልሰሎም፣ ውሱናት ሰባት እየ ዝምልስ ኢለ። ድሮስኒ ተቐይሩ ኣሎ እቲ ሕጊ፣ የሕዋተይ። እዚ ኸኣኒ ስለ ምሻለካ መትሓዚ ስለ ዝሰኣንኩሉ፣ ኤኒወይ፣ የቐንየለይ ግን፣ ጽቡቕ ያ፣ ኣለኻ። ብሰንኪ ሓደ ክልተ ግን ሓንቲ ናይ መወዳእታ፣ ብሰንኪ ሓደ ክልተ ሰባት ግን ንክንደይ ክሕገዙ ዝኽእሉ ሰባት ከኣኒ ከምኡ ክትገብሪ ከዓ የብልክን ማለት እዩ። ስለዚ ዝተፈላለዩ ዓይነት ሰባት ከ ኣለዉ፣ ብሩኻት ከ ኣለዉ፣ ክሕገዙ ዝግብኦም ሰባት ዝሕገዙ ማለት እዩ። ያ፣ ያ፣ ኩሉ ሰብ ያ፣ ዕጫ ናትካ እያ። ምሻለካ ከምቲኣ ዝበልኩ ዓንተወይ ኣብ ዩቲዩብ ኬድካ እቲኣ ሕቶ ናትካ ተመዝግባ። ኣብ ዝኾነ ቪድዮ ተመዝግባ። ሕራይ? ሽዑኡ ሼር ትብሎ። ሼር ገይረዮ ኢልካ ቲክቶክ ቁጽሪ ሽምካ ከዓ ትጽሕፈለይ። ሼር ገይረያ እዚኣ ቪድዮ ኢልካ ኣብቲኣ ቪድዮ ሼር ዝበልካያ ሽምካ ናይ ቲክቶክ ትጽሕፈለይ። እሺ? እዚ እዩ እቲ ክስታይ ኤክስቼንጅ ክንለማመድ ኣለና። ሕራይ? ኣሎራ፣ ሽዑ ኣነ ከዓ ሓሙሽተ ድዮም፣ ክልተ ድዮም፣ ሰለስተ ድዮም፣ 10 ሰባት ይመርጽ። በቃ፣ ኣብኡ ዝተዓደሙ ንዕኦም ከዓ ኣብዚ ይምልስ። በቃ፣ ምሽ ኣለካ? ፐርከ ሕጂ ሳክት ኣትየ ይምልሰልኩም ነይረ። ዝመጸ ኤጋል መን ኢኻ፣ እንታይ ኢኻ፣ ገለ ከይበልኩ ይምልሰልኩም። ድሕሪኡ ከዓ ብዋትሳፕ ትራኸቡ። መቸም ነዊሕ በቃ፣ ደሓን ካብቲ ሕሉፍኪ፣ ካብቲ ዝሓለፈ ተማሃሪ እሞኒ፣ ንብሕጂ ዝመጽእ ከዓ ሆም ትገብሪ ማለት እዩ። ንስኺ ትሓምኒ ኢኺ፣ እቲ ሰብ ከዓ ኣይሓምየክን እዩ ማለት እዩ። ሽዑ ከም ዘይገበረትልናስ ኣይብለክን እዩ ማለት እዩ። ዋይ፣ ኖ፣ ብነጻ እንድሕር ኮይኑ ኩሉ ግዜ ክቡር ኣይኮነን፣ ክብረት የብሉን። ብኸምኡ እኳ ነው ክቡር እኳ፣ ክቡር ምባል እኳ ዋጋ ስለ ትኸፍለሉ ትምህርቲ ድኻ፣ ከምኡ ኸ ኣሎ። ናይ ብሓቂ እሱ እዩ እቲ ሓቂ፣ ኣብ ሓቂ እንድሕር በጺሕና። ሕጂ ከምዚ ምሻለካ ኣብቲ ኮሜንት እንዶ ረኣዮ በጃኻ ሓወይ፣ መዓስ ኢኺ ትምለስኒ? ዋ፣ ያ፣ ይርኤ እንዲ መብዛሕትኡ ግዜ እኳ ይርኤ። ሕጂ ብጣዕሚ ንሱ እኳ እዩ ይገርመኒ። ዝሕረቕ ዘሎ። ኮንትራት ገይረ ድየ ምሳኻ ሓውና? ያ፣ ናይ እቲ ሰብ ባህርያት፣ ሓሊፉስ እዚ ኩሉ ኣብዚኣ ብሎክ ኣይገብሮም እንዴ፣ ብሎክ ኣይገብሮም። ናይ ሰብ ባህርያት ዘይምፍላጥ እዩ። ንዓኻ ክነግረኪ ናይቶም ሰባት ባህርያት ስለ ዘይፈለጥክዮም እየ። ናይቲ ሕብረተሰብና ሲ ትዕገር ክትሕዝዮ ኣለኪ። እሾኽ እሾኽ። ንዓወት ግዜ ዕድል ክህቦ እየ። ቴንክ ዩ ዓወታ። የቐኒየለይ ካልኦት ኣብ ዘለኹም ከዓ። የቐኒየለይ ሓወይ፣ እንኳዕ መጻኻ ናብ ላዕሊ ኸዓ። ርኢኻ ሕጂ ምስ መጻኻ ከመይ ተራዳድና? ከረድእኪ ኢለ እንደ። I love you, I love you። ጽቡቕ ሓሳብ እንድዩ ናትካ። I love you። ያ፣ ቴንክ ዩ ንኹላትኩም። ኣለዋ። ቻው ቻው ቻው። ኦኬ፣ መን እዩ? ይቕሬታ፣ እዚኣ ሓፍትና ተወልደ፣ ወዲ ዲኻ ጓል? ተወልደ። ሰላም ሰላም፣ ወዲ እየ። ዋይ መርሓባ። እወ። ሰላም፣ መስገን ኣምላኽ። ደሓን ዶ ውዒልኩም? ጽቡቕ፣ እወ ጽቡቕ። ሓጻር ሓሳብ እንድሕር ኣለካ እምበር ሕቶ ሕጂ ወዲእና ኢና ሓወይ ማዕረይ። ተወልደ። ጸገም የብሉን። ኣነስ ሓፈሻዊ ኣብቲ ምሕጋዝ እንድኺ ትብሊ ጸኒሕኺ። እዋ ኣነ ንባዕለይ ኣብዚ ቤት ፍርዲ ዝነበረኒ ግዜ ጠበቓ ትርጁማን ትግርኛ እያ ነይራ። ንሳ ግን ቅድሚ እቲ ትርጁማን ምግባራ ዝኽፈል እያ ትሰደለይ፣ ብባንኪ ብቸክ እየ ዝኸፍላ። እወ እወ፣ ጽቡቕ። ከምኡ እዩ፣ ከምኡ እዩ። ግልፂ ኮይኑ ነበረኪ ማለት እዩ። ኣነ እንታይ ድዩ ናተይ ጌጋ ነይሩ፣ ምስቲኦም ዝተሰማማዕኹ ሓወይ ውሑዳት እንድዮም፣ ሓቂ ሓይሽ ውሑዳት እዮም። በርከ ዓቢ ጉዳያት ዝነበሮም ጥራይ ከምኡ ሓቲተዮም። ያ፣ und dann ተሰማሚዐ ምሽ፣ und dann auf einmal በዚአን ኢደይ ክፈቕዶም ይኽእል እየ፣ ካብአን ኣይበዝሑን እዮም። ያ፣ and ድሕሪኡ ግን ክስታይ ምሻለካ ኣብቲ ምኽፋል ክበፅሕ ከሎ ምስ ተወድአ ወደ ኣብ ምውድኡ ከሎ በቃ ቻው፣ ኣይደልዩን። እንታይ ክንደይ ከመይ ምሻለካ። ድሕሪ ሕጂ ኣነ ብዙሕ እየ ተማሂረ ብሓፂሩ፣ ግን ኤኒወይ ኣይሰርሕን እዩ ከምዚ ተሰማሚዕኻ ብእምነት ብገለ። ላይዳ ላይዳ እቲ ግዜ ከምኡ ሓሊፉ እዩ። Gute Nacht ኣሕዋተይ። እወ ያኮብ፣ ቴንክ ዩ ያኮብ። ያ የቐኒየለይ ኩሉ ናትኩም ምኽሪ ዝሃብኩምኒ። መወዳእታ ከዓ ኣስማር፣ ኣስመራ፣ ኣስመራ ድዩ ኣስመራ? ሶሪ፣ ክንሰምዖ ክንሰምዓን ክሰምዓ። ያ ኣደይ። ሰላም ሰላም፣ ከመይ ኣምሲኹም? ሰላም ሰላም ሓወይ። ሰላም ድዩ? ክሰምዓኩም ሲ ብጣዕሚ ጽቡቕ። እንታይ መሲልኪ፣ ነቲ ኮሚኒቲ እንዲ ክትሰርሕ ዘለኺ ማለት ነቲ ኮሚኒቲ ንምሕጋዝ እዩ ዕላማ። እቲ ህዝቢ ከመይ ይሕገዝ፣ ዘይፈልጦ ነገራት ከመይ ይፈልጥ ገለ እቲ ዕላማ። ሕጂ ኣብ ዝኾነ ነገርካ ማለት ሓደ ፕላን ጥራይ ሒዝካ ከይድካ ኣብ ትደልዮ ኣይትበፅሕን ኢኻ። ሕጂ ሲስተም ኢንትቪከል ዝኾነ ሓደ ሲስተም ከዓ ክትገብር ኣለካ። ያ ያ ያ ያ፣ እወ። ሕጂ ስኺ እታ ድገበርክያ ከዓ ብጣዕሚ ፅብቕቲ እያ። እታ ሲስተም ፈሊጥክያ ኣለኺ። በታ ሲስተም መገዲ ትኸዲ። ብኡ ድመፃኪ ነቲ ፕላን ናቱ ኤራሽን ክገብሮ ክእል እዩ። ብኡ ዘይመፃኪ ነቲ ፕላን ናቱ ኤራሽን ክገብር ኣይክእልን እዩ። ግን ሓደ ሓደ ነገራት ከዓ ኣሎ ምሻሎ፣ ከምዚ ጋንዝ ኣይንፋኽ ሕቶ ኣሎ። ብዙሕ ኮምፕሊሴት ዘይኮነ፣ ብዙሕ ሂልፈ ዘየድልዮ ነገራት ኣሎ። ከይመሲልኪ ከምዚ ቪሰን ኢዝ ካይንድ ቨር ትብሎ፣ ዋላ ቪሰን ሲ ከምቲ ቀደም ኣይኮነን። ሎሚ ኣብ ዝኾነ ሰብ ሰኣን ጉግል ሰርች ገይሩ ገለ ክፈልጦ ዝኽእል ነገራት ኣሎ። ከምኡ ሕጂ ኖርማል ግልፅ ኣብሎም። ነቲ ሞር እንድሕር ኣብቲ ዲፕሊ ኣብቲ ርእሲ ተኣትዩ እንድሕር ሓሳብ ደልዩ እቲ ሰብ ግን ናትኪ በራቱም እንድሕር ደልዩ ወይ ዝኾነ ሓበሬታ ካልእ እንድሕር ደልዩ፣ ኢንፎ እንድሕር ደልዩ ኣብ ከምዚ ከምዚ ኣትዩኹም ኣብኡ ኣለኩም። ፊኒቶ። ያ ያ፣ ይፍትን እንዲ ሃወያ። ግን እቲ ኮሚኒቲ ክትሕግዝዮ ትፍትን ዘለኻ ግን ሕጂ ኣነ ባዕለይ ዋላ ተደኒቐ እየ ብጣዕሚ። ምሻሎ ብዙሕ ነገራት ትፈልጦ ኣሎ፣ እንዳፈለጥዎ ኸዓ ነቲ ሓበሬታ ዘይምሃብካ ኣሎ። ግን የድንቐኪ ጥራይ፣ ብጣዕሚ ቀጽልዮ። ብዙሓት ሰባት ከዓ ማለት ሲ ንዓኺ ቁንተሽቶ ክንገብር ንኽእል ኣለና፣ ዋላ ሓንቲ ችግር የብሉን። እስኺ ሕጂ ብዚ ሓደ ክልተ ሰባት ብዙሕ ኣይትገደስሎም። ኣነ ጥራይ እቲ ፖለቲክ ናተይ ክቕይሮ እየ ምሽ ኣለካ። ሕጂ ፈቲነ እንዲ ዓመት እኳ ፈቲነ፣ ዓቕለኛ ዓቕሊ ከምዚኣ ትርእየኒ ክስታይ እየ፣ ደሓን እየ ምሽ ኣለካ። እዚ ዝኾነ ነገር ሽኔል ክስታይ ክገብር እየ ዝደሊ ምሽ ኣለካ፣ ዝኾነ ፋስት ትራክ ዓይነት ምሽ ኣለካ። ነዊሕ ከማን ግን እቲ ሕብረተሰብ ስለ ዘይፈለጥክዎ በቃ እዚኣ ዶ ክፍትን ከምዚኣ ዶ እንዳበልኩ ብጣዕሚ ዓቕሊ ገይረ ዓመት ገይረ ክትብሎ ትኽእል ኢኻ። እንተ ደኣኻ ግን ዋ እቲ ስветያ ኢማ ሽሊማ ገደደ ጥራይ ይፅንሓካ። ስለዚ ኖ፣ ኣነ ሕጂ ኣብ ምንታይ በፂሐ? ቨሪ ሲምፕል። ዩ ኖው፣ እቲ ዝተቐረበልኩም ኣብኡ ኣሎ፣ መርሓባ ምሽ ኣለካ። ካብኡ ንላዕሊ ግን ich bin nicht mehr bereit, ich will auch nicht, weil ከምዚ ትብልዎ፣ ከምዚ ያኮብ፣ ከምዚ መንሽሙ ከማን ዝበሎ፣ ተወልደ፣ ኩላትኩም ዝበልኩሞ Nein, warum? እንድሕር ኣነ ክልቴና ክንሕጎሰሉ ኣለና። ኣነ ክሕግዘካ ከለኹ ንዓይ ከማን ስነ ሓጎስ ክስምዓኒ ኣለዎ። ተረዲኻኒ? እቲ ኣብ ውሕዱ ክትገብራ ትኽእል ሳምሪ እዚኣን እዚኣን እዚኣ ምኽሪ ዝሃብክኒ ጠቒማትኒ ፈቲሐዮ። ሓደ ካልኣይ እዚኣ ጥራይ እቲ ኣብ መልሲ ጥራይ ይገርመካ። ገሊኦም ከማን እቲ ዝገርመኒ ገሊኦም ክተማኽሮም ይደልዩ፣ እቲ ወረቐት ናቶም ግን ብኣፎም ጥራይ ክነግሩካ ይደልዩ፣ እቲ ወረቐት ክሰዱልካ ይደልዩን። ዋ ስለምንታይ እዚ ኩሉ ምስጢር? ክሕግዘካ እንድሕር ደልየስ እቲ ወረቐት ከዓ ክትሰደልይ ኣለካ ሓወይ። So I don't know፣ ብዙሕ ጠባያት የርኤ ብሓፂሩ ግን ድሓን ክኸሶም ኣይደለኹን። Anyway ክሰምዕዎ ብዙ ከዓ ተስፋ ይገብር። ኣሰንቢድኒ እንድዩ። ሕጂ ከምዚ ካልቸር ሾክ መፂኒ። ካልቸር እዚ ሕብረተሰብና ከምኡ ድዩ ትባህርና ወይ ኣነ እየ ሴንሲቲቭ ኮይነ ኣነ እየ ክሳብ ክንድዚ ዝስምዕ? ናይ ንስኺ ኮንኩ እንታይ መሲልኪ? ኣነ ሕጂ ይገርመኒ እንታይ ኣነ ድዩ ዝጋገ ወዳሳቶም። ስለዚ ብጣዕሚ ሾክ ገይርኒ ብእውነት ብዙሕ ሾክ ዝገበረኒ ኣሎ። ኣነ ሕጂ ክስታይ ድራማ ኣይሰርሕን እየ ዘለኹ ብዚ ኣሕዋተይ። ናይ ብዙሕ ሰብ ኣሎ ገሊኦም ከምዚ። ለይቲ ምድሪ ይድውሉለይ፣ ገሊኦም ዘይከውን ስእሊ ይሰዱልካ። ዋ እንታይ እዩ እዚ? You know፣ ግን ደሓን እዚኣ ካልኣይቲ ዋትስኣፕ እንድያ ብሎክ ዝገበርክዎ ግን የለን። ከምኡ ጥራይ ይብሎም ግን das geht nicht፣ ስቶፕ ምሽ ኣለካ። እቲ ፕሪቫት ናትካ ኣየድልን እዩ። ኖ ኖ፣ ፕራይቨት ያ፣ እዚ ካልእ ስልክ እንድዩ ግን ንማለት እየ። ሕጂስ ኣብዚ ኩሉ ክነግረኩም ከቢድ እንድዩ ግን እንታይ እዩ እቲ ሕብረተሰብና was ist los ኢለ stimmt was mit mir nicht oder stimmt was mit denen nicht ኢኻ ትብል። ኣብ ሕቶ ምልክት ትእትዎ ኩሉ። ብሓፂሩ ይቐንየለይ እዚ ኩሉ ምኽሪ ዝሃብኩምኒ ዝተረዳእኩምለይ። ብጣዕሚ ይፈትወኩም እየ። እቲኦም ዝተጋገኹም ከማን ብርከ ይፈልጥ እየ። ገሊኡ ሰብ ምናልባት ሰትዩ ድዩ ገለ ድዩ እሱ ከዓ ኣሎ፣ በይንኻ ኣለኻ ኣብ ገዛኻ ፀሚካ ኣሎ፣ ብዙሕ ኣሎ። ተረዲእኒ ይርድኣኒ እዩ ኩሉ። ጥራይ ኢለዮም በቃ ማንሸ ከማን ኢግኖር ገይረዮም ምሽ ኣለካ ኣይመለስኩን። እቲ መልሲ ዘይምሃብ ከማን ፅብቕቲ እያ፣ ከባድ እያ ንዓይ። መብዛሕትኡ ግዜ ይምልስ እየ ዝኾነ ነገር። ስለዚ ያ ክስታይ እቲኣ ሱቕ ምባል ናትኩም እያ፣ ሱቕ ናትኩም እያ። ሕጂ እቲ ዝገርመካ እቲ ንዓይ ዝገረመኒ ባ ከዓ ተመሊሰ ናይ ገሊኦም ዋ እንታይ ገይሩ ይኸውን እዚ ይዝክሮ እንዲ ከዓኒ ዋ እስከ ሓቶ ኢለ መልእኽቲ ይሓድገሎም። ብእውነት ጨርሾም ኣይመለሱለይን፣ ጨርሾም ሱቕ እምበር ይገርመኒ። ኣይድውለሎም እዮም፣ ሜሴጅ ጥራይ እየ ዝሓድግ። ኣነ ምድዋል ኣይፈቱን እየ። በርክ እንድሕር ደዊለሎም ካልእ ዕዮ ገዛ እዮም ዝሓቱኒ። ፍሉጥ እዩ ወይ ያ ፍሉጥ እዩ። ነዊሕ ክዛረብ እየ፣ እቲኣ ነዊሕ ዘረባ ቴሌፎን ስለ ዝፀልኣ። ኣታ እቲ ሓደስ እንታይ ገይሩ ይኸውን? ሓፍ ዘይብል ሽግር ለይቲ ምድሪ ነጊሮምኻ። ከም ንኣብነት ቆልዓ ደቃ ሒዛ ናብ ዓዲ እንግሊዝ ሃዲማ፣ ሰብኣይ ኣብዚ ከሲስዋ ገለመለ ደብዳቤ ዓዲ እንግሊዝ በፂሕዋ። ዋይ ዋይ መሳኪን ቆለዋ ገለ ኢልካ ትሽገር እስኻ ምሽቶ። ሰብኣይ ኣብዚ ሓሪቁ ኣሎ ገለ ንኣብነት እያ። እዚታት ሕጂ ኩሉ እዩ ዝመፃኒ፣ ሽም ከይጠቀስኩ ይፍቀደለይ ክዛረብ። So ኣነ ሕጂ ለይቲ ምድሪ ከምኡ ከስምዑኒ ደብዳቤ ናይ መንግስቲ ቤት ፍርዲ ክንድዚ ተረኸቢ ደቅኺ ሒዝኪ ናብ ጀርመን ተመለሲ፣ ብባሕርን ብገለን ዝሰገረት ትራክ ጌራ ዝሰገረት መሊሳ ከመይ ጌራ እያ ክትምለስ ሕሰበሉ። ሕጂ እንታይ መሲልኪ? ኣሰኪሞምኻ ኣነ እቲ ደብዳቤ ይነግሮም እዝን እዝን ከምዚ እዩ ሓቂ እዩ፣ ሰብኣያ ክኸሳ ይፍቀደሉ እዩ፣ ብዘይ ፍቃድ ክትከይድ ኣይፍቀደላን ነይሩ፣ ክልቲኡ መሰል ኣለዎም፣ ኣብ ዓድና ከማን ከምኡ ዝበሃል የለኒ፣ ኩሉ የረድኦም። ለይቲ ምድሪ ስቶፕ ያ ለይቲ ምድሪ በቃ ድሕሪኡ ድሕሪኣ ሓደ ሰሚዐ ይፈልጥኒ። ኣበያ ተወዲኣ እዚኣ ጉዳይ ነጊረዮም ግን በጃኹም ግን ንገሩኒ እንታይ ጌርኩም ሽዑ ኸ? ኖ ኖ፣ ናብ ካናዳ እያ ክትከይድ ደልያ ጥራይ ኢልኖ ኢሎምኒ ሓደ መዓልቲ። ወይ ካናዳ ምስ ክንዲ ዝቆለውዕ ገለ ምሽ ኣለካ ሕሰበሉ። ሽዑ በቃ መሊሶም ዝኾነ ይድርብዩልካ። እስኻ እንታይ ትኸውን ኣለኻ? ትዞርገ ንዓኻ እያ። ሽግር ንዓኻ ጥራይ እቲ ሽግር ይድርብዩልካ። እስኻ ተማኽሮ እቲ ኣብ መልሲ ኸማን ተፈቲሑ የቐንየልና ፈቲሕናዮ ገለስ ኒክስ። ግዜኻ ግን ኣባኺኖም ሓይልኻ ኤነርጂ ናትካን ኣብ ድላዮም ከምዚኣ ቅምጥቲ ሴክሬተሪ ደዊሎምልካ ከምዚኣ ዝኸፈሉኻ። ያ ከምዚ ኣውስኑትሰን ገለ ድገብሩኻ ዘለዉ ያ ኣውስኑትሰን und das hab ich das Gefühl። ሕጂ እንታይ ዝስምዓኒ ግልፂ ክዛረበኩም ኣሕዋተይ፣ ክሳብ ሕጂ unconditional love unconditional እዩ ነይሩ ኩሉ ናተይ፣ unconditional energy በቃ ብዘይ ተኣዛዝ ምሻልካ ኮንዲሽን እንታይ ዝበሃል ብትግርኛ እዝን እዝን ግበሩ ከማን ብግዴታ ኣይብለኩም እየ፣ ብእምነት በቃ ኣነ ክሕግዘኩም እየ ግን እዚኣ ከዓ እንተጌርኩም ንዓይ ሓገዝ ምስ ኮነትን እዚኣ እያ ነይራ ናተይ መዝሙር። ተረዲኻኒ? እዚ መዝሙር እንድሕር ዘይርዳእኩም ኮይኑ ግን ብሕጊ በቃ ሕጊ ናተይ ከዓ ከምዚኣ ኢለ የውፅእ ኣለኹ። ደስ ዝበሎ ደስ ይበሎ፣ ደስ ዘይበሎ ከዓ ዲስፎሎ ይበለኒ። በቃ ኣነ ምስ ፅፉፋት ውሑዳት ክተርፍ ሕሸኒ ካብ እልፊ ገለመለ ኣብኡ ተኣኪቦም መንነቶም ገሊኦም ዘይፈልጥ ለይቲ ምድሪ ገለ ከምዚ ዝብለካ ዘለኹ። ንመን እየ ከም ዝሕግዝ ዘለኹ እኳ ከዓ ወላ ሓደ ይፈልጥን እየ፣ ኣብቲ ሽሞም ወላ ሓደ ይፈልጥን እየ። ጀስት ከም ብሽም ትግርኛ፣ ብሽም ኤርትራዊ፣ ብሽም ሓበሻ፣ ተረዲኻኒ? በቃ ወላ ሓደ ዝፈልጦ የብለይን፣ ተረዲኻኒ? Und ሲክሬቲቭ እዮም ከዓኒ፣ እቲ ናቶም ሽም ክዕቅቡ ይደልዩ፣ ከተማ ናቶም ክነግሩካ ይደልዩ። ወይ ወይ ወይ፣ ናተይ ገፀይ ይፈልጥዎ፣ ድምፀይ ይፈልጥዎ። ፕሮባብሊ ከማን መዓት ኢንፎርሜሽን ኣኪቦም ኣለዉ ገሊኦም ፕሮባብሊ፣ ያ፣ ቢኮዝ ሰብ ከምዚ እንድሕር ምስጢረና ኮይኑ ኩሉ ግዜ እሱ ከማን ስለ ክስታይ ዝገብር እዩ፣ ተረዲኻኒ? እንታይ ዝበሃል ምስጢርና፣ ጠርጣሪ እንድሕር ጠርጣሪ ኮይንካ እስኻ ከማን ገለ ተሓብእ ስለ ዘለካ እዩ ሞስት ኦፍ ዘ ታይም። ብርክ ከምዚ ገርህ ሰብ ከምዚ ናተይ ካልእ ሰብ እንታይ እዩ ዝመስሎ? ዝኾነ ሰብ ጥዑይ እዩ ዝመስሎ፣ ተረዲኻኒ? ተሞኪርካ ከለካ ተፈጥሮ እዩ እኳ ተፈጥሮ እዩ። ዝኾነ ሰብ ኣነ ሕጂ ዓብ ሽግር ናተይ እንታያ፣ ዝኾነ ሰብ ስነ ሓቂ ዝዛረብ ጥራይ ይመስለኒ ብእውነት። ከምዚ ይሕሱ ኣሎ ኒክስ ከም ብእውነት ich weiß es nicht bis heute። ሓሶት ኣነ ከዓ ኣይክእልኒ። እንድሕር ሓሴ ከምዚ ንእሽተይ ገለ ich kann nicht ክነግሮ ኣለኒ ነቲ ሰብ፣ ይርብሸኒ። ይበልዓኒ፣ ተረዲእካኒ? ውይ ገለ ኢለ ዓብ ነገር ከምዚ እሾክ ትጎድኣኒ። ሕጂ deswegen ich verstehe nicht እቲ ሰብ ብዘይ ስክፍታ ወሲድካ ዩዝ ኤንድ ትሮው ክገብረካ ከሎ ዋ ኣበይ ቫኹም ይብል ኣነ፣ ቫኹም እቲ ዝበሎ ከ ዘየማልኦ። ኣነ ምሽ ክድውለልካ ኢለ ደዊለሉ፣ ኣነ ምሽ ወላ ሓደ ይሓተትክዎን። So it's very very sad, it's very sad ማለት ብጣዕሚ የሕዝነኒ። ከምዚ ሕጂ እንታይ መሲልኪ? ንዓይ ሓደ ግዜ ጥራይ ኢኹም ትረኽቡኒ እቲኦም ከምኡ ዝገበርኩምኒ፣ ኣይደልየኩምኒ ከዓ ብእውነት። እቲኦም ኩሎም ዝጠለምኩምኒ ኣብዚኣ ፍለጥዎ። ብዋትስኣፕ 10 ግዜ ፅሒፍኩምለይ ኣይምልሰልኩምኒ። ብርከ ናይ ቀዳማይ ካልኣይ መልሲ ዘይሃብካስ ሕጂ ከማን ሓደ ብኣሞይ ቀዳም ዓርቢ ድዩ ገለ ፅሒፍለይ ብዋትስኣፕ፣ ስለ ኣብ ውሽጢ ሰዓት፣ ኣብ ውሽጢ 2 ሰዓት ዝምልሰሉ ዝነበርኩ እንታይ ገይሩ መሲልኩም? ብእውነት ኣነ ገርሂ እየ፣ ግልፂ እየ ዝዛረብ። ኣብቲ ኣብ ዩቲብ እንታይ ፅሒፍለይ? ኣይበፅሓክን ድዩ ከምዚ ምሽ ኣለካ፣ ከምዚ ከምዚ ይርዳእካ ተረዲካ፣ ኣይበፅሓክን ድዩ እንታይ ማለት እዩ? ከምዚ was ist los? Antwortest du nicht? ከምዚ ቅምጥቲ ሰራሕተኛ ናቱ ገይርኒ። ቅድሚኡ ናይ ጎረቤቱን ናይ ገለን ሒዙ መፂኡ ኩሉ ኣማኺርዮ፣ ቅድሚኡ ናቱ፣ ቅድሚኡ ካልእ ኣርእስቲ፣ ክንደይ ኣርእስቲ። Und dann ሕጂ ሽዑ ኣነ እንታይ ኢለ ፅሒፈሉ መሲልካ? ከም ናትኩም ክመሃር እንደ ዝደሊ ሕጂ ኣይተረድኣንን ኢለ ፅሒፈሉ። ፅቡቅ ገይሩ ተረዲእኒ ኣሎ። እንታይ ኢኻ ትብለኒ ዘለካ ኢላ ፅሒፈሉ። ብርከ ኩንትራት ገይረ ድየ ምሳኻ? ስምምዕ ውዕል ገይረ ድየ? እንታይ ኣይበፅሓክን ድዩ፣ ኣይበፅሓክን ድዩ? ከምዚ ብውሽጢ በቲ ዩቲብ፣ ኣብ ዩቲብ ይለጢፍዎ፣ ልቢ ከዓ ሰዲደሉ። ሲስተር፣ ማራ ከምዚ ኤርነስት ኣይትውሰድዮ፣ ማራ ሳብ ናብ ርእሲ ከይትእትውዮ። ኣየ ርእሲ ኮነ ኣብዚ የተንፍሶ ኣለኹ። ተራፒ እኮ ነው እዚ ኣሕዋተይ፣ ኣፅሊመኩም እምበር ተራፒ እየ ዝገብር ዘለኹ፣ ከይተረዳእኒ እኮ። ፅቡቅ እዩ። ሕጂ እንታይ መሲልክ፣ እቲ ቅድሚ ሕጂ ዝሰራሕክዮ ኖ ኖ፣ ኣየጣዕሰንን እዩ። ኖ ኖ፣ ብጌጋ ከይትርድኡኒ፣ ኣየጣዕሰኒ፣ ሕጉስትን ፈረቓን እየ። እዚ ኩሉ ሰብ ገሊኡ ሰብ ይምስክር እንድዩ፣ ሓንሳ ሓንሳ መፅኦም ደስ ይብለኒ እዩ ብእውነት። እቲኦም ዝጠለሙኒ ከማን ድሕሪ ሕጂ ግን ኣይትረኽቡንን ኢኹም ጥራይ ክብለኩም ይደሊ። እቲኦም ዝጠለሙኒ ሓደሽቲ ከዓ ከምኡ በቃ እሰይ እቲኣ መወዳእታ ኣብ ምንታይ በፂሐ ኣለኹ? ናይ ቀደም ኣይረኽቡኒ፣ ናይ ሓደሽቲ ብፕራይቨት የለን በቃ። ስለምንታይ እኹል ተማሂረ እየ። ኤሞሽናል ክኸውን ከዓ እምኒ ኮንኩን፣ ሓፂን ኣይኮንኩን፣ ዓሻ ድንሽ ኣይኮንኩን። ኦኬ። ካብ ክሪስታል ኣይኮንኩን። ያ ግርህነት። ብዝኾነ ኣጆኺ ኣይትሕመቒ። ሓንቲ ሓፍተይ ከምዚ ኢልኪ ምብቃዕኺ ብጣዕሚ፣ ናይ 2 ዓመት ክሲ መጎተን ዝነበረኒ ሰብ እየ። ብዙሕ ተመክሮ ሕጊ ካናዳ ከም ፃዕዳ ኢደይ ዝፈለጥክዎ እዩ። ብጣዕሚ ሓያል ዝኾነት ጠበቃ ነይራትኒ ናተይ፣ 2 ዓመት ሙሉእ ከቢድ ክሲ ዝነበረ ዝተዓወተትለያ። ብጣዕሚ ኣነ ገንዘብ ከፊለያ ኣይብልን እየ እዛ ጠበቃ እዚኣ ብምንም ተኣምር፣ ከም ትኸስ ዝነበረ ማለት እዩ። ሕጂ እቲኦም ብምሉኦም ትርጁማን ዝነበሩ ክነረኪ ንሳ ትሰደለይ፣ ናብ ከምዚ ባንክ ከድካ ክፈሉ እያ ትብለኒ። ቅድሚ ክልተ ቀነ ንዕለት ከምዚ ናይ ትርጁማን ናብዚ ክፈሎ ትብለኒ። ናብቶ ጥቃይ ኣሎ ባንክና ከማንስ በበይኑ እዩ፣ ናተይ ናቶምን ማለት እዩ። የስ፣ የስ፣ የስ። በቃ ቀድም ድሓር ይኸፍሎ፣ ከም ዝኸፈልኩ ምስ ረጋገጸት ትጽሕፈለይ፣ ታንክ ዩ ትብለኒ። ካብኡ እቲ ቆጸራና ንራኸብ፣ ትርጁማን ማለት እዩ። በቃ እሳ ግን ሓያል እያ። በዓል መን ትርጁማን ናይ ክንደይ ዓመት ተመክሮ ኣለዎም። እቶም ትርጁማን ብቻ ትግርኛ ዝዛረቡ ኣይኮኑን። ናይ ክንደይ ዓመት፣ ሓደ ግዜ ቤት ፍርዲ ቆጸራ ዝነበረና ናይ ተመክሮ ሕጽረት ኣለዎ፣ እዚ ትርጁማን ክኾነና ኣይክእልን ኢላ ዝሰረዘቶ መዓልቲ ኣሎ። ኦኬ፣ ኦኬ፣ ኦኬ። ኖ፣ ኣብዚ ሲምርምሩ እዮም ሓወይ። ኣብዛ ጀርመን ሕጂ eidesstattliche Versicherung ዝበሃል ኣሎ። ከምዚ ክትምሕል ኦናር እንታይ ዝበሃል ብእንግሊዝ፣ ኣፕሩቭድ ማለት እዩ። ኣፕሩቭድ እያ። ስቕ ኢልካ እቲ ተርጓማይ ኣብ ቤት ፍርዲ እንድሕር ኮይኑ ብሕልፊ ብደንቢ ክምርመር ኣለዎ። ኣነ ሕጂ ንኣብነት ኣይፍቀደለይን እዩ። ፐርከ eidesstattliche Versicherung ዝበሃል ኣሎ። ኣይገበርኩን። ከምዚ መርመራ ናይቲ ቋንቋ ክትምርመር ኢኻ። ተረዲኹምኒ? ትርጅማን ምሽ? ያ፣ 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 ስቕ ኢልካ ኣይኮነን ኣብዚ ዓዲ። ዋ፣ ኣብዚ ዓዲ ኖ፣ ኖ፣ ኣብ ካናዳ ሰርቲፊኬት ኣለዎም እኮ፣ ኣለዎም እኮ፣ ኣቋሪፃ ክምበር ወረቐት ኣለዎም እኮ። ነቶም ወረቐት ዘለዎም ናይ ክንደይ ዓመት ተመክሮ ኣለዎ ኢላ ሰሪዛቶ እሳ። ምስ ናይታ ዝነበረ፣ ናይታ ኣንጻሪ ዝነበረት ሰበይቲ ትርጁማን ናታ ኣረኣእያ። የስ፣ የስ። ሽዑ ሓደ ለበል ኣይኮነን ኢላ ሰሪዛቶ። ኦኬ፣ ኦኬ። ሽዑ እታ ነታ ሓንቲ ንክልቲኦም ክትትርጉምሎም ትኽእሊ ዲኺ ተባሂላ፣ ዕርፍቲ ከድልየኒ እዩ፣ ብዙሕ ግዜ ከድልየኒ ኢላቶም፣ ኢላ ማለት እያ። ያ። ካብኡ ሰሪዞሞ። ኦኬ፣ ኦኬ። ስለዚ ብጣዕሚ ሓያል ክሳይ እዩ። ታንክ ዩ፣ የቐንየልና። ብዝኾነ ብዙሕ ተመክሮ እዩ ዘለዎ፣ ብዙሕ ኢኻ ትርኢ ኣብ ዓለም። ኣጆኺ፣ ከምዚ ምብቃዕኺ ናይ ሓፂር ግዜ እዩ ተሪፉኪ ዘሎ ማለት ኣይ። እንታይ? ኣጆኺ። ማለት እንተ ደኣ ብክልቲኡ ክትትርጉም ትኽእሊ ዝኾንኪ፣ ሰርቲፊከት ሓፂር ናይ 3 ወርሒ 6 ወርሒ ተማሂርኪ ሰርቲፊከት ምሓዝ ዝተርፈኪ ዘሎ ማለት እዩ፣ ከም ዝርእየኪ ዘለኹ። ኣኽ ሶ፣ ኦኬ፣ ያ፣ ያ፣ እወ፣ እወ። እወ፣ ሓቅኻ ኢኻ። ያ፣ ያ፣ ሓቅኻ ኢኻ። ደሓን እዩ፣ ክገብሮ ምኸኣልኩ፣ ግን ያ፣ ብዙሕ ክሳይ ኣይተገደስኩሉን እምበር ምኸኣልኩ፣ ሓቅኻ። ይከኣል እዩ፣ ያ፣ ይከኣል እዩ። ያ። የቐንየለይ ኩላትኩም፣ ብዙሓት ሓቲትኩም ንብታሕቲ፣ ገሊኹም ከማን ደምሲስኩሞ፣ ይቕሬታ። ሕጂ ግን ይኣኽለና፣ ሰለስተና፣ ውይ፣ ሕጂስ ክትስኣሎ ግዜ እዩ ነይሩ። ግን ንሕና ክንድቅሰሉ ኢና። በቃ፣ በቃ፣ ታንክ ዩ። ብጣዕሚ የመስግነኩም፣ ሰሰናዩ ትምነየልኩም። ባይ። ዳንከ፣ ሾን ኣበን። የቐንየልና። Ja, und danke für die Therapie, Leute, auch. ኣነ የሕውየኩም፣ ንስኻትኩም የሕውየኩምኒ ሎሚ ማለት እዩ። Thank you. I send you a lot of energy. የቐንየልና፣ ሰሰናይ ብሩኽ ምሸት። ብሩኽ ምሸት ሓወይ፣ ማዕረይ፣ ወዲ ቦን፣ ሰሰናይ ንኹላትና። ይቕሬታ፣ ኣይቅበለኩም እየ። ጽባሕ ምጹ፣ ጽባሕ ክመጽእ እየ። እሺ? ኦኬ፣ ስምረት ኣለና ኣብ ቀጻሊ። Okay, thank you. Peace and love. Yeah. Yeah, ፍቕርን ሰላምን ንኹላትና ኣብ ዘዘለናዮ ፍቕርን ሰላምን። ኣሜን። Thank you.